Got it. ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉና ክቡራት ተዓዘብትና፣ ከመይ ቀኒኹም? እምበኣርከስ ሎማዓንቲ ምሸት ኣቕሪበልኩም ዘለና መደብ ምስ ሓፍትና ራሄል ዳንኤል ኮይና ናብ ስራሕ ከመይ ጌርና ክንኣትውን ክንዕወትን ንኽእል ኣርእስቲ እዩ እሞ፣ ራሄል ሓፍተይ ብጣዕሚ ኢና ነመስግነኪ፣ ነቐንየልና ክንብለኪ ደሊ ካብ ኩላትና ግሩፕ ማህፀን ማለት እዩ። እዚ ዕድሜና እዚ ኣኽቢርክና ኣብዚ ምሳና ምምፃእኺ። ሕጂ መድረኽ ክገድፈልኪ እንድየ፣ ቁሩብ ብዛዕባኺ እስከ ግለፅልና፣ ማለት ንኩሎም ተዓዘብትናስ ብዛዕባኺ ቁሩብ ንገርና በጃኺ። Okay. Well, thank you ስለዝዓዘብኩምኒ። Thank you for having me. No problem. ኣነ ራሄል በሃል and I've got ልዕሊ 10 ዓመት employability፣ ኣብ employability እየ ዝሰርሕ። And at the moment ሕጂ ናብ ፍናን organization ዝበሃል volunteer ዝገብር፣ ኣብኡ ከዓኒ employability and ESOL conversation run ንገብር ማለት እዩ ኣብኡ። That's me. ኦኬ፣ ሕጂ ኣፍናን ክትብሊ ከለኽስ ቅድሚ ሕጂ መፂኦምና ነይሮም እንድዮም? ቢንያም፣ ኣነ ዝክረን ምስ ቢንያም ሓድሽ መፂና ነይሩ ቅድሚ ሕጂ፣ ዓወት ዝበሃል እውን መፂና ነይሩ፣ ምሳና ተሳቲፎም ነይሮም። ሕጂ ቁሩብ መግለፂ ሃብና፣ እታ ናይ employability ኣብ ናይ ስራሕ እንታይ እንታይ እቲ ናትክ ሓላፍነት ድዩ ወይ እቲ ትገብርዮ ተግባራት እንታይ እዩ? ኣብ ፍናን? ኣብ ፍናን it's basic employability skills run ንገብር። So ንሱ ናይ 4-5 ሰሙን ኮርስ እዩ። ብሰሙን ሓንቲ መዓልቲ እያ። So ንስራሕ ክትረክብ ስኒ important ዝኾኑ ነገራት፣ ስኪላት፣ ክእለት ክህልወካ ኣለዎ። ካብ ኣፕላይ ክትገብር ከለኻ ከመይ ኢኻ ኣፕላይ ትገብር፣ ካብ ኩሉ ከዓኒ ስታንድ ኣውት ክትገብር። መዓት ሰብ እንድዩ ንሓንቲ ስራሕ ስኒ፣ ሕጂ መዓት ሰባት እዮም፣ 100,000 ገለ ኸውን ንሓደ ሰብ ንሓንቲ ስራሕ ኣፕላይ ይገብሩ። So ንዓዓ ስኒ ከመይ ጌርካ ካብኦም ስኒ ከመይ ጌርካ ኢኻ ንስኻ ክትረኣይ ትኽእል፣ በሊፅካ ክትረኣይ ምእንቲ ከመይ ኢኻ ኣፕላይ ትገብር፣ ንሱታት። So as part of that ድማ CV፣ cover letter, interview skills and soft skills and hard skills ኣምህሮም ማለት እዩ። ሕጂ ሶፍት ስኪልስ ሃርድ ስኪልስ ኢልኪ ቁሩብ ኣብርህልና። ማለት ተዓዘብትና ሓንሳ ሓንሳ እንታይ እቲ ሶፍት ስኪል እንታይ እቲ ሃርድ ስኪል እንዲዮም ድብሉ፣ እንታይ ማለት እዩ? እታ CV፣ ካቨር ሌተር ብዙሕ ዝፈልጥዋ እውን ኣለዉ መስለኒ። እንታይ እዩ እታ CV ከም ሙሉእ እቲ ናትካ ኣበይ ተማሂርካ ክፅሕፎ ኣለካ፣ እንታይ እንታይ ሰሪሕካ ቅድሚ ሕጂ ድዩ፣ እንታይ ክእለት ኣለካ እታ CV። እታ ካቨር ሌተር ከዓስ እዛ ስራሕ እዚኣ ሲ ኣነስ ንዓይ ክትመርፁኒ ንምንታይ ክምረፅ ከም ዘለኒ ትገልፅ እያ፣ ሓቀይ? እታ ካቨር ሌተር። ሕጂ እቲ ሶፍት ስኪልን እቲ ሃርድ ስኪልን ትብልዮ እንታይ እዩ? ክእለት ማለት እዩ፣ ናይቲ ሰብ ክእለት። So መብዛሕትኡ ሰብ እንታይ ድሓስብ፣ ስራሕ ኣፕላይ ክገብር ከሎ ስኒ ኣነ ሰሪሐዮ ክፈልጥ ኣለኒ፣ at least ኣብቲ ስራሕ ስኒ ኤክስፒሪየንስ ክህልወኒ ኣለዎ ኢሉ ሓስብ። So መብዛሕትኡ ስራሕ ክተንብቦ ከለካ እቲ ድሌት ናይቲ ካምፓኒ ማለት እዩ፣ ኤክስፒሪየንስ ክንድዚ ዘለዎ ገለ ብሉ። ሽዑ ንዓ ምስ ኣንበበ ሰብ ኩሉ ሻዕ እንታይ ይሓስብ? ኦኬ፣ ከምዚ ስራሕ ሒዘ ኣይፈልጥን፣ ሰሪሐ ኣይፈልጥን እየ፣ ወይ ድማ ኣብዚ ዓዲ እዚ ስራሕ ገይረዮ ኣይፈልጥን እየ፣ ሰሪሐዮ ኣይፈልጥን እየ ይብል። So ኣፕላይ ኣይገብሩን ማለት እዩ። እቲ ሶፍት ስኪልስ and hard skills መንገዲ ከፍተልካ ማለት እዩ። እቲ ሶፍት ስኪልስ ዝበሃል እንታይ እዩ? እቲ ክእለት ተምፅኦ ብኩሉ ነገር ትገብሮ ማለት እዩ። ካብ ንጎ ተሲእካ ስጋዕ ትድቅስ ትገብሮ ነገራት፣ ዋላ ቆልዑ ተዕቢ እንተኮይንካ or any activity ማለት እዩ። ምስ ካብ ማሕበር ኣልዩ ድዩ ወይ በቃ እቲ ኩክ ትገብሮ፣ እቲ ተፅርዮ ነቲ ገዛ፣ ንነብስኻ ኦርጋናይዝ ትገብረሉ ክእለት፣ ኩሉ ክእለት ክህልወካ ኣለዎ እንዲ እቲ ናብራኻ ክትነብር ከም ኖርማል። So to just get on with your life, you need some sort of skills. Everyday activity ክትገብር ማለት እዩ። ንሱታት ከማነይ ስኒ ከም ስራሕ ኮይኑ ከም ዝቁፀር። ሕጂ ማኔጅመንት ስኪልስ ገለመለ ሕጂ it's considered soft skill እዩ ማኔጅመንት። ኣብ ስራሕ ኬድካ ጥራሕ ተምፅኦ ነገር ኣይኮነን። ኣብ ኖርማል ላይፍ ከማነይ ስኒ ማኔጅመንት ስኪል ክእለት ስኒ እቲ ስኪል ክህልወካ ክእል እዩ በቲ ኣክቲቪቲ ትገብሮ። For example ናይ ሕጂ ኣብ ብዙሓት ኣቦታት ገለ ፉትቦል ክላብ ህልዎም ናይ ቆልዑት። ሕጂ ንሱ ማነጅ እንተገይሮሞ they have net organize ዝገብርዎ እንተኮይኖም ወይ ድማ ሪስፖንሲቢሊቲ እንተልይዎም ናይቶም ቆልዑት ወይ ድማ ኣብ ቸርች for example ገለ ሪስፖንሲቢሊቲ እንተልዩካ፣ ዳያቆናት ድዮም ወይ ገለ ከምኡታት ንሳቶም ስን ብምልኦም ሕጂ ማነጅመንት ስኪል ኣለዎም። ናይ ግድን ኣብ ስራሕ ኣይኮንካን ተምፅኦ። So ካብ ካልእ ክእለት ተምፅኦ ነገራት ሶፍት ይበሃል። እቲ ሃርድ ስኪል ከምቲ ዲግሪታት ማለት እዩ፣ ወይ ድማ እቲ ስራሕ ሰሪሕካዮ ጥራሕ ተምፅኦ ክእለት። So maybe specific software ናይ IT skills ወይ ድማ doctors, you can't become a doctor ኣብ ሆስፒታል ዲግሪ ነይሩካ ወይ ድማ እንተዘይሰሪሕካዮ ስኒ ዶክተር ክትከውን ኣይትኽእልን ኢኻ። So those things, qualification ገለ ሃርድ ስኪል ይበሃሉ። እቲ ካልእ ሶፍት ስኪል ይበሃል። I hope I explained it. ናይ ብሓቂ ብጣዕሚ ፅቡቅ እያ እዚኣ። ተዓዘብትና ከምዚ ዝገለፀትኩም ራሄል ትረዲእኩም ንክኸውን ተስፋ ንገብር። ሕቶ ምስ ዝህልወኩም ከዓኒ ኣብ ኮመንት በጃኹም ኮመንት ግበሩ፣ ክንምልሰልኩም ኢና። ሲሳይ ከ፣ I know ብዙሕ እንዲ ኤክስፒሪየንስ ዘለኪ፣ ኣብዚ እንታይ ትውስኽዮ ነገር ኣለኪ ወይ ኣቶ ታደሰ እንታይ ትውስኽዎ ነገር ኣለኩም? ከመይ ኣምሲኹም ክቡራት ተዓዘብቲ? ከመይ ኣምሲኹም? ኣብቲ ራሄል ዝበለቶ ክውስኽ ተኮይነሲ፣ ብሓቂ እቲ ሶፍትን እቲ ሃርድን። So ዝበዝሐ ሰብ ኣብቲ መዓልታዊ ኣብ መነባብርኡ ዝገብሮ፣ ደሞዝ ሃሊካ ብጀት ጌርካ ንወርሒ ንተካይዶ ትገብረሉ፣ ደቅኻ ምዕባይ፣ ፕላን ጌርካ ኣክቲቪቲ ምስ ደቅኻ ምግባር፣ እቲ ቆፀራታት ማነጅ ምግባር፣ ናይ ሕክምና ድዩ፣ ናይ ትምህርቲ ድዩ፣ ናይ ኣክቲቪቲ ድዩ፣ እዚ ኩሉታት እቲ መዓልታዊ ከይሓሰብና ንገብሮ ነገራት እዩ። እሱ ከዓ እቲ ካብ ዕልነትካ ጀሚርካ ዝተመሃርካዮን ፍልጠት ዝቐሰምካዮ ስለ ዝኾነ፣ ከምዚ ኩሉ ሰብ ይገብሮ ኢልካሲ ኣብ ቁፅሪ ተእትዎን ኢኻ። So እሱ ግን እቲ ዝዓበየ ናይ ህይወት ትምህርቲ እዩ ክንብሎ። Because ካብኡ ኢኻ ትመሃር። እሱ ሒዝካ ኢኻ ከዓ ኣብቲ ናይ ስራሕ ክትቀርብ ከለኻ ከመይ ከመይ ጌርካ ህይወትካ ማኔጅ ትገብር፣ ፕላን ምግባር፣ ካብ ሓደ ቦታ ናብ ሓደ ቦታ ምኻድ፣ እዚታት እቲ ዝዓበየ ትምህርቲ ናይ ህይወት ስለ ዝኾነ ሲ፣ ዓብዪ ቦታ ኣለዎ ኣብቲ ፍልጠት ክትቀስም ክትደሊ ከለኻ ወይ ከዓ እዚ ክገብር ይኽእል እየ እሞ ኢልካ ኣብ ስራሕ ክትቀርብ ከለኻ ንኢንተርቪው እንትኸለስ ኣድላያ እዩ። ነቲ ሰብ ማለት ሲ ቦታ ረኺቡ ሲ ክሕተት ከሎ ሲ፣ ምግቢ ምስራሕ ድዩ፣ ሾፒንግ ጌርካ ኢንግሪዲየንት ዘድልየካ ምምፃእ ድዩ፣ እዚ ሳይዝታት ሲ ኢምፖርታንት ኣይኮነን ኢልካ ክትገድፎ የብልካን። ኣድላያ እዩ። ኣብቲ ስራሕ ክትቀርብ ከለኻ ናብ ኢንተርቪው ተቐሪብካ እንድሕር ተፀዊዕካ ሲ ምስቲ ስራሕካስ ከመይ ጌርካ ክተካይዶ ትኽእል ኢኻስ ኣድላያ ኣይኮነ ይስምዓኒ። እዚኣ ክውስኽ እምበር። Thank you, Susan. ብጣዕሚ ፅቡቅ ናይ ብሓቂ። ኣቶ ታደሰ እንታይ ኣሎ ኣብዚኣ ቁሩብ ክትውስኹልና እንታይ መስለኩም? ኣነ እኳ ብዙሓት ኢሎም ኣለኒ፣ ግን ከም ተወሳኺ ኣብ ዝሪኦ ወይ ብናተይ ተመክሮ ኣብ ስራሕ ክሓትት ከለኹ ካብቲ ዘቕረቦ ሕቶታት ማለት እዩ፣ ብጀካ እቲ ተመክሮ ከም ዝበለቶ እቲ ብፍልጠት ዝቐሰምካዮ ካልእ ይሓቱኻ ማለት እዩ። ሕጂ ንኣብነት ኣብ ናይ ሓባር ስራሕ ብዙሓት ሰባት ኣብ ዝሰርሕሉ ቦታ ሕቶታት ኣብኡ ንክሰርሕ ከይደ ማለት እዩ። ሕጂ ብዙሓትን ብሓባርን ስለ ዝሰርሑ እቲ ናተይ ክእለት ንበይነይ ጥራይ ስለ ዘይኮነ ሓቢረ ምስ ሰባት ናይ ምስራሕ ክእለት ኣለኒ ኢለ ማለት እዩ። ጠባይ ሕጉስ እዩ፣ ተፃዋርነት ኣለኒ። ስለዚ ሓቢርካ ናይ ምስራሕ ክእለት እውን ኣለኒ ኢለ። ስለዚ ብጀካ እታ ናይ ስርሐይ ጥራይ ዘይኮነ ምስ ካልኦት ሰባት እውን ሓቢረ ክሰርሕ ከም ዝኽእል እዚ ከም ተወሳኺ ከምኡውን ክትሓጋገዝ ከም ዝኽእል እውን ገሊፀሎም። ስለዚ እዚአን ከዓ ከም ንእሽተይ ተወሳኺ። ቲም ወርክ ንብሎ እያ። ብጣዕሚ ፅቡቅ ናይ ብሓቂ። ክቡራት ተዓዘብትና ከምቲ ናይ ኩሉ ሻዕ ዋላ ከምቲ ናይ ሰላም እኳ ተዘይምፃእናዮ ግን ንፍትን እንዲና ዘለና። ኣጋጣሚ ምሳና ኣይዋዕለትን ኣብዚ ኣላ ከም ምህላው። ብዝኾነ ግን በጃኹም ካብ ምሕታት ኣይትሕመቑ፣ ሕተቱና፣ ክንምልሰልኩም ኢና ሕቶኹም። ምክንያቱ ኣብዚ ዘለናዮ ሕጂ ኣነ ከም ኣነ ማለት እዩ እንታይ ክብል እደሊ፣ ንሕና ዝመፃናሉ ግዜ I don't know ራሄል ሓፍተይ ከም መኽሲ ከመይ መዓስ መፂኽን ከመይ ኣጋጢሙኪ? ግን ኣነ ሲሳይ እውን ትፈልጥ እያ። ንሕና ኣብ ዝመፃናሉ እዚ እዋን እዚ ገሌና ቋንቋ ሓፅረና ነይሩ። ገሌና ከዓ ምስ ቋንቋና ነርና፣ ግን ወረቐት ሓፅረና ነይሩ። ናይ ሕጂ ብልክዕ ቀልጢፎም ወረቐቶም ህብዎም፣ ገለ ዕድል ብጣዕሚ ኣለዎም። ኣብ ናትና ግዜ እውን ንክትኣቱ ንትምህርቲ ድዩ ንስራሕ ድዩ ብዙሕ ክሳይ ኣይነበረን። ሓደ ብሕሱር ጥራይ የእትውካ ደይኮነስ፣ እንታይ ከዓ ነይሩ፣ ሜላ የብልካን፣ ትምህርቲ ጥራይ ደለካ፣ ኤክስፒሪየንስ የብልካን ይብሉ። እና ሕጂ እቲ ከቢድ ነይሩ ብልክዕ። ሕጂ ከምዚ ፍናን ኣላ፣ ማለት ከም በዓል ፍናን ብዙሓት ክስታያት ኣለዋ፣ ትካላት ኣለዋ ክሕግዛ ድኽእላ። ቋንቋ ዘይምኽኣልከ ሜላ ከለዎም ወይ ዝኾነ ትምህርቲ ከለዎም ቋንቋ ዘይምኽኣልከ እንታይ ትገብርሎም ትኽእሉ? ማለት ኣብ ፍናንስ እንታይ ክትሕግዝዎም ትኽእሉ ንስራሕ ንክረኽቡ? So ዓርቢ ዓርቢ ምሸት ማለት እዩ። ሕጂ ንክሪስማስ ጠጠው ኣቢልና ኣለና እምበረኒ፣ conversation group run ንገብር ኢና። So እሱ ESOL conversation group እዩ። ሰብ መፅእ፣ it's a continuous፣ በብሰሙኑ ኢና ንገብሮ። So ትግርኛ nobody is allowed፣ ብትግርኛ ክትዛረቡ ይክእሉን እዮም። ኩሉ ሰብ ብእንግሊዝኛ ጥራሕ ንዕልል ማለት እዩ። So subject ነምፅእ፣ ብዛዕባ እዚ ንዛረብ፣ ሕቶ ኣሎ፣ ገለ ኣሎ፣ ብከምኡ እንደምና እንግሊዝኛ ቋንቋ ነምህሮም። So grammar፣ spelling ኩሉ ነምህር ማለት እዩ። ከመይ ጌርካ sentence ከመይ ጌርካ construct ትገብሮ ንሱታት ንምሃር ከም ዕላል፣ ብዕላል መንገዲ ማለት እዩ። So ንስራሕ ድማ ኒሓ ሓንሳእ ቋንቋ ዋላ እንተዘይብልካ ብዙሕ ነገር ኣሎ ትገብሮ ትኽእል። ሕጂ ቀደማ መፀኹ፣ መዓት ሰብ ይሰርሕ ነይሩ፣ ኣብ ፋክትሪ ይሰርሕ። እቲ ምፍታን እዩ ዘድሊ፣ እቲ ምድፋር። ቋንቋ ይክእለኒ ኢልካ ንድሕሪት ደይ ምባል። መዓት ኣሎ ስራሕቲ ቋንቋ ዘየድልዮ፣ even ከይነዓቅካ እቲ ስራሕ ማለት እዩ። እቲ ቋንቋ ክትመሃር ኣብ ሓድሽ ቦታ ምስ ከድካ ስኒ ክትቀላቐል ኣለካ ምስቲ ሰብ፣ ምስቲ ከባቢ ክትሕወስ ኣለካ፣ ምእንቲ ተገዲድካ ክትዛረብ ማለት እዩ። So ዋላ ክሊኒንግ ይኹን ዌርሃውስ ይኹን ዝኾነ ስራሕ ብኤጀንሲ ክትረክብ ትኽእል ኢኻ። ንሱ ከማኒ ሓንሳእ መንገዲ ከፍተልካ እዩ። እምበር ESOL ክላሳት ኣሎ። ሕጂ ኣብ ኮሌጅ ኣብ UK እንተለኹም ኣብ ኩሉ ትምህርቲ ቤት ናይ ቋንቋ ትምህርቲ ኣሎ። ንሱ እንዳተምሃርካ፣ እንዳወሰድካ፣ እንዳተለማመድካ ኣብ ደገ ድማ ሕዞ ማለት እዩ። ናይ ብሓቂ። ኣደኖ ሲሳይ ሓፍተይ ወይ ኣቶ ታደሰ ኣብ ሆላንድ ከመይ እዩ እምበር፣ ESOL ኣለና ንሕና ኣብዚ ኣብ UK። ኣብ ሓደ ሓደ ሕጂ ግን እንታይ ክገብሩ ጀሚሮም፣ ወይ ሰበይቲ ኢሎም ከምፁ ከለዉ ንኣሕዋቶም ድዮም ናይ ብሓቂ ኣንስቶም እውን፣ ወይ ሰብኣይ ኢለን ከምፃ ከለዋ ንኣሕዋቶም ድዮም ናይ ብሓቂ ሰብኡተን ክመሃሩ ክደልዩ ከለዉ እቲ ESOL ብሰልዲ ገይሮም ኣለዉ። ምክንያቱ no funding ኢሎም ስለ ዘምፅኡ፣ ባዕለ ይኽእሎ ኢሎም ስለ ዘምፅዎ። ሕጂ ንኸሙስ ኣብ ናትኩም እንታይ ትገብራ? ማለት ኣብቲ ናብ ፋይናንስ እንታይ ትሕግዙ? ኮንቨርሴሽን ግሩፕ ኣሎ። መዓት ኣሎ ኣብ UK። ፍሪ እዩ ማለት ድዩ ወይስ? ኖ፣ ፍሪ እዩ። ፍናን ፍሪ እዩ። ኩሉ ቮለንቲር ኢና፣ ኩልና ቮለንቲራት ኢና። ኩሉ ሰርቪስ ድማ ፍሪ እዩ። IT ስኪልስ ኣሎ፣ ኩሉ ኢና ነምህር ኣብ ፍናን። It's a good organization to volunteer for. ኣብ UK ናይ ገንዘብ ጥራሕ ኣይኮነን ዘሎ ናይ ESOL ክትመሃር። መዓት ኦርጋናይዜሽናት ኣለዉ፣ እዞም ቻሪቲታት ኣለዉ፣ ሬፊጂ ካውንስል መዓት እዩ። ESOL እንተደሊኻ ስኒ you can find one free everywhere። ኣብ ኮሚኒቲ ሰንተርስ ዝገብርዎ፣ ኣብ even colleges do do it for free most of the time. So ኣሎ ከይከፈልካ፣ ግን እታ ቀንዲ ደፊርካ ምእታው እያ። ኣብ ፍናን እንተመፂኹም ፍራይደይ ኢንግሊሽ ክላስ ኣለና ካብ ሰዓት 7:30 እስካብ 8:30። ሕጅስ ሕፅረት ቋንቋ ሲ ብሓፂሩስ ካብ ዝኾነ ከክለናስ ኣይክእልን እዩ። እንታይ ደኣ ክንፈርሕ የብልናን። That's it. እያ እታ ቀንዲ። ሕጂ ትሰምዑ ኣለኹም ክቡራት ተዓዘብትና፣ ክንፈርሕ የብልናን፣ ክንሓትት ኣለና፣ ክንደፍር ኣለና። ተሓቲትና ክምለሰልና እዩ። ክንረክብ እውን ንኽእል፣ ክንሕገዝ እውን ንኽእል እሞ ካብ ምሕታት ኣትሕመቑ ኢኹም። ሲሳይ ሓፍተይ ብጣዕሚ ተቐየቕነሊ እሞ ራሄል ሓፍተይ፣ ናብ ሲሳይ ናብ ኣቶ ታደሰን ክኸይድ እንታይ ኣሎ ትውስኽሉ ብዚኣ? ብዛዕባ ESOL ክዛረብ ተኮይነ፣ ሕጂ ኣነ ናይ ማንቸስተር ተኮይነ ማለት እየ። ማንቸስተር ንባዕላ 10 ምምሕዳር ዘለዋ፣ 10 local authorities ንብሎ ማለት እዩ፣ 10 ካውንስል ንበሎ። Every single local authorities ቻሪቲ ድዩ፣ local council, college. ESOL is everywhere. ኣብ ዝደለኻ እንድሕር እስኻ ደሊኻ ሲ ትረክብ ኢኻ። ኣነ ኣብዛ ዝሰርሓላ ማሕበር እንኳይ ዶ ሕጂ ተኸፊቱ፣ ኣብ ሎክዳውን ከሎ እኳ ብዙም ክላሳት ነይሩ። And it was very, very popular. Rainbow Haven ሲ is our biggest sell, ሰብ because conversational class ኣሎ፣ every different levelኣት ኣሎ፣ computer class ኣሎ፣ employability class ኣሎ፣ ከመይ ጌርካ CV ትፅሕፍ፣ ከመይ ጌርካ ኢንተርቪው ትገብር። So እቲ ESOL ሲ እስኻ ክመፅእ ጥራሕ በል እምበሪ ንልምኖም ንዑ ተማሃሩ ኢልካ። I'm sorry, but እቲ ዝበዝሐ ሰብ ሲ 2 ሰዓት መፂኻ ክትመሃር ሲ ካብ ኮሌጅ እንዲያውም እቲ ኮሚኒቲ ዝወሃብ ትምህርቲ እዩ እቲ ዝበለፀ። It's the best because እቲ ኮሚኒቲ መፂኡ ደምህር ኣብ ኢዚ ቻሪቲ ኦርጋናይዜሽን ትበሃሉ ማለት እዩ። People ኣስተምሃሮ ሪታየር ዝኾኑ ፓሽነት ዝኾኑ ንከምህሩ ሰብ ዝደልዩ እዮም። እቲ ድመፅእ ከዓ ክመሃር ኢሉ ድመፅእ ስለ ዝኾነ it's not fun. ንክትመሃር ኢኻ ትመፅእ ዘለካ። So people are very እቲ ሰብ ሲ ደልዩ ስለ ድመፅእ ዘሎ ሲ እቲ ትምህርቲ ሲ is there, conversation፣ እቲ maths፣ different ዝተፈላለየ ሳብጀክታት ኣልዒልካ ብጋርደኒንግ ድዩ ጌርካ ክትመሃር ትኽእል ኢኻ። Because እቲ ዝድለይ እኮ እቲ ቋንቋካ ንዝቀስም ስለ ዝኾነ ጋርደን እንዳገበርካ ዲኻ ዲፍረንት ወርድ ክትመሃር፣ ኣርት እንዳገበርካ ዲኻ ክትዘራረብ፣ ኮንቨርሴሽን ክትገብር። Because ተሓሲብካዮ ኣብቲ እቲ ግሩፕ ክመፅእ ከሎ እቲ ኮሚኒቲ ካብ ዝተፈላለየ ዓድታት ስለ ዝኾነ ሲርያ፣ ሱዳን፣ ሶማልያ፣ ኤርትራ፣ ኢትዮጵያ ስለ ዝኾነ ሲ እቲ ሰብ ቋንቋ ደይፈልጥ ኩሉ ደይ ክረዳዳእ ደይክእል ስለ ዝኾነ obviously ፈሊጡ እንግሊዝኛ እዩ ክረዳዳእ። So እቲ ኣቢሊቲ እቲ ፖሲቢሊቲ ኣሎ። ግን እቲ ኣነ ከምቲ ዝረኣየኒ ወይ ከምቲ ናተይ ተመክሮ እንተኮይኑ ንዕ ተመሃሩ ንክበሃሉስ ኦልሞስት ለሚንካ ኮይኑ እምበር ኮሌጅ ከዓ ተኸድካ ኣሎ። It's just ግን I believe that ኣብቲ ኮሚኒቲ ዝገብሮ ኮርስታት እዩ እቲ ዝበለፀ። ንምንታይ እሱ ከዓ ኦፖርቹኒቲ ክውስኸላ እንተኮይነ፣ ሶሪ፣ እቲ ናይ ኮሚኒቲ እንታይ ኣሎ ኣክቲቪቲ ከዓ ኣለዎም። እቲ ኮንቨርሴሽን ጥራሕ ኬድካ ኣይኮንካን ትውድእ፣ ሶሻላይዝ ትገብር ኢኻ። And እቲ ሶሻላይዜሽን እቲ ሶሻላይዝ ክትገብር ከለካ ኢኻ ትመሃሮ እቲ እንግሊዝኛ። መብዛሕትኡ ሰብ እንታይ ይገብር፣ መጀመርያ ኣብዚ ምስ መፁ ኮሌጅ ይኸዱ ኢሶል። ሕጂ እቲ ፊድባክ ኣነ ኣብ ፍናን ከማነ ከምኡ እዮም ኢሎምና፣ ኦኬ እቲ ኢሶል ተማሂረዮ እየ ግን እቲ እንግሊዝኛ ስጋዕ ሕጂ ደፊረ ከማነ የዛረቦን እየ ድብሉ። ምስ ሰብ እንተተቐላቒልካ ግን ምስቲ ሶሻላይዝ እንተጌርካ ናይ ግድን ኢኻ ክትዛረብ ብእንግሊዝኛ ክትፍትን ኢኻ። ንሱ እዩ እቲ ክእለት ዝህበካ። ካብ ኮሌጅ ዘምልፆ ምክንያት እሱ እዩ ኣነ ዝብል። So I agree. ማለት እቲ ተመክሮ ኣነ ብናተይ ክዛረብ ተኮይነ ሲ ክመፅእ ከለኹ ብዛ ዓድስ with no English እንደ መፅየ፣ ግን ኣብቲ ኮሌጅ ኬድካ ምስቲ ደይፈልጥ ካልእ ኣነ ምስ ትግርኛ ክዛረብ ኣይደልን እየ ነይረ because ዘረ ዘረ ናብታ ትግርኛ እየ ክዘልል። So ምስ ካልኦት ዓሌት ናተይ ቋንቋ ደይፈልጡ ሰቢርካ ድዩ my English is broken እንዳበልካ ኮንቨርሴሽን ክትጅምሮ ኢኻ፣ ትዘራረብ ኢኻ። So ሓደ እቲ ፍሬንድሽፕ ክትፈጥር ኢኻ። ካልኣይ ነገር ከዓ you will convert all the time to conversation፣ እቲ ዘረባ እቲ ዕላል ስለ ደሎ then እቲ ፕራክቲስ ትገብር ኣለኻ። Then of course እቲ ቋንቋ ክመሓየሽ ይኽእል እዩ ነግድን። ናይ ብሓቂ ሲሳይ ኣብዚኣስ ናይ ብሓቂ ክልተ ወላ ራሒል ሓፍተይ ገሊፅክን። እንታይ ከዓ እሱ እቲ ቋንቋ ዘይምኽኣልሲ ካብ ወላ ሓንቲ ከትርፈና የብሉን። ኣነ ብናተይ ግጅ ከዕልለኩም ማለት እዩ፣ ንእሽተይ ከም ክስታይ ማለት እዩ፣ ከም መስሓቅ ኮላ ዘይኮነስ መጀመርታ ኣብዚ ዓዲ ምስ ኣተናስ ኣብ ሆስቴል ኢና ኣቲና ኖ። ሕጂ እቲ ሆስቴል ምሳይ ዝነበረ ኩለን ካብ ኢትዮጵያ እየን ነይረን። ሓንቲ ጥራይ ኣምቸ ነይራ፣ እሳ ከዓ ትግርኛ ትኽእል፣ ዓረብ ትኽእል ማለት እዩ፣ ኣምሓርኛ ከዓ ትኽእል። ካልኦት ግን ዋላ ሓንቲ የለን፣ ብኣምሓርኛ ጥራይ ነይረን። ሕጂ መሓዛ ኣላ ጓላ ከማን ባልግነት ሒዘያ ከይርባሓልኩም ደኣ እምበር ኣንተ እንዳበልኩ እያ ክስታይ ትገብር ነይራ። ሕጂ ትስሕቅ ነይራ። እውይ እውይ እዛ ኣምሓርኛ ትገብርያ ዘለኺ ትብለኒ። ደሓን ክትርእይኒ ይኽእል እያ። ንጓል ኣንቺ ንወዲ ኣንተ እንዳበልኩ ኣምሓርኛ ክመሃር እየ ኢለ እያ። ሕጂ ኣነ ክመፅእ ከለኹ ዕድል ገይረ ማለት እዩ። ቋንቋ ሒዘ መፅየ፣ እንግሊሽ ቋንቋ ሒዘ፣ ዓረብ፣ ትግርኛ ሒዘ መፅየ ነው። ፋዘር ማዘር ቀደም ክሓምዩ ከለዉ ብኣምሓርኛ እዮም ዝዕልሉ ነይሮም። ንሕና ኣይንሰምዖም። እዚኣስ ክመሃራ ይብል ነይረ። ተማሂራ እያ። እዛ መሓዛይ ዝብለኩም እንዳሰሓቐት ምሂራትኒ። ብልክዕ ኣብ ውሽጢ ዓመት ዘይኣክል ኣምሓርኛ ክኢለ ሕጂ ክዛረብ ጀሚረ ማለት እዩ። ዓንተ እውን ቁሩብ ፍንው ኣቢለልኪ ነይረ ራሄለይ መኽሲበ። ወላ ደኣ ከምቲ ዝግባእ ኣይብል ግን ክሰማማዕ ክረዳዳእስ ክኢለ ማለት እዩ። ሕጂ ኣቶ ታደሰ እውን ኣብ ካልእ ዓዲ ኢኹም ዘለኹም፣ ምሳና ዓዲ እንግሊዝ ኣይኮንኩምን። ብናትኩም ከ ቁሩብ እንታይ ክትብሉና ትኽእሉ፣ እንታይ ክትምልኡልና ትኽእሉ? ብዚኣ ቋንቋስ ሃብቲ እዩ። ማዘርያ ሃብቲ እያ ትብል፣ ኩሉ ሻዕ ቋንቋ ሃብቲ እዩ፣ ቋንቋ ጽንዓ እያ ትብል። ግን ኣብ ዝኾነ ዓዲ ኬድካስ እንግሊሽ ጥዑም እዩ፣ ብዳርጋ ኣብ ሙሉእ ዓለም ሕጂ ተዘርጊሑ እዩ፣ ከም ካልኣይ ሳልሳይ ቋንቋ እዩ ድመሃር። ካልእ ቋንቋ ግን ኣብ ዘለኹሞ ሕጂ ዓዲ ንስኹም ኣቶ ታደሰስ ካልእ ቋንቋ እዩ፣ እንግሊሽ ኣይኮነን፣ ሓቀይ? እወ፣ ኣባና ፍሉይ ጽቡቕ ኣሎ። እቶም ናይ ኣብ ዓዲ እንግሊዝ ዝኣተኹም ብፍላይ ኣብ ሃገርና ክትመጽእ ከለኻ ብቲ እንግሊዝ ምስ ሰምዖ ስለ ትጸንሕ ዕድላት ኣለኩም ማለት እዩ። ዋላ ኣነ ሕጂ ክስደድ ከለኹ መጀመርያ ሕልመይ ዝነበረ ብእንግሊዝ ቁሩብ ተማሂርና ስለ ዝነበረን ኣብ ዓዲ እንግሊዝ ምምጻእ ግን ጽንኩር እዩ ነይሩ። እቲ እዋን እቲ ንዓዲ እንግሊዝ ሰኢልካ ክትኣቱ ትኽእል ኢኻ፣ ናብተን ካልኦት ሃገራት ጥራይ ኢኻ ዕድል ነይሩና ማለት እዩ። ግን ኣብዚ ምስ መጻና ከምቲ ዝበልክዮ ኣብቲ ግዜና እኳ ከምዚ ናይ ሕጂ ብዙሕ ዕድላት ኣይነበረን። እቶም ዝምህሩኻ ቋንቋ ብድሌት ዝምህሩ እንተዘይኮይኖም ከምዚ ዝተወደበ ዓይነት ኣይነበረን። ብፍላይ ኣብ 78 እየ ዝዛረብ ዘለኹ፣ ቅድሚ 43 ዓመት። ሕጂ ምስዚ ሕጂ ክሪኦ ከለኹ ግን ናይ ብሓቂ እቲ ዕድላት ሕጂ ይሰፍሕ። ኣብ ሙሉእ ኤውሮጳ ይኹን ኣብ ደገ እቲ ዕድላት ሕጂ ይሰፍሕ። በቲ መንግስታዊ ትካል ጥራይ ዘይኮነ ዕድለኛታት ከማን ኮይንና ማለት እዩ። ሕጂ ከም ናይ ራሄል ተቕርበልና ዘላ ፍናን ዝብል ትካል ገይሮም ሲ ነቶም ዜጋታቶም ቋንቋ ናይዚ ዓዲ ክምህሩ ዝኽእሉ ዜጋታት ኣሕዋቶም ወይ ጸኒሖሞም ማለት እዩ። ኣባና ከምኡ ዝበሃል ሽዑ ቅድም ኣይነበረን። ሕጂ ብፍላይ ኣብዚ ሆላንድ እንታይ እዩ፣ ሓደሽቲ መጻእቲ ምስ መጹ ብፍላይ ወረቐቶም ምስ ተዋህበ ቋንቋ ይመሃሩ እዮም። ሕጂ ከም ምንታይ እዮም ዝብሎም እቲ መንግስቲ ወይ በቲ ናይ ትምህርቲ ክፍሊ ሓደ 10,000 ኤውሮ ከም ልቓሕ ተባሂሉ ይወሃቦም ማለት እዩ፣ ይወርደሎም። ምስ ትምህርቲ ይጅምሩ። ሕጂ እቲ ትምህርቲ እቲ ገንዘቡ ካበይ ይወስድ? ካብተን 10,000 ማለት እዩ። በብሰለስተ ወርሒ፣ በብሰለስተ ወርሒ እናገበረ እተን ገንዘብ ኩለን ናብቲ ቤት ትምህርቲ ይኸዳ። ስለዚ እቲ ተማሃራይ ወይ እቲ ሓድሽ መጻኢ ናይ ግድነት ክመሃር ኣለዎ ማለት እዩ። እንተ ደኣ እተን ዝተዋህባ ዓይነት ትምህርቲ ወይ እተን ሰዓታት እንተ ደኣ ዘይወዲእወን እቲ ገንዘብ ክመልሶ ምዃኑ እውን ይንገሮ እዩ ቀዲሙ። ስለዚ ብኸምዚ ይከታተልዎም። ኣብ ውሽጢ 3 ዓመት ቋንቋ ጥራይ ዘይኮነ ከዓ ምስኡ ባህሊ፣ ታሪክ ገለ ገለ ስለ ዝመሃሩ ኣብ ውሽጢ 3 ዓመት ክውደአን ኣለዎ። እዚ ሕጂ ናይ ግድነት ይከታተልዎ ማለት እዩ። እቲ ዓይነት ኣገባብ ትምህርቲ እንታይ እዩ? እቲ ዝተሓተ ደረጃ እውን እንተ ደኣ ኣለዎ ኮይኑ በብደረጅኡ እዮም ዋላ ካብ ምፅሓፍ ምንባብ ጀሚሮም ክሳብ ዝለዓለ። እቶም ላዕለዋይ ደረጃ ሒዞም ዝመፁ ንኣብነት ቀልጢፎም ቋንቋ ክመልክዎ ይኽእሉ እዮም። ኣብ ዓመት ድዩ ኣብ 6 ወርሖም ክመልክዎ ይኽእሉ እዮም። ሓደ ናይ ዝለዓለ ደረጃ ናይ ዩኒቨርሲቲ ዝበፅሐ እንተ ደኣ ኮይኑ ኩሉ እቲ ናይ ግራመርን ገለን ስለ ዝፈልጦ ቀልጢፉ ክመልኮ ስለ ዝኽእል ንሱ ቀልጢፉ ወዲኡ ሽዑ ናብ ካልእ ደረጃ ይሓልፍ እሞ፣ ብጀካ እዚ ግን እንታይ ኣሎ ከምዚ ራሄል ዝበለቶ ወይ በዓል ሲሳይ ኩላትኩም ትገልፆ ከምቲ ልክዕ ኣብ ዓዲ እንግሊዝ ኣብዚ እውን ዝተፈላለየ ትካላት ኣሎ ብድሌት ዝምህሩ ማለት እዩ። ኣብ ኣብያተ ንባብ ይኹን ኣብ ዝተፈላለየ ቦታ ብዙሕ ዕድላት ኣሎ ክመሃር ዝደሊ። ብዝያዳ ግን ከምቲ ራሄል እውን ዝበለቶ እቲ ኣብ ቤት ትምህርቲ ጥራይ ዘይኮንካ ክትመሃሮ ብፍላይ ምስቶም ደቂ ዓዲ እንዳተራኸብካ ብድፍረት እንተ ደኣ ክትዛረብ ጀሚርካ ብውሕዱ ክትሰምዖም ኢኻ። ኣብ መጀመርያ እውን ዋላ ብኢድካ እውን እንዳተዛረብካ ክትረዳዳእ ትኽእል ኢኻ። ሕጂ ናይ ሆላንድ እንታይ እዩ? እዚኦም ብዙሕ እዮም ዝሓቱ። እንደ ዓዲ እንግሊዝ ከመይ ምዃኖም ኣይፈልጥን እምበር እዚኦም ሓንሳእ እንተ ደኣ ሕቶ ጀሚሮምልካ ብሓይሊ እዮም ከም ትዛረብ ዝገብሩኻ። ኣብ ቀጻሊ ሌላ ምስኣቶም ሕጂ ዋላ ቤት ትምህርቲ ከይከድካ እውን ብዙሕ ትመሃር ኢኻ እሞ እዛ ዝበለታ ራሄል ብሓጻራ ኣገዳሲ እያ። ካብ ትምህርቲ ጥራይ ዘይኮነ ወፂና በቲ ቋንቋ ናይቲ ዓዲ ከምዛ ዝበለታ ሕጂ ፍናን ኣኪቦም ብእንግሊዝ ጥራይ ከም ዘዕልሉ ካብ ገበርዎም ካብ ዝዓቢ ነገር የለን። ስለዚ እዚኣ ናይ ብሓቂ ናይ ብሓቂ። ከምዚ ዝርድኣኒ ግን ይሄ ሲሳይን ራሄልን መኽሲ እንታይ ይመስለክን? ከምቲ ኣነ ተረድኣንስ ኣብ ሆላንድ ፈትዮም ከይፈተዉ እታ ቋንቋ መሃርዋ ማለት እዩ። ኣባና ግን እዛ ዓዲ እዚኣ ተተኣቱ ናይ ብሓቂ ምሓገዘት ነይራ እብል ኣነ ብናተይ ሓቀይ። ዝበዝሕ ዓድታት ከም በዓል ስካንዲኔቪያን ካንትሪስ፣ በዓል ሆላንድ ሲ እቲ ፑሽ ኣለዎ ነቲ ቋንቋ ንክትለምድ። ናይ ብሓቂ። ንክትለምድ ተኣሽም ብለካ። ሕጂ ኣብዚ ግን ዩ ፍሪ ማለት ሲ ዘገድደካ ይብልካን፣ ግን ባዕልኻ ኢኻ ንነብስኻ ከተገድዳ ዘለካ። እንድሕር ቋንቋ ደይ ትኽእል ኮንካ እስኻ ድልየትካ ስምዒትካ ክትገልፅ ኣይትኽእልን ኢኻ። ሰው ከቢድ እዩ። ኣብ ሕክምና ብድኸትካ ምስተርጓም ገርካ ኣብ ትምህርቲ ድዩ ዋላ ንደቅኻ፣ ቢካዝ ቋንቋ ምፍላጥ ሲ ንዓኻ ጥራሕ ኣይኮነን፣ የሸርት ምስቶም ደቅኻ። ፅሕቦ ሆምወርክ ኣሎ፣ ምስ ኣስተምሃሪ ክትዘራረብ ኣለካ፣ ብዛዕባ ዕብየቶም፣ ብዛዕባ ፓረንት ኢቭኒንግ፣ ብዙሕ ነገራት ስለ ዘሎ ሲ እቲ ቋንቋ ሲ ንዓኻ ጥራሕ ኣይኮነን፣ ዘይሩ ዘይሩ ሲ ነታ ኩላ ስድራ እያ ክትጠቅም ስለ ዝኾነ ሲ ኣድላያ እዩ። እሞ ነዚ ፑሽ ዝግበሮ ክንዲ ዝኽነትወልኩሞ ተምሃሮ ዝበሃል ድመፅእ ዓዲ እንግሊዝ ሲ ብጣዕሚ ኩሎም ጎየት። ናይ ግድን እያ። ፎርሳ ፈርሰመል። ሳማ ሓወይ እንቋዕ ደሓን መጻእኻ ናባና፣ እንቋዕ ምሳና ተኣከብካ። ትሰምዓኒ እንተለኻ እንታይ ትውስኸሉ ኣሎ ኣብዚ? ንስኻ እውን ከማና እንዲኻ ኣብዚ ዓዲ እንግሊዝ፣ ምስ ኣተኻስ እንታይ ኣጋጢሙካ ቁሩብ ተትገልጸልና ከዓ ደስ ምበለና። ኣለኻ ዲኻ ሳማ ሓወይ? ሄሎ፣ ሰማዕኒ ኣለኹ? ሰምዓካ ኣለኹ። ያ፣ ወላ ሓንቲ፣ ማለት ድራይቭ ስለ ዝገብር ዘለኹ እየ ክሳይ ገይረ ዘለኹ። ኣሃ፣ በቃ እሞ ደሓን ክንጽበየካ ኢና ሳማ ሓወይ። እወ፣ ብድምፂ ሰላም ክብለኩም ኢለ እሞ ግን ኣብ ገዛ ፓርክ ምስ ገበርኩ ክኣትወኩም እየ። ጽቡቅ ኣለኹ። በቃ ሕራይ ሳማ ሓወይ፣ ቀሲልካ ሴፍ፣ ድራይቭ ሴፍ ይብሉ። ሰማዕኩም ኣሎ። በቃ ሕራይ ሳማ ሓወይ፣ በቃ ድራይቭ ሴፍ። ምስ ኣተኻ ጥዕና ክንዕለካ ኢና፣ ክንሓተካ ኢና መሊስና። ሕራይ። ሕራይ፣ ሕራይ፣ ሕራይ ራሄል ሓፍተይ። Thank you. You're welcome, you're welcome. ሓንቲ ክሓታ ደልየ ዘለኹ ሲ ካባይ ጀሚሩ ማለት እዩ ብዙሕ ጌጋታት ንገብሮ ወይ ከዓ ክላእ ኣየድልየኒን እዩ፣ እንታይ እሞ ከድልየኒ እዩ፣ ስቕ ኢለ ስራሕ ክፍትን እየ። ሕጅስ ሓገዝ ኩላና ንሕግዝ እንዲና፣ ፋሚሊ፣ ስድራ፣ ገለ ኣዝማድና ሓገዝ ስለ ዘለንስ ክሰርሕ ኣለኒ ኢልና ስና ነኺስና ናብ ስራሕ ንጓየ እሞኒ ሓንቲ ክብላ ደሊ ግን ንዓይ እውን ተጣዓሰኒ ግን ከመይ ማዛ ሕቶስ ንኩልኩም እያ፣ ኖ ንራሄል ጥራይ ደይኮነስ ዋላ ንሲሳይ ዋላ ንኣቶ ታደሰ እያ። ወለንታ ማለት ቮለንቲር ምስራሕ ጠቃሚ ዶ ወይስ ጠቃሚ ኣይኮነን? ዓብዪ ነገር፣ especially ኣብዚ ሕጂ ቦታ ምስ ቀየርካ፣ ዓዲ ምስ ቀየርካ፣ ነቲ ኩነታት ናይቲ ዓዲ ክትፈልጦ፣ ነቲ ቋንቋ ንክትመሃሮ፣ ኤክስፒሪየንስ፣ ክእለት ምእንቲ ክህልወካ volunteering is a key። መብዛሕትኡ ሰብ ንምንታይ ይሰርሕ ይብለካ? ንምንታይ ብጥርሑ ይሰርሕ? 3 ወርሒ ዋላ ሓንቲ ወርሒ ትኹን ቮለንቲር ጌርካ ንብዙሕ ነገር እዩ ዝጠቕመካ። ሓደ ቋንቋ ትመሃር፣ ካልኣይ ስራሕ ኣፕላይ ክትገብር ከለኻ ንዓዓ ጥራሕ እንተእቲኻያ፣ ሕጂ እታ ሲቪኻ ወላ ሓደ ደይብላን ቮለንቲሪንግ ጌርካ ኣብ ሰማይ ምድርን እዩ እቲ ነቲ ኣፒል ነቲ ኤምፕሎየር ማለት እዩ። ቮለንቲር ምስ ገበርካ እንታይ ይብሎ ነቲ ኤምፕሎየር? ክሰርሕ ድሌት ኣለዎ፣ ክሰርሕ ይኽእል እዩ፣ ማኔጅ ክግበር ይኽእል እዩ፣ ሪላየብል እዩ እብሎም። ሱቕ ኢልካ ገዛ ኮፍ ኢልካ ስጋዕ እታ ትኽፈላ ስራሕ፣ ስጋዕ ስራሕ ትረክብ ሱቕ እንተ ኢልካ ግን ጋፕ ኣለዎ ኣብቲ ሲቪ። ሕጂ እሳ ብዙሕ ነገር እያ ትብል እታ ወረቐትካ ምስ ሰደድካያ without explanation ማለት እዩ። መብዛሕትኡ ሰብ እታ ጋፕ ካቨር ኣይገብርን እዩ ኣብቲ ሲቪ እዩ። ሕጂ ኣነ ኤምፕሎየር ኮይነ ክሪኣ ከለኹ ነታ ሲቪ ስኒ እንታይ ይገብር ነይሩ እዚ ሰብ ኢለ እየ ክሓትት። ኣብዚ ግዜስ እንታይ ይገብር ነይሩ? So ኩሉ ሻዕ ኮመን ኣብዚ ዓዲ መብዛሕትኡ ግዜ እንተ ብላንክ ክርእዩ ሰብ ወይ ሌዚ እዩ ድብሉኻ፣ or ቤነፊት ክሰርሕ ኣይደልይን እዩ ይብሉኻ፣ ወይ ተኣሲሩ ድዩ ነይሩ? ብዙሕ ነገር ሕማቕ ነገር ኢኻ ክትሓስብ መጀመርያ ነታ ጋፕ። So it makes you less employable. By volunteer ክትገብር ከለኻ ግን ዋላ ናትካ ፕሮፌሽን እንተዘይኮይኑ፣ ሕጂ መዓት ሰብ እዩ እዞም ረፊጂ ሕጂ ዝመፁ ዘለዉ፣ especially ገሊኦም ዶክተራት እዮም ነይሮም፣ ገሊኦም መምህር እዮም ነይሮም። ኣብዚ ምስ መፁ ግን በቃ ነቲ ካልእ ንእሽተይ ስራሕ ክሰርሕ ኣይደሊን ኢና ወይ ቮለንቲር ክንገብር ኣይንደሊን ኢና ኢሎም ኮፍ ኢሎም ነታ ዝገበርዋ ናይ ቀደም ጥራሕ ኣፕላይ ይገብሩ። ንዓ ስጋዕ ክትመፅእ እንዳተፀበኻ እንዳተፀበኻ ግን ለስ ቫልዩብል ኢኻ ትኸውን። ኣብዚ ላዕሊ ነርካ እንዳወረድካ ኢኻ ትኸይድ። ዋላ ክሊኒንግ ጆብ ጌርካ፣ ዋላ ማክዶናልድ ኬድካ ወይ ቮለንቲር እንተጌርካ ግን you're more employable። እታ ትደልያ ክትረኽባ ትኽእል ድማኒ by more employable እንተኮይንካ ጥራሕ እዩ። So volunteering, it's a key ንኩሉ ማለት እዩ። ንቋንቋ፣ ንክእለትካ፣ ንነብስኻ ክትዕቢ፣ ሬፈረንስ ክትረክብ። ኔትወርክ ተስፋሕፍሕ ማለት እዩ። እወ። ሲሳይ ኣብዚኣ ትውስኽላ ወይ ኣቶ ታደሰ ትውስኹላ? ቮለንቲሪንግ ኣነ እታ I don't know ብምንታይ ክጅምሮ፣ because ካብ ነብሰይ ክጅምር ተኮይነሲ እታ መጀመርያ ነገር ዝተረዳእክዋ that እዚ ኩሉ ዝበለቶ ራሄል፣ እንድሕር ሓዳሽ ኢኻ ንሓደ ዓዲ፣ ቋንቋኡ ብደንቢ ኣይትመልኮን ኢኻ፣ እቲ ኣካይዳ ሲስተም ናይቲ ዓዲ ኣይትፈልጥን ኢኻ። So the best way፣ እቲ ዝበለፀ ኣብቲ ማእኸል ሕብረተሰብ you have to jump፣ ክትኣቱ ኣለካ። እሱ ከዓ ከም ቮለንተሪ፣ እታ መጀመርያ ቮለንተሪ ስራሕ ዝገበርኳ ምስ ብሪቲሽ ሬድ ክሮስ እያ ነይራ። እሱ ከዓ ንካልኦት ሬፊጂ ምሕጋዝ እዩ ነይሩ። እቲ ቮለንተሪ ንዓይ ዓብዪ ማዕፆ እዩ ከፊትለይ፣ because ሎሚ ምስ ሬፊጂ ኮሚኒቲ ይሰርሕ ኣለኹ። That was the beginning፣ መጀመርያ እዩ ነይሩ። ቮለንተሪ ምግባር ግዜኻ ሰዊእኻ፣ ምስ ሰብ ተፋሊጥካ፣ ቋንቋኻ ኣመሓይሽካ፣ ክንጎ ሬፈረንስ ዘሊኻ ንዩኒ ንስራሕ ኣለካ ሰብ፣ because ርኢካ እዩ ብኣካል ባዕልኻ ግዜ ክትህብ ከለካ ክትሰርሕ፣ ታይምካ ሂብካ ክትከዶ ከለካ ስለ ዝርእየካ ደሎ፣ ኣነ መን ሲሳይ ወይ ስኺ ራሄል ወይ መን ኢኻ ሲ ይፈልጡካ ኣሎ። So 100% ፈሪሞም ንኸሕልፉ እቲ ነገራት ምስ ኢዚ ስራሕ ንክኸፍተልካ፣ because ሓሓንሳብ ከም ሬፊጂ ሰብ ጀሚሩ ተሪእናዮ እቲ ዝዓበየ ፐርሰንቴጅ ናይ ሬፊጂ ኮሚኒቲ ፍልጠት ዘለዎ፣ ስኪል ዘለዎ፣ ሞያ ዘለዎ እዩ። ዶክተር ድዩ፣ ቲቸር ድዩ፣ ሚድዋይፍ ድዩ፣ ነርስ ድያ፣ ኩሎም ኣለዎ ፍልጠት። እንድሕር ኣብቲ ተምሃርካዮ ትምህርቲ ጥራሕ እንድሕር ክሰርሕ ኢልካ ትሓስብ ተኾንካ፣ ከምቲ ዝበለቶ ራሄል፣ እቲ ቫልዩ፣ እቲ ክብሪ ናይቲ ስራሕ እንዳተቐነሰ እዩ ዝኸይድ እምበር እንዳወሰኸ ኣይከይድን። ክትዓቢ ተኾንካ ብንእሽተይ ክትጅምር ኣለካ። እቲ ተስውኦ 2 ሰዓት ንዑ ጥራሕ ኣይኮነን። ኣብ ማንቸስተር ፎር ኤግዛምፕል እንድሕር ቮለንተሪ ዝሰርሕ ኮንካ 12 ኣወር ብወርሒ፣ 12 ሰዓት፣ ኣብቲ ናይ ሃውዚንግ ቢድካ ንላዕሊ ደደ ይብልካ ቮለንተሪ ስራሕ ትህብ ስለ ዘላ። ረዲኻኒ? እዚ ሓንቲ ኤግዛምፕል እየ ዝብል ዘሎ። ንስራሕ ድዩ ፅባሕ ንጎብ ሲቪኻ ተተፃሒፋ እቲ ዝቐፅረካ ሰብ፣ እዛ ሰብ እዚኣ መን እያ? ስራሕ ትደልላ ግን ከዓ ቮለንተሪ ትሰርሕ ኣላ። ኣብ ድኾነ ይኹን ሳልቬሽን ኣርሚ ድዩ፣ ኦርጋናይዜሽን ድዩ፣ ዋትኤቨር፣ ናይ ቆልዑ ኣክቲቪቲ፣ ዩዝ ክለብ ድዩ፣ ፉትቦል ድዩ፣ ዝኾነ ነገር ሲ ግዜኻ ሂብካ 1 ሰዓት 2 ሰዓት ኣብ መዓልቲ ገርካ ሲ ተራ ኣለዎ። ተራ ኣለዎ። ክርድኦ ክኽእል ኣለዎ እቲ ሰብ። ነቲ ቋንቋኻ ተመሓይሾ። ኣነ ሕጂ ሲ ኣብቲ ዝሰርሓሉ ሲ ካብ 50 ቮለንተሪ ንላዕሊ ኣለዉ ሰራሕተኛ። ሓደ ኤርትራዊ ግን የብለይን። I'm sorry, but እንታይ ደኣ ክትግበር? So ይመፅእ ግን ይኸይድ፣ ይመፅእ ይኸይድ። ሕጂ ሲ እቲ ሰብ ናትካ ፍልጠትን ሸር ክትገብር ተደሊኻ ሲ እቲ ሰብ ስለ ዘይመፀካ ከመይ ጌርካ ኢኻ ሸር ክትገብር? ደቂ ሲርያ፣ ደቂ ሱዳን፣ ደቂ ካልኦት ይመፁ፣ ተማሂሮም ስራሕ ይረኽቡ ኣለዉ፣ ይኣትዉ ኣለዉ። ንምንታይ እቲ ናህና ሕብረተሰብ እዚ ግዜኻ ሲ እቲ ቮለንተሪ ዝበሃል እቲ ግዜኻ ምሃብ ሲ ክርዳእና ክኽእል ኣለዎ። ዛት ብጣዕሚ ብጣዕሚ ዓብዪ ቦታ፣ ዓባይ መፍትሒ ናይ ህይወትካ፣ ስፔሻሊ ስደተኛ ኮንካ ክትመፅእ ከለካ ኣብዚ ዓዲ፣ እሳ እታ ማዕፆኻ ትኸፍተልካ። ቢካዝ ካብቲ ዝነበርናዮ እታ ቮለንተሪ ሲ ኣብኣ ከለኹ ኣነ ስራሕ ምስ ሬድ ክሮስ ረኪበ፣ ብኣ ገይረ ከዓ ቀስቀስ እንዳበልኩ ሎሚ ዘለኽዎ። ሕጂ ሲ እቲ ሕብረተሰብና ሲ ክርድኦ ክኽእል ኣለዎ። 1 ሰዓት 2 ሰዓት ኮሌጅ ንግሆ ገርካ ድሕሪ ፋኑስ 2 ሰዓት ተሂብካ ግዜኻ ባስባስካ መለሰካ፣ ምሳሕ መግቢ መብልዒኻ ተባሂልካ፣ ብጥራይ ኮንካ እኮ ትመፅእ፣ ኤክስፐንስስ ከዓ ይኽፈለካ እዩ። So እንታይ what do you lose? እንታይ እቲ ጥፍኣት ኣብኡ? ካብ ኣብ ገዛኻ ኮፍ ኢልካ ተሰላስል፣ መዓስያ ወረቐተይ ትመፅእ፣ መዓስ ስራሕ ክረክብ ኢልካ ትሓስብ፣ ኪድ ስራሕ ገለ ግበር፣ ኣወፊ ግዜኻ፣ ፍሬሽ ኮንካ ኢኻ ትምለስ። ሳይኮሎጂካሊ፣ ኢሞሽናሊ ምስ ካልኦት ተራኺብካ ኢኻ ትመፅእ። ሕጂ ኢምፖርታንት ቮለንተሪ ኣነ ብጣዕሚ ዓቢ ቦታ እየ ድህባ። ናይ ግድና ከዓ ክትወሃብካ ኣለዋ። ቢካዝ እሳ እያ መፍትሒት ህይወትካ። መፂና ኣለና ዓዲ እሞ ክንነብር ክንዓብን ዘሎ ተኮይና ሲ ናይ ግድን ኣድላያ እዩ። ክሳብ ናይ ትፈልጥ ተኾንካ መን ረፈረንስ ይህበካ ናብ ዩኒቨርሲቲ ክትከይድ ተደሊኻ? መን ረፈረንስ ይህበካ ስራሕ ረኺብካ? ኣብቲ እትኸዶ ቦታ እቲ ሰብ ዝረኣየካ 2 ሰዓት ድሃብካሉ ሰሙን እሱ እዩ ዝህበካ እቲ ረፈረንስ። እቲ ካልእ ሕብረተሰብና ኣብቲ ዓቢ ስራሕ ቦታታት ስለ ዘይቀረበ ኦብቪየስሊ ንክትረክብ ረፈረንስ ማለት ከቢድ ይኸውን እሞ ግዜኹም ክተወፍዩ ሙሉእ መዓልቲ ስራሕ ዝብለካ የለን። 2 ሰዓት ትኽእልቲ ኣብ መዓልቲ ዋላ 3 ሰሙን ተልካሲ ኢናፍ እስኻ እታ ትኽእላ ትህብ ኣለኻ። እስኻ ኢኻ ቮለንተሪ ምዃን። ናይ ብሓቂ ሲሳይ ሓፍተይ፣ ናይ ብሓቂ ራሄላ ሓፍተይ፣ እዚኣስ ካባይ ንላዕሊ ገሊፅክን። ኣቲ ቮለንቲር ከምቲ ዝበልኩና ነቲ መጀመርታ ከጣዓሰኒ ሓንትስ ብዙሕ ኣይገበርኩ። ምስ ቀይሕ መስቀል ጀሚረ ነይረ፣ ናይ ቆልዑ ከሳይ ቁሩብ 1 ወርሒ 2 ወርሒ እየ ሰሪሐ። ሕጂ ብኻ ቀፂለ እየ ትብል። ምክንያቱስ ንረፈረንስ ንገለ ጥራይ ደይኮነሲ መምህረይ ኣብ NHS እንደ ዝሰርሕ ኣነ ሕጂ መምህረይ ናይዚ ክስታይ ክምለስ ከለኹ ናይ ሕክምና ናይ ኣድሚን እየ ተማሂረ፣ ግን ናይ ነርስ ኣይኮንኩን፣ ሓኪም ገና ኣይኮንኩን። ግን እንታይ ትብል ነይራ? ናይ ተማሃርካ ኣይኮነን፣ it's not what you've done, it's not what you've studied, it's who you know። ናይ ተማሃርካ ኣይኮነን፣ ናይ ዲግሪ ዝሰቐልካ ኣይኮነን፣ እንታይ ደኣ ንመን ትፈልጥ እዩ እቲ ነገር ትብል ነይራ። ናይ ብሓቂ ሓቃ። ምክንያቱ ኣብ ሕክምና ኣነ ክሳይ ምስ ገበርኩ ኣይተቐበሉንን። እሞ ከዓ CVስ ብጣዕሚ ፅቡቅ ነይሩ፣ ዲስቲንክሽን ኣምፅኦ ኩሉ እቲ ፈተናታተይ ማለት እዩ፣ A ግሬድ ማለት እዩ። ናይ ዓድና ኣብ ዓድናስ ብልጫስ ከመይ ተዋሃብኩ ነይረ ማለት እዩ። ግን ኣብዮም ንምቕባል ኣብቲ ሆስፒታል ምስ ኣበዩኒ ፅሒፋትሎም ዝተረፈት ፈተና ተቐቢልኩማ ኢላቶም። እዚኣ ትሓልፍ ዘላ ፈተናታት ኩሉ ዲስቲንክሽን ደምፀት ተማሃሪት፣ ንፍዕቲ ተማሃሪት ናተይ፣ ናይ A ስቱደንት ናተይ ግን ኢላቶም ነፂግኩማ፣ መንፀጊኹም ከዓ ኢላቶም። ወላ ሓንቲ ስኪልስ የብልክን ኢልኩማ ኢላቶም። እቲ CVኣ ደኣ ኣይትርእይዎን ዲኹም ዘለኹም? ናይ ካስተመርስ ኣለዋ፣ ናይ ሴልስ ኣለዋ፣ ምስ ብዙሕ ሰብ ገፅ ንገፅ ናይ ደኮነ ምስ ሰብሲ ኢላቶም ብዙሕ ኤክስፔሪንስ ኣለዋ ኢላቶም። ኣብዚ ከዓ ሕጂ ምሳይ ትብል ኣላ፣ ከመይ እዩ ኢላ ምስ ኣበለቶም ኣጋጣሚ ኣብ ካሊእ GP ደልዩ ነይሮም፣ ኣፕላይ ምስ ገበርኩ ኣብኡ ተቐቢሎምኒ ማለት እዩ። እቶም ሕክምና ነታ ማናጀር ስለ ትፈልጣ ነበረ ደው ኢላ ምስ ተበኣሰታ እንታይ ኢላታ እሞ ኢላታ፣ ኣነ ሕጂ ኦረዲ ካልኦት ተምሃሮ ነዚኣ ነታ ተሪፋ ትብልያ ዘለኹ እውን ስለ ተቐበልናያ ምሳና ትስራሕ ቮለንቲር ንሓደ 3 ሰሙን እሞ ኢላታ፣ ከውህባ እየ ስራሕ ምሳና ትኣቱ ኢላታ። ራሄል ከምዚ ትብላ ኣላ ኣይደሊን ኢለ ሕጂ፣ ምክንያቱ ኢለ ኦረዲ ካልእ ስራሕ ምስ ናተይ ሰዓት ምስ ናይ ሓዳረይ ምስ ናይ ደቀይ ዝኸይድ ካልእ ስራሕ ከዓ ስለ ዝረኸብኩ ኢለ ብልክዕ ኣብቲ ሆስፒታል ተኣትየ ክዓቢ ይኽእል ኢለ። ግን ኢለ ካብ ገዛይስ ናይ 5 ደቂ ዘይትኣክል መንገዲ ጎየ ንሰብኣየ ምሳሕ ክቐርብ፣ ንዓየ ምስ ሰብኣየ ኮፍ ኢለ ምሳሕ ክምሳሕ፣ ደቀይ ካብ ትምህርቲ ከውፅእ ገለ ኢሎም ንክጎየ ንኸመፅእ ፅቡቅ ስራሕ ስለ ዝረኸብኩ ሕጂ ኢለ ሰልፊሽ ክኸውን እየ ነዚኣ መሪፀ ኣለኹ ኢለ። እዎ ክትኾኒ ከዓ እምበር ኣለኪ፣ ግን ከምዚ እዚ ከዓ ድብለኩም ኢላ። ኔትወርክ ናትና ከነስፋሕፍሕ ክንክእል ኣለና። ቮለንቲር ተሰሪሕና ብልክዕ ነስፋሕፍሖ ኢና። ምክንያቱ ኣብዚ ዓዲ ሕጂ ዓዲ እንግሊዝ ኣብ ኣቶ ታደሰ እንትዕብ ሆላንድ እምበር ኣባና ሕጂ እንታይ እዩ ኮይኑ ዘሎ? ንመን ትፈልጥ እዩ እቲ ስራሕ። ምክንያቱ ቀዳምነት ዝኾነ ኣድቨርታይዝ ክግበር ከሎ ስራሕ እውን ቀልጢፎም ኣብ ጆብ ሰንተር ኣየውፅዎን እዮም። እንታይ ደኣ ገብሩ? መን ኣብቲ ቮለንቲር ዝሰርሑ ርእዮም፣ ኣሃ እዚ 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 የድልየና፣ CVኹም ንዑ ክንሕግዘኩም ኢና፣ ምሳና ቀዋሚ ስራሕ እተው ይበሃል። ሕጂ ኣቶ ታደሰ ከዓ በዛ ናይ ቮለንቲር ሲ ብዙሕ ተመኪርኩምላ ኣለኹም ቅድሚ ሕጂ መስለኒ፣ ከምቲ ዘናዕልሎ ቁሩብ ብዛዕባ እዛ ቮለንቲር እንታይ ክትብሉና ትኽእሉ? ብዓብዩ ከምቲ ራሄል ዝበለቶ፣ ሕጂ ራሄል ናይ ሞያ እንድያ ክትነግረና ፀኒሓ፣ ብፍላይ ተማሂርካ ድዩ ብዘየገድስ ናብ ስራሕ ክትኣቱ ከለካ ፅቡቅ ገይራ ገሊፃትልና። በብዓመተ ምሕረቱ ካብታ ዝተወለድካላ ጀሚርካ ኩሉ መቸም ክሳብ ሕጂ ክትመልኦ ኢኻ በብዓመቱ። ሕጂ ከምቲ ዝበለቶ ንሳ ከም ወሃቢት ስራሕ ኮይና ሕጂ ራሄል ንውሰዳ እሞ ኣነ ናብኣ ቀሪበ ካብ ዝተወለድኩሉ ጀሚረ ክሳብ ሕጂ ክትሪኣ። ሕጂ ኣብ መንጎ ከምታ ዝበለትና እዚ ኣብ መንጎ እንተ ደኣ ገለ ከይገበርኩ እንታይ ይገብር ነይረ እያ ክትብል። ሕጂ እንታይ ትገብር ነርካ ክትብለኒ ማለት እዩ። ዋላ ሓንቲ እያ ክብል። ሕጂ ነዚ ዋላ ሓንቲ እዚ ብውሕዱ ግን ብወለንታ ብዝኾነ ስራሕ እንተ ደኣ ኣብዚ ፅሬት ዝሰርሕ ነይረ፣ ኣብዚ ከም ዝሰርሕ ነይረ ኢለ መሊኦ ብዘይ ደሞዝ። ሕጂ ንሳ እንታይ ትብለና እያ ከምቲ ናታ ብሞያ ዝረኣየቶ፣ ዋ እዚ እምበኣር ናይ ስራሕ ድሌት ኣለዎ፣ ክሰርሕ ክእል እዩ፣ ከነመሓድሮ እውን ንኽእል ኢና። ምክንያቱ ዝሰርሕ ሰብ ተኮይኑ እቲ ኣንተወይ ዝገለፀትና ባዕሉ ዘማዕብሎ ነገራት ኣሎ። ብሰዓታት ቆፀራ ክኣቱ ከም ዘለዎ፣ ናይ ስራሕ ሕግታት ከኽብር ከም ዘለዎ ድሮ ተለማሚዱ ስለ ዘሎ ኢላ ካብቲ ካልእ ሰብ ንዓይ ክትመርፀኒ ትኽእል። ምክንያቱ ዝያዳ ዘገድሳ ንሳ እዩ። እቲ ካልእ ፍልጠት ግን ዝያዳ ተወሳኺ ስልጠና እንዳሃበት ከተዕብየኒ ትኽእል እያ። ስለዚ ከምቲ ዝበለቶ ኣብዚ እውን እንተኾነ እዞም ትምህርቶም ዝወድኡ እንተኾኑ ኣብ መንጎ እንታይ እዮም ዝገብሩ? ንሓደ 6 ወርሒ ድዩ ንሓደ ዓመት ብወለንታ ይሰርሑ ማለት እዩ። ባዕላቶም ለሚኖም ሕቶ ገይሮም ለሚኖም ብወለንታ ዝሰርሑ ማለት እዩ። ዋላ ናይ ባችለር ዲግሪ ይሃልዎም ዋላ ማስተር ዲግሪ ይሃልዎም ብዝኾነ ናይ ግድነት ኣብ 6 ወርሒ ድዩ ናይ ዓመት ክገብሩ ደልዩ ማለት እዩ። ከምታ ዝበለታ ክመልእዎ ደልዩ። ሕጂ እቲ ወሃብ ስራሕ ምስ ረኣዮ ተወሳኺ ኣለዎ ማለት እዩ። ካብቲ ሓደ ሕጂ ኣነ ዝሰርሓሉ ናይ ዳርጋ 6 ዓመት ኣብዚ ናይ ስደተኛታት ማሕበር ዝሰርሕ ማለት እዩ። ኣብኡ ዝመፁ ብዙሓት መንእሰያት እዮም፣ ደቂ 20፣ 22፣ 23 ዳርጋ መዓርግ ዘለዎም ማለት እዩ። ናይ ባችለር ድዩ ማስተር ዘለዎም ተወሳኺ ኣብኡ መፂኦም ኣብኡ ከማን ተሓቲቶም እዮም ነቲ ወለንታ ንክሰርሑ ሲ ከም ስርዓት እዮም ዝሕተቱ። በርሳ ኢልካ እውን ናይ ወለንታ ስራሕ ኣይርከብን እዩ ዓዲ። ምክንያቱ ብጣዕሚ ክብሪ እዮም ዝህብዎ ኣብ ሆላንድ። ናይ ወለንታ ስራሕ እውን ትሰርሕ እንተኢልካ ካብ ገበን ነፃ ምዃንካ እውን ካብቲ መንግስቲ ወረቐት ከተምፅእ ኣለካ። እምበር ኢሎም ኣይቅበሉኻን እዮም። ስለዚ ከም ዓብዪ ክብሪ እዩ ዝወሃቦ፣ ብፍላይ ኣብ ሆላንድ ከምዚ ዓይነት ዝሰርሕ ነይረ ተልካ ተወሳኺ ይኾነካ እሞ ከም ዝበልኩኖ እዚ ክውስኽ ደሊ። ስለዚ እንታይ ግን ክውስኽ ደልየ፣ ራሄል ብዝያዳ ፅቡቅ ትገልፀልና ኣላ። ንስኻትኩም ተመክሮ ኣለክን። ሕጂ እንታይ ኢላትና ራሄል፣ ዋላ እቶም ሞያ ዘለዎም ዝለዓለ ደረጃ ዶክተር ድዩ ዓድና ነይሩ ወይ ካልእ ፅቡቅ ቦታ ነይርዎ ኣብ ዓዲ እንግሊዝ ድዩ ኣብ ሆላንድ ኣብ ካልእ ምስ መፀ በቲ ሞይኡ ስራሕ ክረክብ ኣይክእልን። ግን ኣብ ዝተሓተ ስራሕ ከይሰርሕካ እቲ ዝመፃናሉ ባህሊ ከዓ ሓደ ዶክተር ኮይኑ ፀኒሑ ወይ ራሄል ወይ ስታይ መፅያ እዚ ዋ ራሄል ስብ ናይ ፅሬት ትሰርሕ ኣላ፣ ራሄል ስብ ኣብ ባር ትሰርሕ ኣላ ኢልካ መዓት ክስታይ ክመፅእ እዩ። ዋላ እቶም ወለድኻ እውን ብኛው ኮይኖም ዓዲ እንግሊዝ ከይዳስ ያ ተፅርላ ኢሎማ ኣብ ዋይ እዮም ክብሉ እሞ ንከምዚ እንታይ ትብሎ ራሄል? ብሞያኺ ሲ እንታይ ክትመኽሪ ትኽእሊ? ተንኪፍክያ ነርኪ እንዲኺ፣ ግን ብዝያዳ ክትደፍእላ እየ ደልያ። እንታይ ምመኸርክና? ኣነ ዝነዓቕ ስራሕ የለን እየ ዝብል። ብራቮ። ኣነ እታ ቤነፊት እንተትነዓቕ ይሕሸኒ ካብ ናይ ስራሕ። ንምንታይ እሱ እዩ ዘዕብየካ። ያ፣ ብራቮ። ሕጂ ሓንቲ ካምፓኒ ኣነ ብጣዕሚ ኩሉ ሰብ ድንዕቓ ማለት እዩ። እቲ ክሊኒንግ እቲ ገለ ምግደፉ ማክዶናልድስ፣ ሕጂ ኣብ ማክዶናልድ ምስራሕ ስኒ ኩሉ ሰብ እዩ ዝንዕቖ። ግን ኣብ UK they're one of the top 10 employers. ኢንቨስት ዝገብሩ ከዕብዩ ነቶም ኣብኡ ዝሰርሑ ዝገብርዎ ፕሮሞሽን፣ ዓብዪ ፕሮሞሽን እዮም ዝህቡ። እቲ ትሬኒንግ ዝህቡ እንዳምሃሩ እንዳዕበዩኻ እዮም ዝኸዱ። ክኸፍሉ ከለዉ ስኒ ገሊኦም ማነጀራት ብዙሕ እዮም ዝኽፈሉ። ዝነዓቕ ስራሕ የለን። እቲ ኣብዚ ዓዲ just comfortable ምዃን፣ በቲ ንእሽተይ ድህቡኻ እቲ መንግስቲ comfortable ምዃን ንሳ እያ ሕማቕ። ሕጂ እንኳን ግዜ ተቐይሩ እዩ። ቀደም ዋላ እንተዘይሰራሕካ ስኒ ወላ ሓደ ብዙሕ ኣይርብሹን እዮም ነይሮም። ሕጂ ግን ሎሚ መፂኻ ፅባሕ ወረቐትካ ወሃብ ትወሃብ፣ ንፅባሒቱ ስራሕ ርኸብ ኢኻ ትበሃል። ኮፍ ኢልካ ክትነብረሉ ብዙሕ ኣማራጭ እውን የብልካን። ሽዑ ግን እንተዘይተጠቂምካላ እታ ግዜ ማለት እዩ፣ እታ ወረቐት ስጋዕ ትረክብ፣ ቮለንቲር ትገብር፣ ነዚ ኦርጋናይዜሽን ስፖርት ዝገብሩ ንረፊጂታት ኬድካ እንግሊዝኛኻ ትመሃር፣ ስጋዕ እታ ወረቐት ትበሃል። ኣብ ዩኒቨርሳል ክሬዲት ምስ ኣተሓላለፉኻ ኩላ ሒዝካ ንስኻ ቀልጢፍካ ካብኦም ትሃድም። ከዛ ኣይጠቕሙኻን እዮም፣ ጆብ ሲከርስ ኣይጠቅምን እዩ፣ ዩኒቨርሳል ክሬዲት ኣይጠቅመካን እዩ፣ ንግዚኡ ጥራሕ እዩ። ናይ ብሓቂ ማክዶናልድ ኢልኪ ኣስሒቕክኒ መኽሲ ራሄላ። ኣብዚ ዓዲ ንቅድሚ 20 ዓመት እየ ዝዛረብ ዘለኹ ሕጂ፣ ኦብቪስሊ ንእሽተይ ከለኹ ምስ መፃእኹ መጀመርታ ስራሕ ምስ ሰኣና ቀዳመይቲ ስራሐይ ማክዶናልድ እያ ነይራ። ኣብ ማክዶናልድ ጀሚረ። ከም ዝበልክዮ የስ ናይ ብሓቂ ድኻም ኣለዎ። ግን ከም ዝበልክዮ እሞ ሕሰብ እየ ወረቐት ኣይነበረንን፣ ብፀሊም እየ ዝሰርሕ ነይረ ሽዑ። ውሽጢ 9 ወርሒ ትሬኒንግ ገይሮምኒ፣ ዓመት ደይመልእ ማለት እዩ። ትሬኒንግ ገይረ ሰልዲ ከመይ ይተሓዝ ኣርእዮምኒ። ንምንታይ ትሬን ንገብሮ ነይሩ? ንቲም ሊደር ክኸውን፣ ወል ቲም ሊደር ከማን እንተይኮነ ሽዑ ሲ ንማናጀር ክኸውን፣ ምክንያቱ ሽፍት ክሕዘሎም፣ እንተ ናይ ንግሆ ድየ እንተ ናይ ምሸት ድየ ክሕዘሎም። ናይ ብሓቂ ፅቡቅ ኣለኺ። ምክንያቱ ማክዶናልድ፣ KFC እዚኦም ሓደ ካብቲ ዓቢ ካምፓኒታት እዮም። ካብ KFC ንላዕሊ እውን ብጣዕሚ ማክዶናልድ ኣብዚ ዓዲ ጥራይ ዘይኮነስ ኣብ ሙሉእ ዓለም ክብል እኽእል እየ። እቲ ቀልጢፉ ትሬኒንግ ክገብሩኻ ንኽትምዕብል ሜስካ ንላዕሊ ንኽትድይብ ዝገብሩ እዮም። ሕጂ ጥራይ ዘይኮነስ ዋላ ናይ ቅድሚ 20 ዓመት ሲ ከም ዝበልኩኹም ኣብ 9 ወርሒ ዘይኣክል እዮም ትሬኒንግ ገይሮምኒ። ኣብ ምንታይ ሽዑ ተታሒዘ? ኣብ ወረቐት ማለት እዩ። ወረቐት ስለ ዘይነበረኒ ኩሉ ትሬኒንግ ምስ ወዳእኹ ፈተና ኣብ ካልእ ዓዲ ከይደ ክፍተን፣ እታ ፈተና ምስ ተፈተንኩ ሽዑ በቃ ባጀ ሒዘ ማናጀር ኢለ ክምለስ እዩ ተሓሲቡ። ብጣዕሚ ሰለስተ ሓበሻ ነርና ሽዑ፣ ሓንቲ እውን ኣባል ናይ ማህፀንና እያ። ኣሕሊፍና ናይ ብሓቂ ሰሓቕ ኢና ኣሕሊፍናዮ። ምክንያቱ ብጣዕሚ ቢዚ ግዜ የብልካን፣ ግን ምሳኻ ሓውኻ መሳርሕትኻ ክህልወካ ከሎ ከዓኒ ሞር ኢንጆይ ኢኻ ትገብሮ፣ ብጣዕሚ ኢኻ ትብሎ ማለት እዩ። ሕጂ ፅቡቅ ኣለኺ፣ ስራሕ ኣይትንዓቁ ክቡራት ተዓዘብትና። እሞ ቴሌፎንና ተኸፊቱ ኣሎ። ነዞም ኮመንት ትገብሩ ዘለኹም ወይ ቴሌፎን ደዊልኩም ክትሓቱና ትደልዩ ፕሊዝ ደውሉልና ኢኹም። ፅቡቅ ጌርና ክንምልሰልኩም ወይ ክንረዳኣኩም። ኮመንት እውን ኣይትሕመቁ ኢኹም። እሞኒ ኣነ ሲሳየ ካብ ማክዶናልድ ኣትኽያ ነርክ ዲኺ ወይስ ኣትኽያ? ማክዶናልድ ኣተኽዎን ኣነ ግን ኦፍ ኮርስ ከምቲ ኩሉ ሰብ 7 8 ዓመት ተፀብየ እንደ ወረቐት ተኣሽማግር፣ ግን from the beginning ኣነ ወርክ ፐርሚት ሓቲተ። ኦብቪስሊ ናይ ቀደም ሰብሲ ይርስዑኻ ነይሮም፣ ወረቐት ቀልጢፎም ኣይህቡኻ ነይሮም። So በታ ወርክ ፐርሚት ግን ስለ ዝህቡኻ፣ so I never፣ ኣነስ 1 ፓውንድ ካብ ጆብ ሰንተር ኣይወሰድኩን። ኦና ስፖ I always worked 20 ገለን ዓመት። So ኣይወሰድኩሎም። I haven't taken any penny from them. I just, I am proud to say that. I just እቲ ጆብ ሰንተር ከምቲ ቅድም ክትብሎ ነበረት ራሄል ሲ፣ ኣብዚ እዋን ቀደም ኣብ ጆብ ሲከር ኣላውንስ ከሎ ቆልዑ እኳ ስጋዕ 16 ገለ ዝገብሩ ዳሓቶም ኣይነበረን። ሕጂ ግን 5 ዓመት ተመሊኣ ቆልዓ you are a job seeker። እቲ the whole idea ናይ ዩኒቨርሲቲ ክሬዲት እቲ ሰብ ስራሕ ክትረክብ ኣለካ። እቲ ኮች he will push you, push you, push you። ትረክብ ኣለካ። ንሕደይ ጌርካ ሳንክሽን ይገብረካ፣ ገንዘብ ጠጠው ይብል፣ ትቁረፅ። So it's really ሕጂ እቲ ሰብ እውይ ፅባሕ ከዓ ጆብ ሰንተር ክኸይደ ኪሎ ስጋ ክትከደኒ እያ። Why don't you go look for work? ስራሕ ድለይ ደይንኽእሎ። ሕጂ እታ ዓባይ ፀገም ዘላሃና ኣብ ናህና ሕብረተሰብ፣ ተሰሪሕና ዳ እሞ ከመይ ጌርና ክንክእሎ? No system says፣ የሎን ሲስተም ድብል ስለትሰርሕ ኩሉ ከኣሎ ድብል ሲስተም የለን። ተጋግየ ራሄለ? Always calculate ገይሮም እቲ ዝግባኣካ ስኻ ክንዲዚኣ ግበር። There's always a test to do። ሕጂ እቲ ሰብና ግን እቲ ሰብ ዝብሎ እዩ ዝሰምዕ። ኣይንኽእሎን ኢና፣ ከምኡ ዝበሃል ዘረባ የለን። ትሰርሕ ራይ ትከኣል፣ ንሕና እዚኣ ንሕግዘካ፣ እስኻ ከዓ እዚኣ ትኸፍል ይበሃል። So እዚ ዘሎ ዘረባ ወይ ዕላል ኣብቲ ሕብረተሰብና ክተርፍ ኣለዎ። ኣነ ከምኡ ክብሉኒ ከለዉ፣ because ኣብ ዌልፌር ኣድቫይስ እንደ ዝሰርሕ፣ መን ኢሉኩም? ሰብ ከምኡ ኢሉና። ከመይ ጌርና ሰሪሕና ሲ ከመይ ጌርና ክንክእሎ? ኣይርድኣንን እዩ። It doesn't make sense። ሕጂ ሲ እቲ ሰብ ሲ እቲ ዓቢ ጌጋ፣ እቲ ሕፍረት ክኸውን ዘለዎ እንዲያውም ካብ ጆብ ሰንተር ለማናይ ምዃን እዩ። ተሰሪሕካ ከምቲ ራሄል ዝበለቶ ትዓቢ፣ ትምዕብል፣ ካልእ ካልእ ፕላን ክትገብር ኣብ ህይወትካ ይደፍኣካ እዩ፣ ይሕግዘካ እዩ። ፅባሕ ክትሰርሕ፣ ክትዓቢ፣ ገዛኻ ክትገዝእ፣ ቢዝነስካ ክትከፍት ድዩ፣ so many things። ኣብቲ ናቶም ሲስተም ተሊኻ ግን ከም ኦልሞስት ናይ ቁም እስረኛ ኢኻ። ንቕድሚት ንድሕሪት ኣይትብልን ኢኻ። በዚ ኮች ግበር ይብለካ፣ በዚ እቲ ህይወት ተኣሽሙ። ሕጂ ሲ እቲ ጆብ ሰንተር ሲ ኣሽሙ ክትብሎ ኣለካ ማለት እዩ። ዝከኣል ሲ ናብ ስራሕን ናብ ተመክሮን ናብ ምንታይ ግዜኻ ክትህብ ኣብዚታት ተትሓስበሉ ተትገብሮ ዝሓሸ ምበል። ኣቶ ታደሰ፣ ኣብዚ ኣቕሩብ ትውስኹላ እንታይ ኣላ? ብዙሕ እኳ ዝውስኸሉ የለን፣ ግን ምስቲ ኩነታት ንዕዘቦ ምሽ ኣለና። ሕጂ ምስቲ ብዝሒ ናይ ስደተኛ ምምፃእ ኣብ ኤሮፓ ኣብዚ እውን እንዳፀበበ ከይዳ ኣሎ። ሕጂ ካብ 2022 ሓድሽ ሕጊ ከውፅኦም ብሕጂ ንዝመፅእ ማለት እዩ። ሕጂ ከም ትብሎ ዘለኽን ዳርጋ ሓገዝ ምስ ሃቡ በተን ትወስደንን ኣገዲዶም ባዕሎም ስራሕ የእትዉኻ ብዘየገድስ ከይመረፅካ ማለት እዩ። ሕጂ ኣብ ብዙሕ ቦታ ዳርጋ ከምኡ የተኣታትዉ ኣለዉ። ኮፍ ኢልካ ነዊሕ እዋን ብፍላይ ኣብዚ ንእስ ዝበለ ገጠራት እንተ ኮይኑ ንሳቶም የእትወኻ ማለት እዩ። ፍቶ ፅላእ እተን ሓገዝ ትወስድ ስለ ዘለካ ኣብዚ ስራሕ ኣለካ ናይ ግድነት ኢኻ ትሰርሕ፣ እንተዘይኮነ መቕፃዕትን ገለን ይመፃካ። ስለዚ ናይ በዓል ዴንማርክ ሕጂ ብቀዳይ ይሪኦ ነይረ፣ መሊሶም እንዳፅበብዎ ከዱ ኣለዉ። ብዝሒ ናይ ስደተኛ ንኸይመፅእ ዋላ እንተመፀ እውን ናይ ግድነት ቋንቋኦም ክኢሉ ክሰርሕ ኣለዎ። እንተዘይኮነ እዚ ናይ ነዊሕ ናይ መንበሪ ወረቐት እውን ከም ዘይህቡ ዳርጋ እንዳፀለውዎም ይኸዱ ኣለዉ ነቶም ኤውሮጳውያን። ሕጂ እንታይ እየ ዝብል ኣነ፣ ካብቲ ቀደም ዝነበርናዮን ሕጂን በበይኑ፣ ንሕና ዝነበርናሉ ቅድሚ 40 ዓመት ስደት ዝነበሩ፣ ሕጂ ክትሪኦ ከለካ ብዝሒ ወፃእተኛ መፂና ኢሎም ኩሉ ክስታይ ይገብሩ ስለ ዘለዉ ምስቲ ቁጠባዊ ኩነታት ናይ ሃገሮም፣ ከምኡ ከዓ ምስቶም ኣብቲ ሰልፍታት ዘለዉ እንተሪእናዮም ኩሉ ንከታተሎ ኢና፣ እንታይ ዓይነት ሰልፍታት፣ እንታይ ዓይነት ኣረኣእያ ይመፅእ ኣሎ፣ ወፃእተኛ ይመፁና ኣለዉ፣ ስራሕና ይግድፉና ኣለዉ፣ ብዙሕ ክስታይ ይመፅእ ስለ ዘሎ ብዝከኣል እንታይ እየ ዝብል ኣነ፣ ሓደ ሒዝናዮ ዝመፃና ሞያ እውን ኣሎ። ሕጂ ብዙሓት ዝፈልጦም መንእሰያት ናይ ብሓቂ ሒዞሞ ዝመፁ ሞያ ኣሎ። ናይ ክእለት ድዩ፣ ናይ ዝተፈላለየ፣ ናይ መካኒክ ይኹን ናይ ምቕምቃም ይኹን፣ ኮታ ሞያ ዘይብሉ ዳርጋ መንእሰይ ብዙሕ ኣይርእን። ናይ ምንዳቕ ድዩ፣ ናይ ምልማፅ ድዩ፣ ብዙሕ ናይ ኢደ ጥበብ ክእለት ኣለዎ እዚ መንእሰይ እዚ። ሕጂ እንታይ ምበልኩ ኣነ፣ በቲ ሞይኦም እንተዝስልጥኑ፣ ሓደ ናይ ፀጉሪ ኣስተኻኻሊ እንተኮይኑ ናይ ግድነት ንዓኣ ከም ሞያ ሒዙ ከማዕብላ፣ ናይ ምንዳቕ ክእለት ዘለዎ እንተኮይኑ ነታ ናይ ምንዳቕ ክእለቱ ከማዕብላ ማለት እዩ። ምክንያቱ ከምቲ ራሄል ዝበለቶ ኣብዚ ኤሮጳ ስራሕ ኣይነዓቕን። ስለዚ ኣብዚ እውን ተመክሮ ዘለዎም እንተዝህልውና ፅቡቅ ነይሩ። ብከምኡ ሞያ ዝሰርሑ ሰባት ትፈልጥ እየ። ሳሙ እውን ኣብዚኣ የለን ዳ እምበር ንዑ እየ ክሓቶ ሓሲበ ነይረ። ምክንያቱ መፂ ኣሎ ኣቶ ታደሰ ሳሚ ሓውና፣ እንቋዕ መፃኻ። ሕጂ እንታይ ሰላም ሰላም፣ እንቋዕ ደሓን መፃኹም፣ እንቋዕ ደሓን ፀናሕኩም። ንሳሚ እንታይ ክሓቶ ምደለኹ፣ እንታይ ክገልፅ ምደለኹዎ፣ ምክንያቱ እቲ ንሱ መፂኡ ዘማዕበሎ ሞያ ሲ በቲ ናይ ባህልና እዋእ ሳሙኤል ወድና ሲ ኣብ ዓዲ እንግሊዝ ከይዱስ ፀጉሪ የስተኻኽል ኣሎ ኢሎሞ ክንዲ ዶክተር ዝኸውን ክንዲ ቤት ፅሕፈት ንበሉ በቲ ድሑር ኣረኣእያ ናትና እዩ ዝነብር። እሱ ግን ከም ኣብነታዊ ኣብዚ መፂኡ ነቲ ሞዩ ኣማዕቢሉ ሲ ሕጂ እውን ንብዙሓት ኣማዕቢልዎም። እቲ ናቱ ስራሕ ከዓ ክቡር ስራሕ እዩ። ኣብዚ ኤሮጳ ይኹን ኣብ ኣሜሪካ እቲ ዝበለፀ ክቡር ስራሕ ኮይኑ ኣሎ እሞ፣ ግን እቲ ከምቲ ዓንተወይ ራሄል ዝበለቶ ናይ ኣተሓሳስባ ለውጢ እዩ ዘድልየና ዘሎ። ምክንያቱ ኣብዚ ሲ ዋላ ፅሬት ድዩ ምጉሓፍ ድዩ ኩሉ ሞያ ትመሃሮ ኢኻ። ብዘይ ዲፕሎም ብዘይ ወረቐት ናይ ፅሬት ስራሕ እውን ኣይርከብን እዩ። ስለዚ ናይ ኣተሓሳስባ ለውጢ ክንገብር ምእንቲ ምስቲ ራሄል ዝበለትና ሳሙኤል ከዓ ተመክሮ እንተዘካፍል ሰባት ብኸመይ ይርእይዎ፣ ብፍላይ እቶ ናትና ሕብረተሰብ ሲ ከመይ ይርእዮ ነይሩ ንሳሙኤል መጀመርያ መፂኡ እንዳ ፀጉሪ መስተኻኸሊ ክኸፍት ከሎ ሲ መፂኦም ይስተኻኸሉ እዮም፣ ግን እንታይ ይርእይዎ ነይሮም፣ እንታይ ይብልዎ ነይሮም ይኾኑ እንተዝገልፀልና፣ ሽዑ ራሄል ከዓ ኣወሃሂዳ ምስቲ ሞያኣ ሓደ ነገር ምተምሃርና ኩላትና እሞ እዚኣ ክብል ደሊ። ያ፣ ሰላም ንዓኹም ንኩላኩም። ብሩኽ ምሸት ኣምሲኹም ክሰምዓኩም ውዒለ፣ ፅቡቅ ነይሩ ፕሮግራም። ነቶም ተዓዘብቲ ንኩላኩም ሰላም ማለት እዩ። እወ፣ በዚ ናይ ሞያኻ ምቕፃል ኣብዚ ዓዲ ሞያኻ ምጥቃምሲ፣ ንዓይ ማለት ሲ ኣነ ኣብቲ ናተይ ሞያ ገለ መለ ሼም የብለይን ማለት ሲ ኣብ ስርቂ፣ ኣብ ሓሶት፣ ምድንጋር፣ ዴናትካ ምድላይ ገለ እሱታት ሼም ኣለኒ። እንጀራ ንምምፃእ ናብ ገዛኻ መግቢ ምድላው ግን there's no shame። ኣብ ስራሕ ሼም የለን። ኣነ ከምኡ እየ ድሓስብ። ግን ኣብ ሱዳን ከለና ሲ ኣብኡ እየ ጀሚረ ምቕምቃም። ኣብ ኤርትራ እኳ ናይ ኣገልግሎት ገለ መለ ናይ ገዛውቲ ገለ ኢኻ ትቕምቅም፣ ፕሮፌሽንስ ኣይኮነን። ግን ኣብ ሱዳን ቁሩብ ኣብ ሱዳን ካ ሰርቫይቭ ክትገብር ወይ ከዓ ገንዘብ ስለ ደድልየካ ኣብኡ ቀስናል ቀስናል ኩለ ለሚደ እየ ማለት እዩ። ሕጂ ብዚ ምስ መፃኹ ግን ንኩሉ ሰብ ትሓቶ ምሽ፣ ገሊኦም እንዳ ሰላጣ ሰርሑ፣ ገሊኦም እንዳ ጓሓፍ ነይሩ ሽዑ ንሕና ክንመፅእ ከለና፣ ገሊኦም ከምዚ ኣብ ናይ ኮንስትራክሽን እንዳ ህንፃ ምሽ ኣሎ፣ ህንፃታት ገለ መለ የፃራርዩ ገለ ነይሮም። ሕጂ ገንዘብ ትሓቶም ምሽ፣ እቲ ክራይ ገዛ ትሓቶም፣ ኩሉም ወርክኣውት ምስ ገበርካያ ሲ ዋ 50 ቅርሺ ገለ ከማን ኣይተረፍን ኣብ ጅቦኦም። ሕጂ እዚኣ ንዓይ ኣተሓሳሲባትኒ ማለት እዩ። እዚኣ ሲ ክትከውንስ ኣይትኽእልን እያ፣ በዚኣስ ክዓቢ ክእልኒ ድብል ኣተሓሳስባ ኣብ ርእሰይ ምስ ገበርኩ ክጅምርካ ወረቐትካ ኣይነበረን ሽዑ ክጅምር ኣይክእልኒ። ግን ኣብ ሓደ ከምዚ ሴዳ ክካረ ድሌስ 100 ቅርሺ ንሰሙን ኢልኒ ማለት እዩ። ሕጂ ኣነ ፈልጥ እየ እታ 100 ቅርሺ ከምፃ ከም ዝኽእል ኣብታ ሰሙን። ነቶም ሰባት ኣለቁሕኒ ገለ ኢለ ምስ ሓተትኮም ስሒቖምኒ። ፅሉል ኢኻ ስኻ ኣብዛ ዓዲ መፂኻ ፃዕዳ ክትቅምቅም ደሊኻ፣ ከመይ ጌርካ ከምኡ ትሓስቦ? ኣይትሕሰቦ ኔበሎ፣ ምሳና ንጀምር ኣብዚ ንሕና ክሳይ ወረቐት ከነውፃልካ ገለ መለ ገለ ኢሎምኒ። ኣነ ከዓ ኢለዮም ስምዑኒ፣ ኣነ እታ 100 ቅርሺ ናይዛ ቀዳመይቲ ሰሙን ተለቅሑኒ ተኾንኩም ፅቡቅ፣ ተደይ ኮይኑ ግን it's okay ማለት I know ኣነስ እንታይ ከም ዝገብር ዘለኹ ዝፈልጥ እየ ገለ ይብሎም ማለት እዩ። ክላ ኸላስ ኢልካ ኻ ሕጂ ክትገድፎ ኢኻ ገለ መለ ገለ ኢሎምኒ። ክላ ሓራይ ደሓን ፀገም የለን ገለ ኢለ ከይደ ማለት እዩ። ምስቲ ወዲ ተሰማሚዐ ኮሚሽን ገይረዮ ማለት እዩ። ካብቲ ዝእተኽዎሲ ከምዚ ፐርሰንቴጅ ይወስድ ማለት እዩ። ሽዑ እታ ናይ መጀመርያ መዓልቲ ሙሉእ መዓልቲ 2 ቅርሽን 50 ፓውንድ እየ ሰሪሐ። ግን ኣበይ ክበፅሕ ክእል ስለ ዝፈልጥ ዝነበርኩሲ ብዙሕ ኣይተገደስኩሉን ነቲ ናይ መጀመርያ ኣታዊ። ዳሕራይ መውዓሊ ኮይነኒ፣ ነቲ ሰብ ተላለዮ፣ ሓደሽቲ ሰባት ኣብቲ ድኳን ክመፁ ከለዉ ቋንቋ መላመዲ ኮይኑኒ። ኣብ ከተማ ከዓ ስለ ዝነበረ what's going on ኣብ ማንቸስተር ሲ እንታይ ይሰርሕ ዘሎ ገለ መለሲ የፅንዕ ነይረ ማለት እዩ። ዳሕራይ ቀስቀስ እናበልኩ ናተይ ቢዝነስ ከዓ ስለ ዝሓስብ ዝነበርኩ ኩሉ ግዜ ካብ ቀደም ናብኡ ከይደ ማለት እዩ። ሕጂ ሲ ሞያ ተለካ ኣይደንቲፋይ ክትገብሮ ኣለካ ባዕልኻ። ኩላትና ሞያ ኣለና፣ ዝኾነ ሰብ ሞያ ኣለዎ። ግን እቲ ሞያ ሲ ኢንጆይ ትገብሮ ዲኻ ስኻ? ኣነ ሕጂ ምቕምቃም to be honest ይሐጉሰኒ ማለት ሰብ ቀምቂመ ምስ ወዳእኽዎ ፍሽኽታ ገይሩ ካብታ ሴዳይ ክትስእ ከሎ ካብዚኣ ትሐጉሰኒ ነገር የለን። ምክንያቱ ሓጎስ ፈጢረሉ ኣለኹ ኣብቲ ርእሱ። ምክንያቱ ኣብዚ ዓዲ ዘሎ ሰብኡት ትፈልጥዮም ኢኹም ማለት እቲ ጨጉሪ ሄርካት ሲ ኣብ ኩሉ እሱ እዩ ዘቕርበካ። ምስ ሰባት ክትከይድ፣ መግቢ ዲኻ ክትበልዕ፣ ናይት ድዮም ክወፁ ገለመለ፣ ክዳን ክክደኑ እንተኮይኖምስ መወዳእታ ዝርእይዎ ሰብ ኣነ እየ ማለት እዩ። ሕጂ ክዳን ገዛ እዚኦም ሾፒን ኣነ ካይተቐምቀሙስ ኣይወፅን እዮም ኣብዚ ዓዲ። ሕጂ ቀስ እናበልኩ ግን ኣነ እንታይ ገይረ ናብቲኦም ጀማይካ እዮም። ሕጂ እንድሕር ርኢናዮ ማለት እዩ፣ እንድሕር ናይ ዋላ ኣቀማቕማ እንድሕር ርኢናዮ ከም ታሪክ ናይ ኣቀማቕማ ኣብዚ ዓዲ ንሕና ክንመፅእ ከለና ጀማይካን ጥራሕ እዮም ነይሮም ቀምቃሙ። ምክንያቱ እቲኦም ሂንዲ ገለመለ እቶም ጂውሽ ገለ ሙቭ ኦን ገይሮም እዮም ናብ በዓል ህንፃታት ቢዝነሳት ገለመለ ከይዶም፣ ሂንዲ ኢምፖርት ኤክስፖርት ገለመለ ገለ ከይዶም በዓል ሂንዲ ቁሩብ ታክሲስታ ረኪብና ኣሎም በዓል ሂንዲ ገለመለ ፓኪስታን ታክሲስታ ረኪብና ኣሎም ኣብ ናተይ ግዜ ክመፅእ ከለና ማለት እዩ። ሕጂ እንድሕር ታክሲስታ ርኢኻዮ መብዛሕትኡ ሕጂ ኤርትራውያን፣ ኩርድሽ፣ ካልኦት ኣፍሪቃውያን ገለመለ ወላ ጀማይካውያን ከም ቁሩባት ናብቲ ናይ ታክሲ ቢዝነስ ኣትው ኣለዉ። ሕጂ ኣነ ክመፅእ ከለኹ ግን እቶም ዝበዝሑ ናይ ሂንድን ናይ ገለን ነይሩ እቲ ናይ ታክሲ ቢዝነስ ማለት እዩ። ሕጂ ነቶም ጀማይካ ምስ ረኣኻዮ ሕጂ ኣነ እንታይ ንሰብ ዝብሎ ማለት እዩ፣ ዳሕራይ መዝምዞ ኣብዚ ዓዲ መፂኻሲ እንታይ እቲ ሰብ ሰርቪስ ክህብ ዘይክእል ከማኻ? ንሕና ትሕትና ኣለና ብተፈጥሮ፣ ሰብ ኣይንጓዳእን ኢና፣ ስለጎዲእና ብተፈጥሮናስ ደሓን ኢና። ኣይዶ ናይ ኩሉ ሰብ ክዛረብ ኣይክእል፣ ግን እቶም ብዙሓት ኤርትራውያን ዝፈልጦም ሲ ኣብ ስራሕ ክሪኦም ከለኹ ምስቶም ምሳይ ዝሰርሑ ኣለዉ ምሽ፣ ብዙሕ ምስ ካልእ ዜጋ ስፔሻሊስት ስራሕትና ዘምፃትና ጌርና ኢና ንኸይድ። ዳሕራይ ዘናትና ዓሌት ናይ ብሓቂ እዮም ንምስገኑ ካብ ካሳ ገንዘብ ኣይሰርቁን እዮም። ሓደ ሓደ ዶ ሓደ ገለ ካብቶም ኩሎም ሓበሻ ምሳይ ዝሰርሑ ሓደ ሓበሻ ሰርቀኒ ረኺበ ኣለኹ እምበር ዳርጋ መብዛሕትኦም ሓበሻ ገንዘብ ዝበሃል ኣብዚ ክወስዱ ኣይረኸብክዎምን። እዚ ከዓኒ ብጣዕሚ ብጣዕሚ ኢምፖርታንት ዝኾነ ኣብ ስራሕ ክብረት ዝህበካ እዩ ማለት እየ። ግን ሕጅስ ካብ 20 ገለን ሰብ ሓደ ረኺብካ ማለት የለን ማለት ኢኻ ክትብሎ ትኽእል ማለት እዩ። ሕጂ እቲ እንታይ ኣነ ክብል ግን ነቶም ጀማይካ ምስ ረኣኽዎም እንታይ ነይሩ መሲልካ ናቶም ዳውንሳይድ ማለት እዩ። እሶም ጥራሕ ስለ ዝኾኑ እቲ ፌድ ዝገብርዎ እሶም ጥራሕ ስለ ዝኾኑ ነቲኦም ካስተመርስ ሓኪሞም ብሓፂሩ ኮፍ ኣቢሎም ሓንሳ ሓንሳብ ሶርጋ ይሓትዎም እዮም። ጣጣጣጣ ኣቢሎም ቀምቂሞም ገንዘብ ጥራሕ ደኽፍልዎም። ወላ እኮ ይደለዮ እቲ ዝደለይዎ ኣይኮኑ ድብዎ ደለዎ ነቲ ሰብ ግን ስለ ዝፈርህዎም ድምፂ ስለ ዝገብሩ ኢሎም ተቐምቂሞም ናብ ካልእ ንኣምቃም እዮም ዝኸዱ። ሕጂ እንታይ እዩ ኣነ ግን እቲያ ናተይ ናይ ዓደይ ክብርታት ኣላትኒ፣ ምስ ናይ ዓደይ ዘምፃኽዎ ባህሪ ኣለኒ፣ ንሰብ ክጎድኦ ንሰብ ሕማቅ ክገብሮ፣ ከምኡታት ከም ናቶም ፍልይ ዝበለ ባህሪ ስለ ዝነበረኒ ምስኦም ከለኹ ዝበዝሑ ካስተመር ናተይ ነይሮም ማለት እዩ። ብሰንክታ ናተይ ካራክተር ማለት እዩ፣ ብሰንክታ ትሕትናይ፣ ብሰንክታ ዝገብረሎም ናባይ መፂኦም ዳሕራይ ናብቲ ናተይ ምስ ከፈትኩ ምሳይ ግዒዞም ማለት እዩ። ሕጂ ኣብ ውሽጢ ናይ ዊንዶው ናይ 4 ዓመት ናተይ ከፊተ ማለት እዩ። ግን እቲኦም ሕጂ ምሳይ ዝሰርሑ ግን ኣብ ውሽጢ 2 ዓመት ወይ 3 ዓመት እዮም ናቶም ዝኸፍቱ። ሕጂ እቲ ጋፕ ከማንስ ካብ ኣነ 4 ዓመትን ገለን ዝወሰደለይ ሲ ምሳይ እናሰሪሖም ካብ 2 ዓመት ንላዕሊ ኣይሰርሑን እዮም። ኣብ ሳልሳይ ዓመቶም ሲ ናቶም ከፊቶም ወፂኦም ኣለዉ። ኩሉ ነገር መሃርዎ። ሕጂ ዳርጋ ልዕሊ 13 14 ዝኸውን ድኳን ካባይ ወፂኦም ከፊቶም ኣለዉ ሰባት ማለት እዩ። So which is it is positive እዩ ማለት እየ። ንዓኹም ካሒዘኩም ካልእ ሰብ ዛረብ ዘሎ ክዛረብ። ና ብጣዕሚ ፅቡቅ ሳሚ ሓወይ። ዋው ዋው ጥራይ ክብል ዝኽእል። እዚ እንታይ የርእየካ? ሓደ ነገር ድሌት ጥራይ ዘይኮነሲ ድሌት እንተ ደኣ ኣለናስ ክንሓስብ ክንክእል ኣለና። ኣበይ ክንበፅሕ ክንኽእል ከም ምዃንና ከዓሲ ተርእየ ኣለኻ ኖ። ልዕሊ 10 ሰብ ካባኻ ባዕልኻ ጎስጊስካ ምሂርካ ናቶም ትካል ክገብሩ ዓቢ ነገር እዩ ኣብ ናትና ኮሚኒቲ። ምክንያቱ ብዙሕ የለን ከምኡ ኖ። ሕጂ ናተይ ክኸፍት እየ ወይ ከምዚ ክግበር ዝብል የለን። እንተዘይተጋግየ 2015 ገለ እውን ስልማት ተወሲድካ ነርካ ዶ ሓቀይ? እወ፣ ኣነ እዛ ድኳን ምስ ከፈትኳ 2010 እንታይ ገብር ነይረ? ዓመት ዓመት ኣብዚ ናይ ዓዲ እንግሊዝ ናይ ሄር ስታይል ኮምፒቲሽን፣ ፓተርን ዲዛይን ገለ መለ ከይድ ነይረ። So 4 ዓመት ቻምፒዮን ምስ ወሰድኩ መበል 5 ዓመት ግን English Best Stylist of the Year ኢሎም 2015 ሸሊሞምኒ ማለት እዩ፣ ናይ ኢንግላንድ ማለት እዩ። ብጣዕሚ ብጣዕሚ ደኹርዕ። እዚ እንታይ የርኢ? ኩሉ ሰብ ነናትና ሞያ ኣለና። ክቡራት ተዓዘብትና፣ ከምዚ ትሪእዎ ዘለኹም ሳሚ ሓውና ኣበይ ነይሩ ኣበይ በፂሑ የርእየና። ካልኣይ ከዓኒ ኣብ ትሕቲኡ እውን ጎስጊሱ ከም ደቁ ጎስጊሱ ከዓ ንካልኦት ቆልዑ እውን ምሂሩስ ናቶም መንእሰያት ኮይኖም እንታይ እዮም ዝብሉ ዓድና እሞ ዋ ዝወደይ ደኣ ሰብኣይ ኮይኑለኒ ድዩ ዝበሃል ሓቀይ? ናቶም ትካል ንክገብሩስ ገይሩ ኖ። ሕጅስ ድሌት እንተ ደኣ ኣለና እሞ ከዓ ኒሕ እንተ ደኣ ኣለናስ ኣይንሕመቕ። እንተ ደኣ ኣበይና ክንሓትት ንብል ክኢልና ከዓ ንሕተት። ዝኾነ ሰብ ኣነ ተዘይፈሊጠ ሳም ኣሎ፣ ሳም ተዘይፈሊጡ ራሄል፣ ሲሳይ፣ ኣቶ ታደሰ፣ ሰላም ብዓቢኡ እውን ኣላ፣ ማህፀን ብኸምኡ እያ ትሰርሕ። ቴሌፎንና እውን ሕጂ እውን ተኸፊቱ ኣሎ። እንተ ደኣ ክትድውሉልና ትደልዩ ኮይንኩም ወይ ትኽእሉ እንተኮይንኩም ዝኾነ ሕቶ እንተሎ በጃኹም ኣይትሕመቑ። ኣቶ ታደሰ እዚኣ እንታይ ኣላ ትብላ ወይ ሲሳይ፣ ራሄል እንታይ ኣሎ ትውስኽዎ ድዩ ወይ ብናትኩም ኤክስፒሪየንስ ካልእ ትምልእዎ ነገር ተሎ? ኣነ እንታይ ክውስኽ ደሊ ብፍላይ እዞም መንእስያት ፖሊስያ ደሓን በዓላ ሞያኣ ገይራ ክትምልእ ከተመዓራርጎ። ኣብዞም ሓደሽቲ መንእስያት ኣብ ሆላንድ ብፍላይ ኣብ ስራሕ ምስ ተዋፈሩ ከም ሳሚ ዝበሎ ብጣዕሚ ምስጉናት እዮም። ብፍላይ ኣብቲ ሞያኦም ኣብ ስራሕ ምስ ኣተወ ኤርትራዊ እቲ መንእሰይ ሓደ እዞም ዓዲ ንኣብነት ኣብ መንጎኦም ትሰርሕ ተኾይንካ ዕረፍቲ ፈትዉ እዮም ይሰርሑ። ኣብ መንጎ ናይ ቡን ዕረፍቲ ገለ ኣሎ። እቲ ኤርትራዊ መንእሰይ ግን ሓንሳብ ስራሕ ምስ ሓዞ ክሳብ ዝውድኦ ስቕ ኢሉ እዩ ዝሰርሕ እዮም ዝብል ማለት። ሕጂ ሓደ ፃዕረኛታት ምዃኖም ብጣዕሚ ምስጉናት እዮም። ስለዚ ጥራይ ብዙሓት እውን ይርኢ ስለ ዘለኹ ክሳብ ዝኣትውዎ እዮም እምበር ሓንሳብ ስራሕ ምስ ኣተውዎ እቲ ዓይነት ናይ ስራሖም ብዙሕ ክሳይ ኣይገብሮን። ሓቂ ዘረባ ከምቲ ናይ ቀደም ኣይኮነን። እታ ዝረኸብዋ ስራሕ በታ ሞይኦም ኣኽቢሮም ስራሕ ክቡር ምዃኑ ፈሊጦም ክዋስኡ ብዙሓት መንእሰያት ንርኢ ስለ ዘለና ብጣዕሚ ይተባባዕ እሞ ካልእ ከዓ ጠባያቶም ምስጉናት እዮም። ሓቢሮም እዮም ዝሰርሑ። ምስቲ ገልፀልና ዝፀንሐት ራሄል እቲ ሶፍት ድያ ትብሎ ነይራ ንስታት እውን ኣለዎም ማለት እዩ። ኣብ ውሽጦም ሲ ሕጉሳት እዮም። ዋላ ይፅመሙ እውን ዋላ እቶም ካልኦት ዝያዳ ከስርሖም እንተደልዩ ተፀሚሞም እውን እታ ስራሕ ይሕዝዋ እዮም። ስለዚ በዚ እውን ፅፉፋትን ምስጉናትን ይኾኑ ስለ ዘለዉ ኩሉ መንእሰይ ወይ ኩላትና ሓደስቲ መፃእቲ ስራሕ ከየማረፅና ኣብቲ ስራሕ እንተ ደኣ ኣቲና ሓደ ክብረት ከም ንረክብ ነብስና ከቢርና እቲ ካልእ እውን የኽብረና እዩ እሞ እዚኣ ከም ተወሳኺ ምዛ ናይ ሳሚ ምስቲ ራሄል ከዓ ባዕላ በቲ ሞያኣ ገይራ ባዕላ ትሓውሶ እቲ ሃርድን ሶፍትን እንዳኢላህና ባዕላ ትፈላለየ ሕጂ ኣየናይ ሶፍት ኣየናይ ሃርድ ናብ ኣገሶ እዩ። ራሄለይ ናባኺ እያ እታ ሕቶ። ሶፍትን እቲ ሃርድን skills you want me to explain? ንዓ ዲኻ ኢልካ ወይስ? እወ፣ ሕጂ ሲ ማለት ሲ ስኺ ኸ በቲ ዓንቲ ትገልፂ ነበርኪ። ሕጂ ብዙሓት ተዓዘብትና እዮም ዝኣትዉ ዘለዉ ኮመንት ገለ ፅሕፉ ኣለሙኒ። ሕጂ ስኺ ኸኣ እታ ሶፍትን ሃርድን ዓንቲ ወይ ዝበልክያ ሲ ቁሩብ ክትደግሚያ መሊስና ካልኣይ ንዕድመኪ። So I suppose ስራሕ ክትደሊ ከለኻ ስኒ እንታይ ክህልወካ ኣለዎ or እንታይ ክርድኣካ ኣለዎ? እንታይ ክትገብር ኣለካ፣ ክእለት እንታይ ክህልወካ ኣለዎ ዓይነት እንድያ። So መጀመርያ ክትገብራ ዘለካ ስኒ እታ understanding of ናትካ ክእለት እንታይ ኣለካ። So ኣነ እንተዝኸውን እቲ ሕጂ ምፅሓፍክዎ እንታይ ክገብር፣ ንጎ ተስየ እንታይ ትገብር፣ እንታይ ክእለት ኣለዎ እዚ ኣክቲቪቲ ናተይ ዝገብሮ ዘለኹ ኢለ ኩሉ ነገር ምፅሓፍክዎ ማለት እዩ። ኩሉ ዝገብሮ ሙሉ መዓልቲ እቲ ኢንጆይ ዝገብሮ ፅሕፎ። So ኩሉ ነገር ፅሒፍካ ሽዑ ኦኬ እዚ ዓይነት ስራሕ፣ እዚ ዓይነት ክእለት ኣበይ ናይ ስራሕ ኣሎ ኢልካ ተብል ማለት እዩ። So ሕጂ ካብ ንጎ ትገብሮ ክትፅሕፎ ከለካ እንታይ ዓይነት ክእለት ስለ ዘለኒ እዚ ዝገበርክዎ ሎሚ ገይረ ኢልካ ትፅሕፎ ሊስት ኣብ ኩሉ ስራሕ ዘድሊ ነገራት ኣለዎ። So ሓሓዲኡ ኣብ ናይ employability skills እንታይ ኣሎ? Presentation skills የድልየካ፣ time management skills የድልየካ፣ presentation skills የድልየካ፣ adaptability, management፣ እንታይ ኣሎ? Time keeping, team work። እዚ ኩሉ ስኒ ሶፍት ስኪል እዩ። ሕጂ management, communication skill፣ presentation፣ እንታይ ካልእ ኢለን? እዞም ኩለን ሕጂ ዝብለ ዝነበርኩ ስኒ ብምሉአን ሶፍት እየን። ንምንታይ ኣብ ስራሕ ጥራሕ ኣይኮንካን ትረኽቦ እዚ ክእለት፣ ኣብ ካልእ ኣብቲ ኤቭሪደይ ትገብሮ ነገር፣ ንቆልዑት ኦን ታይም ትምህርቲ ከተእትዎም ከለኻ፣ ወይ ድማ ኣብቲ ቮለንቲር ትገብር እንተኮይንካ ድማ ኣብቲ ቮለንቲር ኣክቲቪቲ ትገብሮ። If you maybe ኣብ ዕቁብ፣ ሕጂ ኣብ ሓበሻ ዕቁብ ዓብዪ ነገር እዩ ኖ? So በብወርሑ ሓደ ሰብ ኮንትሮል ወስድ ናይቲ ገንዘብ መስለኒ። I think ከምኡ እዩ ዝሰርሕ መስለኒ። ሕጂ እሱ ከማነይ ስኒ management, organization skills, event management, organizing an event ዓይነት ስኪል እዩ ድህበካ። እዚ ኩሉ ደይ ንሓስቦ ናብ ስራሕ ከእትዎ ክእል ኢልካ ደይ ትሓስቦ ክእለት ሬኮግናይዝ ክትገብሮ ኣለካ። እሱ ከዓ ትኽእል ኣብ ሕጂ ኩሉ ሻዕ ሰብ ክመፅእ ከሎ ናባይ ሕጂ እንታይ ድገብር ኣነ? ኣብ ናሽናል ካሪየርስ ዌብሳይት ኣሎ ኣብዚ ዓዲ፣ ኣብኡ እየ ረኣዩ ድብሎም። እዚ ስኪል ኣለኒ እሞ እንታይ ዓይነት ስራሕ ማች ከም ዝገብረካ። ሕጂ እቲ ናትካ ትራንስፈረብል ስኪልስ ዝበሃል፣ እቲ ሶፍት ስኪልስ ብምሉኡ ስኒ ትራንስፈረብል ስኪልስ እዩ። So ኣብ ካልእ ስኪል ትጥቀመሉ ኣብ ስራሕ ክተእትዎ ትኽእል ማለት እዩ። ሕጂ እሱታት ሶፍት ስኪልስ ዝበሃል። እቲ ሃርድ ስኪልስ ኣንድ ከም ዝበልክዎ ሞር ተማሂርካ ኳሊፊኬሽን ትረኽቦ ማለት እዩ። ወይ ድማ ናይ ኣካውንቲንግ ክትሰርሕ እንተኮይንካ ስፔሲፊክ ሶፍትዌር ኣሎ ናይ IT፣ ነቲ ኣካውንት ናይ ኮምፒውተር ሲስተም ዝጥቀምዎ፣ ኦራክል ይኹን ሳን ይኹን፣ ንስታት ድማ ናይ ግድን ብኡ ንዑ ምስ ተምሃርካ ጥራሕ ኢኻ እቲ ክእለት ክተምፅኦ ትኽእል። ንሱ ከዓ ሃርድ ስኪልስ ዝበሃል ማለት እዩ። መብዛሕትኡ ግዜ ኤምፕሎየርስ ክደልዩ ከለዉ፣ ኣድቨርታይዝ ክገብሩ ከለዉ፣ እቲ ጆብ ዲስክሪፕሽን ክተንብቦ ከለካ 80% of እቲ ኢሰንሻል ክራይቴርያ ድብልዎ ማለት እዩ። 80% of the essential criteria soft skill ጥራሕ እዩ። ንሱ ድማኒ ብዙሕ ኣብ ስራሕ ምስ ኣተኻ ስኒ ብዙሕ ከምህሩኻ ዝኽእሉ ነገራት ስለ ዘይኮነ እዩ ዘድልይዎ። ሕጂ እቲ ጠባይካ፣ እቲ ኣቲቲዩድ፣ እቲ ኮሚኒኬሽን ስኪል፣ እቲ ኣዳፕትብል ምዃንካ፣ እዚታት ስኒ ምስ ኣተኻ ከምህሩኻ ዝኽእሉ ነገር ኣይኮነን፣ without disrupting እቲ ቲም ማለት እዩ። እሱ ከይሓዝካ እንተ ኣቲኻ ኣብቲ ስራሕ ወይ ነገር ክተባላሹ ኢኻ፣ ወይ ድማ እቲ ፕሮዳክቲቪቲ ናይቲ ካምፓኒ ስሎው ክኸውን እዩ ማለት እዩ፣ ስጋዕ ንስኻ ክትመሃሮ። እቲ ሃርድ ስኪል ግን ቀልጢፍካ ፒክ ትገብሮ ነገር እዩ። እቲ ሶፍት ስኪል እንተ ሒዝካዮ፣ እቲ ሃርድ ስኪል ንሳቶም 2 ሰሙን 3 ሰሙን ዩዥሊ ኢንዳክሽን ኣሎ። ኣብታ ውሽጢ 3 ሰሙን ትመሃራ ነገር እያ። እታ ሲስተም እንተኮይና እታ ሲስተም እያ። እቲ ኳሊፊኬሽን ትገብሮ ነገር የብልካን። ኦኬ፣ ኮሌጅ እንተኸይድካ ጥራሕ ከተምፅኦ እሱ ንሱታት ዲስካውንት እንተጌርካዮ፣ እቲ ካልእ ናይ ኢንተርናል ሲስተማት ገለ ዘምህሩኻ ግን እቲ ሃርድ ስኪል መብዛሕትኡ ግዜ ኣብቲ ስራሕ ምስ ኣተኻ ከምህሩኻ ዝኽእሉ እዮም። So እሱ እዩ እቲ ዲፍረንስ እቲ ናይ ሶፍትን እትን ሃርድን ማለት እዩ። መብዛሕትኡ ግዜ ግን ሰብ ሬኮግናይዝ ኣይገብሮን እዩ። ወይ እቲ ቮለንቲር ይገብሩ ኮኑ ግን ኣብቲ ሲቪኦም ኣየእትውዎን። እቲ ካልእ ኣክቲቪቲ፣ እቲ ካልእ ክእለት ከለዎም፣ ሕጂ ኣደታት ማለት እዩ፣ ንብዙሕ ዓመት ገዛ ደቀን ኣዕብያ፣ ድሓረይ ምስ ዓበዩ ስራሕ ክኣትዋ ክእላ። እቲ CV ግን ወላ ሓደ የብሉን። ን8 ዓመት እንተኮይነ ነተን ቆልዑት ኣዕብየን፣ እቲ ን8 ዓመት ስኒ ጋፕ ገድፎ ኣብቲ CV። ኣነ ኣብ ስራሕ ኩሉ ሻዕ እንታይ እየ ዝብሎም ነይረ ቀደም፣ ካብ ናተይ ስኪል ስኒ ናይታ ኣደ ስኪል በዝሕ። ንምንታይ ንሳ ንጎ ተስያ ስጋዕ ትድቅስ ኩሉ ማልቲ ታስክ እያ ትገብር፣ ኦርጋናይዝ ክትከውን ኣለዋ። ናይ ፅሬት፣ ናይ ኩኪንግ፣ ማኒ ማኔጅመንት፣ መዓት ስኪል እዩ ዘለዋ ንሳ፣ ምእንቲ ኩሉ ነገር ሰላም ክኸደላ ማለት እዩ ናብርኣ። ኣነ ግን እታ ናይ ስራሕ ጥራሕ ሒዘ እየ ድኸይድ ዘለኹ። እሱታት ሬኮግናይዝ ክገብሩ ኣለዎ ሰብ። ንሱታት ምስ ኣጥንካዮ ኣብቲ CV ኣለዎ፣ ከመይ ጌርካ ከም ትፅሕፎ ኣለዎ መንገዲ። እሱታት ድማ ኣብ ፍናን ነምህር ኢና። So all you need to do is register እንተጌርኩም ኣብታት you'll learn how to do it. ሬኮግናይዝ ጌርካ ጥራሕ ሃይላይት ምግባር፣ ከምቲ ልክዕ ከምቲ ስራሕ ትፅሕፎ፣ ካብዚ ዓመት እዚኣ ስጋዕ እዚኣ ዓመት ደቀይ የዕቢ ነይረ and skills ዘለኒ ኢልካ ድማ ኩለን ትፅሕፈን፣ ናይ ፅሬት፣ ናይ ኩኪንግ፣ ንነብስኻ ናይ ገዛኻ ኢኻ ተፅሪ ነርካ፣ ንደቅኻ ኢኻ ተበልዕ ነርካ፣ ግን still it's a skill። ንሱታት ምርኣይ ማለት እዩ። እሱታት እዩ እቲ ሶፍት ስኪልስ ዝበሃል። I think ሲሳይ ኤክስፕሌን ጌራቶ ብትግርኛ ብደንቢ ካባይ ንላዕሊ ኣንተ። ፅቡቅ ኣለኹ ክልቴኸን። ኣብዚኣ ግን ራሄል ሓፍተይ፣ እንታይ ሓተ ክደሊስከ ከም ዝበልክዮ ከም ኣደ መጠን ኩላህና ኣዴታት ኣቦታት ኢና ኖ፣ ፓረንትስ ኢና። ኣብ CV ክኣትዋ ኣለዎ ዶ ፉል ታይም? ምክንያቱስ it shows multitask ከም ዝበልክዮ multitask እዩ ኖ። ድኮ ተስቲኣ ቆልዓ ከተጥቡ ድያ፣ ቁርሲ ክትገብር፣ ገዛ ከተፅርያ፣ ሽዑ ምሳሕ ሰዓት ከርክባ እዩ፣ ነን ቆልዑ ክወፁ ትምህርቲ ከርክባ እዩ። ሕጅስ ስራሕ ሒዙ ንባዕሉ ኖ ክኣትው ኣለዎ ዶ ሓቀይ? እዋ። So ክልተ ዓይነት CV ኣሎ፣ ስራሕ ኣፕላይ ክትገብር ከለኻ። ሓንቲ ላ ብኦርደር ትገብራ ማለት እዩ። እወ። እቲ ሓንቲ ከዓኒ ፋንክሽናል ስኪልስ፣ ፋንክሽናል CV ይበሃል። እወ። ሕጂ ንሰብ ንብዙሕ ግዜ ዘይሰርሐ ሰብ ወይ ድማኒ እቲ ሴክተር ክቕይር ዝደሊ ሰብ። ሕጂ for example ኣብ ካፌ እንተሰርሕ ኮይኑ፣ ማነጀር ካፌ ኮይኑ ናብ ኣድሚን ክኣቱ እንተደልዩ እቲ ሰብ፣ እታ CV they not gonna do the order CV፣ እታ ፋንክሽናል CV ከምፅእዋ ኣለዎ። ሽዑ እንታይ ኢኻ ትገብር? እቲ ሌይኣውት ከማን ንቐይር እንድዩ? እወ። ኤክስፕሌን ኢኻ ትገብር። እወ። ኦኬ፣ እዚ ካብዚ መዓልቲ እዚ መዓልቲ ሰሪሐ ደይኮነ፣ እወ። እቲ ብሄዲንግ ኢኻ ትገብሮ፣ እቲ ስኪል ደለካ ኢኻ ትፅሕፍ። ትፅሕፍ። ሽዑ ኤክስፕሌን ትገብር። So ኣነ ኣድቫይስ ክገብር እንተኮይነ ብዙሕ ሰብ ንብዙሕ ግዜ ደይሰርሐን ወይ ኣዴታት CV ክገብራ ከለዋ ፋንክሽናል CV እገብራ ማለት እዩ። ሽዑ እቲ ኩሉ ትገብርኦ ትፅሕፎ። And እቲ ማኔጅመንት ኮሚኒኬሽን ሕጂ ምስ ስኩል፣ ምስቲ መምህር ይኹን፣ ምስቲ ዶክተራት ይኹን፣ ምስ ኩሉን ኣደ usually ናብቲ ትምህርቲ ተብፅሖም ተዛርብ ነቲ መምህር ገለ፣ so ኩሉ ትፅሕፎ። So definitely ኣብ CV ኻ ስኒ ክህልው ኣለዎ። ሕጂ ኣብዚኣ ትውስኹላ ወይ ድሕሪ ማሲ ዝኾነ ትውስኹላ እንተለኩም ፅቡቅ እንድዩ። ኣቶ ታደሰ ወይ ሲሳይ ወይ ሳምሶም ሓወይ፣ ግን ተዘየሎ ከዓ እንታይ ክሓትት ደስ ምበለና ኣነሲ፣ እንታይ ክንገብር ኣለና? ብናትኪ ራሄል ወይ ብናይ ኩላህና ማለት በቲ ናትና ኩላህና ተመከርናዮ ንስራሕ ዲና ገለ ዘወፈናዮ ኣብ ህይወትና ሲ እንታይ ክንገብር ኣለና ንኽንዕወት? ወይ እቲ CV ናትና ከም ዝበልክዮ ክልተ ዓይነት CV ኣሎ ኢልክኖ፣ እንታይ ከዕውተና ክእል? ከምቲ ዓንተወይ እውን ገሊፅክያ ነርኪ፣ ሳምሓዋይ ነበርካን ዓንተወይ እንታይ ኢላ ገሊፃ ነራ ራሄል፣ ልዕሊ 100,000 ገለ ኸውን ሰባት ንሓንቲ ስራሕ ኣፕላይ ይገብሩ እሞ ሕጂ እቲ CV ኻሲ ወይ እቲ ካቨር ሌተር ማሲ ሕጂ እኮ ኮምፒውተር እዩ ኮይኑ ናይ ቀደም ኣይኮነን፣ ከኬትካ ምዕዳል ኣይኮነን፣ ካብቲ ሲስተም እዩ ድወፅእ። እንታይ ኣብሊፁ ወይ ኣብሊፅናስ ከመይ ጌርና ክንፅሕፎ ንኽእል? ምምስሳል፣ ክትመሳሰል ኣለካ ምስቲ ስራሕ ኣነ ድብል ማለት እዩ። እወ። ኩሉ ካምፓኒ ሕጂ ማክዶናልድ ን በርገር ኪንግ ሓደ ዓይነት እዩ እቲ ስራሕ፣ ግን እቲ ቫልዩ ናይቲ ካምፓኒ ወይ ድማ እቲ ማርኬት ዝገብሩ ብዛዕባ እቲ ካምፓኒ ስኒ ነንበይኑ ዓይነት ፐርሶናሊቲ እዩ ዘለዎም እዞም ክልተ ካምፓኒ። እወ። ሕጂ ስራሕ ኣፕላይ ክትገብር እንተኮይንካ CV ስኢልካ ካቨር ለተር፣ ሓንቲ CV ሓንቲ ካቨር ለተር ናብ ኩሉ ሰብ ትሰድድ እንተኮይንካ ከም ሰብ ምስ ኩሉ ሰብ ክሰማማዕ ዘይክእል፣ እታ CV ምስ ኩሉ ሰብ ምስቲ ኩሉ ካምፓኒ ክትሰማማዕ ኣይትኽእልን እያ። ንምንታይ? እቲ ትሰዶ ዘለካ እዚ ክእለት ኣለኒ፣ እዚ ክእለት ኣለኒ ጥራሕ ኢልካ ትብል ዘለካ ማለት እዩ። ምስኦም ምስቲ ካምፓኒ ኣፕላይ ትገብሮ ዘለካ ግን ኣይትመሳሰልን ኢካ ዘለካ። ሕጂ ንሓንቲ በዚ ግዜ እዚ ሕጂ ሓደ ስራሕ ስኒ መዓት ሽሕ ሰብ እዩ ኣፕላይ ዝገብር። ሕጂ ንሕና ኩሉ CV ኣፕላይ ክገብሩ ክትርኢ ከለካ ስታንደርድ CV እዮም ዝሰዱ። እታ ንዓ ክትሪኣ ከለካ ድማ you know እታ CV ስኒ ናብ ካልእ እውን ልክዕ ከምታ ናባይ ዝመፀት ናብ ካልእ እውን ልክዕ ከምታ ዘላታ ከም ዝኸደት። እቲ ንዓይ ፈሊጡ ዝሰደዳ CV ግን ንበይና ክስታይ ክትረብል እያ፣ ላይክ ክትገብር እያ። ቢካዝ ክተንብቦ ከለካ ኣነ ከምዚ ዓይነት ሰብ ክብል ከሎ ምሳይ ይመሳሰል ኣሎ ኦልሬዲ። ንምንታይ? ፈሊጡ እቲ ሰብ ተመሳሲሉ ክፅሕፋ ከሎ እንታይ እዩ ዝገብር? ነቲ ካምፓኒ ርእዩ ኣፅኒዑ። ሕጂ ናብ ማክዶናልድስ or NHS ኣፕላይ ክገብር፣ NHS እንኳን ዓብዩ እዩ፣ ግን ኣብ ቴስኮን ሴንስብሪስ ንበል፣ ኣብ ቴስኮ ኣፕላይ ክገብር ከለኹ ኣብ ሴንስብሪ ኣፕላይ ክገብር ከለኹ ክልተ ዓይነት ነንበይኑ ቫልዩ እዩ ዘለዎም። ሕጂ ኮርፖሬት ቴስኮ ብጣዕሚ ኮርፖሬት እዩ፣ እቲ ሓደ ሞር ሪላክስድ እዩ። እቲ ምስ ንቴስኮ ኣፕላይ ክገብር ከለኹ እታ ደብዳቤ ናተይ ብጣዕሚ ቦሪንግ ን ኮርፖሬት ክኸውን ኣለዎ። እታ ናብ ሴንስበሪ ክፅሕፋ ከለኹ ነታ ካቨር ለተር ግን ቁሩብ little bit relaxed, more humor ክህልዎ እዩ። ንምንታይ? እቲ ናቶም ቫልዩ ኣብቲ ካምፓኒ ዌብሳይት ቫልዩ ናቶም ከተንብቦ ከለካ እንታይ ዓይነት ሰብ ከም ዝደልዩ እቲ ፐርሶናሊቲ ናይ ሰብ እነግሩካ እዮም። ምስኦም ዝሰርሕ ሰብ እንታይ ዓይነት ሰብ እዩ እነግሩካ እዮም። So ምስቲ ኣብኡ ዝሰርሕ ዘሎንን ምስቲ እቲ ናይቲ ማርኬት ዝገብሩ ማርኬቲንግ ናቶም ብራንድ ናቶም ብራንዲንግ ናቶም ስኒ እንታይ እዩ ምስቲ ብራንድ ናቶም ኢካ ክትመሳሰል ዘለካ። So መጀመርያ ክትገብር ዘለካ CV personalized CV ክትከውን ኣለዋ። So then the main important parts on your CV እታ ፕሮፋይል፣ ሽዑ እቲ skills and object እታ skills and attributes are the most important on your CV። ንምንታይ? ንሳተን እየን ክቀያየራ ዘለዋ ምእንቲ ክትመሳሰል። እቲ ካቨር ለተር ድማ መብዛሕትኡ ሰብ እንታይ ይብለኒ? ካቨር ለተር ስደድዋ ኣይብልን እዩ ኣብቲ ጆብ ኣድቨርት ትብሉ። So ኣይሰዱን ጆብ ካቨር ለተር። No, you have to send cover letter። ኢሜይል ክትገብር እንተኮይንካ ብደይ ካቨር ለተር የለን። ንምንታይ? You've got 3 seconds to get the ናይቲ ማናጀር attention። ኣብታ እታ 3 seconds ኣብታ ፕሮፋይልን ኣብታ ኣትሪቢዩትን እያ። ግን ንስኻ ክትገብር ትፈል ቅድሚ ብኡ ምብፅሖም ኣብታ ካቨር ለተር ኣንቢቦም you want them to want you already። እዚ ኣብ ስኒ ንምንታይ ርኢ ርኢ ኣቢልካ ድርቢ ድርቢ ኢኻ ተብሎ። ሓንቲ እሳ እያ። Sorry ሳሙኤል፣ you got your hand up። ከውርዳ ዶ? Just ነቲ ነዚ ትብልዮ ዘለኽ ምእንታን ስፓይስ ክኾኖ ነቲ ሰብ ነቲ ናትና ሰብ ብዙሕ እዚ ማለት ብዙሕ መግለፂ ክትቦ ከለካ ስታይ ዝኸውን ግን ኣብ ናይ ኣነ ሕጂ ከም ዝርእዮ ማለት እዩ ኣብ ስራሕ ኣፕላይ ክትገብር ከለካ ወይ ከዓ እቲ ደላይ ስራሕ ማለት እቲ ኢምፕሎይ ማለት ሰብ ስራሕ ዝቆፅር ድሕር ኮይኑ ኣብ ክልተ እዩ ዝመቕሎ። ልዕሊ 30 ኣለዉ፣ ልዕሊ 33 ትሕቲ 33 ኣለዉ። ሕጂ እቶም ትሕቲ 33 you ask them for qualification ሰርቲፊኬት ገለመለ ኣበይ ኢኻ ወዲእኻ፣ ምክንያቱ ስቲል ስጋብ 33 ናይ መምሃር ዕድል ስለ ዘለዎ ማለት እዩ። ካብ 33 ዕድሚ ንላዕሊ እንድሕር መፂካ ግን መጀመርያ እተን ሕቶታት ተሓቶ ኣበይ እዩ ኣበይ ሰሪሑ ነይሩ ንክንደይ ሰሪሑ። ሕጂ ርኢኸ ትፍልሊ እቶም ስጋብ 33 ዘለዉ ሰባት ተመክሮ ዳርጋ ክህልዎም ኣይክእልን ትፈልጥ ኢኻ፣ ግን ወይ ክመሃሩ ፀንሑ ወይ ዩኒቨርሲቲ ፀንሑ ወይ ኣብ ድኾነ ክፀንሑ ከሉ እዮም ምሽ። ሰርቲፊኬት ክህልዎም ኣለዎ። እቲኦም ልዕሊ 33 ዓመት ኮይኑ ሰርቲፊኬት ገለመለ ይተሓቶም እያ። ኣበይ ሰሪሖም እዩ ዘገድሰካ። 33 ዓመት ገይሮም ኣሎ ብዛ ዓለም። ኣብ 33 ዓመት ሲ እንታይ እዮም ገይሮም ክትፈልጥ እዩ ዘገድሰካ ማለት እዩ። ሕጂ እቲ ሕጂ ከምዚ ናትና ፊልድ እንድሕር ኮይኑ፣ ንሕና ዘለናሉ ኢንዳስትሪ እንድሕር ኮይኑ፣ እዚ ቢቲ እዩ፣ ናይ ቢቲ እዩ። ሕጂ ኣብቲ ናይ ፅባቐ፣ ስነ ፅባቐ ማለት ምቕምቃም፣ ሜክኣፕ ገለመለት ናይ ፅባቐ ዓለም ኮላይ፣ እቲ ቀዳማይ እስኻ ክትሪኦ ትደሊ ናቱ ቀዳማይ ካስተመር ሰርቪስ፣ ምስ ሰብ ከመይ ካስተመር ሰርቪሱ፣ ምስ መን ሰሪሑ ነይሩ ቅድሚ ሕጂ፣ ክንደይ ሰሪሑ፣ ዋይ ገዲፍዎ ነቲ ስራሕ፣ ንምንታይ ማለት ንምንታይ ገዲፍዎ ነቲ ስራሕ ኣገድሰካ እዩ። ሪፈረንስ ናይቶም ስራሕ ክበካ ትደሊኻ። ሕጂ ብምሉእ ሂስትሪ ክፅሕፈልካ ኣለዎ። እቲ ማለት ምስ ሰብ ክሰርሕ ክእል እየ፣ ምስ ብዙሓት ሰባት ክሰርሕ ክእል እየ፣ ምስ ዝተፈላለየ ዓሌት ክሰርሕ ክእል እየ ጥራሕ ደይኮነ፣ ንዝተፈላለየ ዓሌት ኣኮሞዴት ከም ዝገበረ ወይ ከዓ ከም ዝተቐበለ ክትፈልጥ ከዓ ትደሊ ማለት እዩ። ሕጂ እቲ ሞስት ኢምፖርታንት ግን CV is very important ምሽ? ኣነ CV ዝበሃል ሰዲደ ይፈልጥ እየ። ምክንያቱ ኣነ ናይ ገዛ ርእሰይ ኢምፕሎየር ስለ ዝኾንኩ ማለት እዩ። ሕጂ ኣነ ግን ናይ ብዙሓት ሰባት ከዓኒ CV ተቐቢለ ኣለኹ። CV ከይፀሓፍኩስ ናይ ካልኦት CV ግን ንቕበል ኣለኹ። ሕጂ ንዓይ መጀመርያ የስሕቐኒ ነይሩ ክሪኦ ከለኹ ትፅሕፍዎ ማለት እዩ። ኣነ ፅሒፈ ይፈልጥ CV ኖ። ዳሕራይ ግን ካብቲ ብዙሕ CV ምቕባል ኮላይ እቲ ናይ ኮንሰፕት ናይ CV ብከምኡ ይርዳኣኒ ማለት። ግን ሕጂ CV ክፅሕፍዎ ክእሉ እዮም ምሽ? ከም ቆፃሪ ስራሕ ግን ምስ መፀ እቲ ኢንተርቪው ዝገብሮ ሰብ መጀመርያ ዝሪኣ እንታይ፣ ሽፍቲ ኮንኩ ንገብራ ዘለኹ ነታ ናትክን ዘረባ ብጣዕሚ ኢምፖርታንት እያ። ጃስት በቲ ካልእ ሳይድ ከዓ ክውስኸላ ስለ ዘለኹ እያ። If that's okay፣ ኣይወፅን ከይህሉ ካብቲ ናትኩም ሳይድ። ፅቡቅ ኣለኻ ሳሚ ሓወይ፣ ኣይወፃኻን፣ ኣጆኻ። እዋ ሕጂ መጀመርያ ምስ መፀ ንስራሕ ክትቆፅሮ ተኾንካ እታ CV ሂብካ ኣሎ ምሽ? ሕጂ ከም ኣስራሒ ግን መጀመርያ ትሪኦ ኣማፃፂ እዩ፣ ታይም እዩ። መጀመርያ ሰዓት ክንደይ ቆፂርካዮ ኣለኻ፣ ሰዓት ክንደይ መፂካ ቀዳመይ ነጥቢ ትሕዛ እያ። ሽዑ ኣፕሮች ገይሩ ከመይ ገይሩ ግሪቲንግ ንዓኻ ገብረካ፣ ሰላም ኣባህሉ ምሳኻ እቲ ሰብ ንዓኻ ግሪቲንግ ዝገብረካ ከሎ ከመይ እዩ? ዳሕራይ ናቱ ቦዲ ላንጉጅ ኮፍ ምስ በለ ናቱ ቦዲ ፖስቸር ብምሉእ ትርኢ ማለት ከም ኢምፕሎይ ማለት። እዚ ሕጂ ምስቲ ኢምፕሎየር ክትኮን ትኾንካ ነዚ ከተፅንዖ ኣለካ ማለት። ምክንያቱ ሰባት ኣብ ስራሕካ ስለትእቱ ዘለካ መን ከም ትእቱ ዘለካ ኣብ ስራሕካ ክትፈልጥ ክትክእል ኣለካ። ናቶም ሳይኮሎጂ፣ ናቶም ኢሞሽን፣ ናቶም ፖስቸር ክትርኢ ኣለካ። ይነግረካ እዩ ኩሉ ናቶም ማለት። ሕጂ ምስ ረኣኻ ኮፍ ምስ ኣበልካዮ ክዳኑ ኣከዳድንኡ ኣሎ ምሽ? ኣከዳድንኡ ጥራሕ ዘይኮነ ኮላይ ሃይጂን ናይቲ ክዳኑ ከዓ ትርኢ ማለት። ቦዲ ሃይጂን ሕጂ ኣብቲ ናትና ኢንዳስትሪ ብጣዕሚ ኢምፖርታንት እዩ። ብድሕሪኡ እቲ ናቱ ሄር ስታይል፣ ሜካፕ ድሕሪ ገይሩ ኣሎ ጓል ተኮይና እቲ ሜካፕ ኣገባብራ፣ ክዳና ገለ መለገለ ትሓትት ማለት እዩ። ሽዑ እቲ ሕቶታት ትሓቲ ከለካ እተን ቀንዲ ኢምፕሎይ ኣበይ ተሰሪሑ፣ ንምንታይ ገዲፍዎ ካብቲ ስራሕ፣ እዚኣ ኢምፖርታንት እያ። እንድሕር ኣብተን ዝሃበካ CV ታት ሓፂር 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 ወርሒ ወይ ከዓ ሓፂር መዓልታት ሰሪሑ ገዲፍዎ ኮሽን ማርክ ኣለካ ማለት እዩ፣ የተመለሰ ሕቶ ኣለካ ማለት እዩ። ሽዑ ነዚ ኣናላይዝ ጌርካ ነቲ ስራሕ ክትቦን ካይትቦን። ሕጂ እቲ ሕጂ ናይ ኣደ ገለ ንዛረብ ነርና ምሽ? ከም ስራሕ ሕጂ ናይ ኣደ ፅቡቅ እዩ፣ ፅቡቅ እዩ። ኣደ ናብ ገዛ ኤክስትራ ስራሕ ኣለዋ፣ ግን ከም ኣስራሒ ኣብ ዓዲ እንግሊዝ ሓቂ እዩ ኣደ ተኮይና ይከብዳ እዩ ስራሕ ክትረክብ። ሕጂ ኣብቲ እሳ ኣፕላይ ክትገብር ከላ ናይ ፓርትነር ናታ ሓገዝ ከም ዘለዋ፣ ፍርቂ ፍርቂ ከም ትሰርሖ፣ ታይም ከም ዘለዋ ንዕረፍቲ ክፈልጥ ክኽእል ኣለዎ። ስራሕ ክባት ኮይኑ ኣነ ክልተ ቆልዑት ሒዛ ጎሰስ ትብል ሓገዝ ዘይብላ ሲንግል ማም ተኮይና ኣብ ስራሕ እትየላስ ንዓይሲ ወላ ሓንቲ ክትሕግዘኒ ትኽእል እያ። ሜሳ ነቲ ስራሕ ድሕሪ ክትመልሰለያ ማለት እዩ። ሕጂ ከም ክስታይ ዘርእየክ ዘለኹ ሳይኮሎጂ ቢሃይንድ እየ ሰብ ክፈልጦ ኣለዎ። No, I think, sorry if I apologize. I don't mean no disrespect. I don't agree. I don't agree. I think single mothers, I'm an employer. ኣለው ምስ መዓት employers ሰሪሐ እትየ። No, not all single mothers ክስታይ ዝኾኑ ብዙሕ ደይክእል ኣይኮነን። እሞ ከዓኒ ኣብዚ ዓዲ ዘለና ስኒ መዓት resources ኣለና። መዓት ቆልዑት ዝድግፉኻ ክስታይ ኣለው። So ሰኸም ስኒ I think you sounded as if you were saying ክልተ ቆልዑ ዘለዋ ኣደ ኮተት ትመፅእ ሸኸም ከም ትኸውን ነቲ ካምፕኒ። No, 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 not necessarily. ሚስኣንደርስታንድ ጌርካ ኣለኺ። እታ ናተይ ቀዳማይ ነገር ኣይወዳእኹን። ካልኣይ ነገር ፅቡቅ ጌርካ ሓዝን ዝብለክ ዘለኹ። ምክንያቱ ወላ ኣነ ኣብ ስርሐይ ክልተ ቆልዑ ዘለዋ ምሳይ ትሰርሕ ኣላ። It's not a problem. ንዓይ personally ምስ ኣዴታት ኣለዋኒ፣ ኣዴታት ኮይነን ዝስርሓ ኣብ ስርሐይ ኣለዋ። ወላ ሓንቲ ንዓይ personally it's not a problem። ግን እንታይ ዝብል ዘለኹ፣ ኣብቲ CV ክትፅሕፎ ከለካ ኩሉ ነገር ድሕር overloaded ጌርካዮ እቲ ናትካ እስኻ ክትገብሮ ኮንካ እቲ ኣስራሒ እንታይ ክኸውን ክኽእል እዩ? ኮሽን ማርክ ክፈጥረሉ ይኽእል እዩ እየ ዝብል ዘለኹ እምበር ኣደ ቆልዓ ዘለዋ ክታቱ ትኽእልና የለን። ምክንያቱ ኣብዚ ዓድስ ሓገዝ ኣሎ። እንድሕር ኢምፕሎይ ክትገብር ኮይና ቻይልድ ማይንደር ከማን ኣለዋ ሓገዝ ከብዚ ዓዲ። ግን ኣብቲ CV ክትፅሕፈላ ከላሲ እቲ ትፅሕፎ ስላይድ ክኸውን ኣለዎ፣ ስፔስ ከም ዘለዋ ንዓ ኣብቲ ታይፕ ክትፅሕፎ ከላ ማለት እዩ። ሰሪሓ ቆልዑት ኣለዋ ግን ሓገዝ ከም ዘለዋ ከዓኒ ኣብቲ CV ክትፅሕፎ ከላሲ ከተብዝሖ ይብላን በሃላይ እምበር ብናተይ ኣረዳድኣ እየ ሕጂ ኣነ። እታ ናይ CV ኣደ ክተእትዎ ኣለዋ ድብል ዘለኹ እቲ skills, the skills, not exactly ኩሉ ትገብሮ ደይኮነ፣ እቲ skills, organization skills ኣለዋ። As an organization skills, I manage ናተይ ገዛ እዚ ABCD organize ዝገብር ኣነ responsible። ከምዚ organize ስለ ዝገብሮ ድማኒ እዚ እዚ እዝን ክገብር ክኢለ ኢላ እያ ትፅሕፍ እምበረኒ። እቲ firstly ኣነ ቆልዑት ከም ዘለውካ ኣብ CV ኣይትእቱን ኢኻ። እቲ ክስታይ ነገራት ኣይተብልን ኢኻ። እቲ key skills፣ እቲ ክእለት ኩሉ ማነጅ ክትገብሮ ናይ daily life ክትገብሮ ዘለካ ተእትዎ። እቲ ካልኣይ ድማ ቅድሚ ሰብ ኣብ ገለ ኢንዱስትሪ ሕጂ ከድካ CV ትህብ እሪኡኻ መጀመርያ። መብዛሕትኡ ግዜ ግን ኣብ መብዛሕትኡ ኢንዱስትሪ እታ CV ኢኻ ትሰድድ። So መጀመርያ ጃጅ ትግበር በታ CV ኢኻ። ድሓረይ ነታ CV ምስ ረኣዩ፣ ነታ CVን cover letter ምስ ረኣዩን እዮም ድሪኡኻ ንዓኻ ኢንቫይት ድገብሩኻ። ሽዓ እያ እታ ሳሙኤል ድበራ more important። መብዛሕትኡ ሰብ እቲ ናይ ፅሬት ሃይጂን ድበሎ ልክዕ እዩ። እታ ዝትርሳዕ ኩሉ ሻዕ ሰብ ኢንተርቪው ክገብር ከሎ እታ ጫማ እያ። መብዛሕትኡ ግዜ ሰብ ጫምኡ እንተሪእኻዮ እቲ attention to detail እንተዘይብሉ ኮይኑ ፖሊሽድ ኣይኮነን እቲ ጫማ። So እዚኣ ኩሉ ሻዕ ንነግሮም ኢና ኣብ ስራሕ፣ ካብ head, from the tip of your head to the tip of your toes, your shoes ብምሉኡ ፅሩይ ክኸውን ኣለዎ። ንዕኡ ጥራሕ ከዓ ኣይኮነን ድሪኡ ድኣቱ እታ ኢንተርቪው ምስ ተፀዋዕካ። መብዛሕትኡ ግዜ ኢንተርቪው መዓዝ ትጅምር እንተኢልካዮ ንሰብ ኣብታ ኢንተርቪው ሩም ምስ ኣተኻ ይብለካ። ኣይኮነን፣ ሽዑ ኣይኮነን ኢንተርቪው ዝጅምር። እታ ኢንተርቪው ትጅምር ኣብታ ቢልዲንግ በፂሕካ፣ ኣብታ ቢልዲንግ ዎኪንግ ምስ ገበርካ እያ። ካብኣ ጀሚርካ ትጋዕ ትወፅእ ኢንተርቪው ኢኻ ትግበር ዘለኻ። መብዛሕትኡ ሕጂ ኣብ ናይ ኦፊሳት ወይ ገለ ክትሰርሕ ከለኻ እቲ ዝቕበለካ ሰብ ኣብ ፕረት፣ ሕጂ ኣነ ድሕሪ ወደይ ምስ ወለድኩ ንቁሩብ ግዜ ስጋዕ ስርሐይ ድምለስ ኣብ ፕረት ሰሪሐ ማለት እዩ። ሕጂ ኣብ ፕረት ምስ ኣተኹ መን እዩ ኢንተርቪው ድገብረካ ንስኻ ደይ ትፈልጦ ማለት እዩ። እቲ ካሽየር ኣብቲ እቲ ኮፊ ዝገብር ኢንተርቪው ገብረካ እዩ፣ ንስኻ ግን ኣይትፈልጥን ኢኻ። ንስኻ እቲ ማነጀር ጥራሕ እዩ ዝመስለካ። እታ ሆስተስ ዎክ ኣራውንድ ትገብር፣ ነታ ቴብል ተፅሪ፣ ንሳ ትርእየካ ኣላ። ንምንታይ ከዛረቡኻ እዮም? ፍሬንድሊ ድዩ? ኣሓቱኻ ሕቶ፣ ኦኬ ንምንታይ ክትመፅእ ደሊኻ? Why do you want to work here ብሉኻ። እቲ መልስኻ ኮንሲስተንት ድዩ? Are you approachable? So እቲ ኢንተርቪው ዝገብረካ ጥራሕ ሰብ ኣይኮነን ድውስን ኣብ ፕረት። ሕጂ ንሳቶም ሽዑ ንስኻ ምስ ከድካ እንታይ ይግበር? ፎርም ይወሃቦም። ሕጂ ሬት ግበሮም ይበሃል። ሕጂ ኣነ እሱ ምስ ኣተኹ እየ ፈሊጠ ኣብኡ ናይ ፕሬድ ምግባሮም። ኣብ ካልእ ድማኒ ኣብቲ ሊፍት መፂኡ ካብ ታሕቲ ዝወስደካ ናብቲ ላዕሊ ርእየካ ኣሎ። ነቲ ሪሰፕሽኒስት፣ ነቲ ሴኪሪቲ ጋርድ "Good morning, good afternoon" ዶ ኢልካዮ? Were you smiling? ቴሌፎን ካበይ ነይሩ? ኣብ ኢድካ ድዩ ነይሩ? ብራውዝ ትገብር ነርካ ዲኻ እንዳተፀበኻ? Do you have chewing gum? እዚ ኩሉ ስኒ ገና ገና ካብታ ማዕፀ ክፍት ኢልካ ምእቱ ምስ በልካ ኣብታ ቢልዲንግ ማለት እዩ። ካብኣ እያ ትጅምር እታ ኢንተርቪው። So yeah, presentation is a key. እታ CV will get you to CV ክእለት ኣለዎ ኢሉ ክተፅውዓካ። ምስ ተፀዋዕካ ግን እቲ ወሳኒ ነገር ፐርሰናሊቲ ናትካ እዩ። 80% of employers offer a job based on your personality and adaptability. ናትካ ከመይ እቲ ፐርሰናሊቲካ ከመይ እዩ፣ እቲ ኮንፊደንት ዲኻ ክትምልስ፣ እቲ ዝፀሓፍካዮ ስኒ ኮንፊደንትሊ ዶ ነጊርካዮም? ንሳ እያ ክገብር ይኽእል እየ ኣብ ወረቐት እዩ። ምስ ኣተኻዮም ናይ ግድን ብደንቢ ድፈልጥዎ ትኽእልን ደይትኽእልን። እቲ ጠባይ፣ እቲ ሶፍት ስኪል ግን እንዳዛረብካዮም እዮም ክፍትኑኻ ማለት እዩ። መብዛሕትኡ ግዜ HR ኣሎ and ማነጀር ኢንተርቪው ይገብረካ። ሕጂ ንሱ እዮም ድርእዩ። ኢንተርቪው ክትግበር ከለኻ እቲ ፐርሰናሊቲ ፊት እዮም ኣሰስ ትገብሩኻ ደለዉ። It's no longer about እቲ ክእለትካ። እቲ ክእለትካ ብወረቐት ስለ ዘእትኻዮ ተፀዊዕካ ኣለኻ። ድሕሪኡ ፐርሰናሊቲ፣ ኮሚኒኬሽን ስኪልስ፣ ኣይ ኮንታክት፣ ንሱታት እዩ ብደንቢ ኣፅኒዕካ ክትኣቱ ዘለካ ማለት እዩ። ኣብዚኣ ክውስኽ ኣነ ማለት እዩ። ኮመንት መፂና ኣሎ። ኣስመራ ስዩም፣ I think ቁሩብ ሓሪቕክ መስለኒ። ኣተ እታ ሳሚ ከይትወዳኻ ስለ ዘቋረፅናዮ ናይ ኣጋጣሚ ኮይኑ፣ እንታይ ኣታ ክስታይ ኣስመራ ሓፍተይ፣ የስ ሳሚ ወላ CV ደኣ ይሃልዎ እምበር፣ ሓርኮትኮት ኢሉ ናብቲ ቢዝነስ ከፊቱ፣ ከምኡ ንኣሽቱ መንእሰያት ኣወዳት ምስ መፁ ኣብቲ ናይ ቋንቋማ እትዩ ትሬን ገይሩ ናቶም ከም ዝኸፍቱ፣ ልዕሊ 10 ሰባት ገይሩ ኣሎ። እታ ሲንግል ማም ግን፣ እታ ኣብ ናይ CV ምባል ግን እንታይ እያ? "I'm a single mom" ኢልኪ ኣብ CV ኣይትፅሕፍን እያ። እታ ቀንዲ ተረዲእኽኒ፣ ኣስመራ፣ I hope ተገሊፁልኪ ክኸውን ፅቡቅ ገይሩ ብሳሚ ገሊፅዋ ነይሩ፣ ራሄል እውን ሕጂ ገሊፃታ ነይራ። እንታይ ዳ እቲ ስኪልስ እዩ ክፀሓፍ ዘለዎ። ሲንግል ማም ምዃንኪ ጥራይ ዶ ኣደ፣ እታ ማዘር ኣደ ምዃንኪ ባዕሉ ስኪልስ እዩ። ሕጂ እቲ ስኪልስ ናትኪ፣ ማልቲታስክ ክኸውን ምዃንኪ እዲ ኣይኸ ክፅሕፍ እምበር፣ ኣነ ሲንግል ማም እየ፣ ክልተ ቆልዑ ኣለውኒ ጥራይ ኢልኪ እንተ ደኣ ፅሒፍኪ ገዲፍክያ፣ ከም ኣነ ከም መጠንሲ፣ እዋ፣ እንታይ ደኣ ክትሰርሕ ዳ ትኽእል፣ ፉል ታይም፣ ፓርት ታይም ድያ ክትሰርሕ፣ ቆልዑ ሓሚሞም ኢላ ክትወፅእ ድያ፣ ገለታት ነቲ ኣስራሓይ ብዙሕ ክስታይ ክገብር እዩ። ምናልባት ከም ጓል ኣንስተይቲ መጠን ክርድኣኪ ክኽእል፣ ንስኺ ኤምፕሎየር ተኾንኪ፣ ኣደ ከዓ ስለ ዝኾንኪ። ካብ ናተይ ኤክስፒሪየንስ ግን መጀመርታ GP ኢንተርቪው ክገብር ከለኹ ቅድሚ 7 ዓመት ገለ ናይ መጀመርታ ኢንተርቪው እንታይ ኢላ ሓይታትኒ፣ "ቆልዑ ኣለዋኺ ድየን?" ኢላትኒ። "እወ።" "ኦኬ፣ እሞ እተን ሰዓት እዚኣ፣ እዚኣ፣ እዚኣ እየን። ፈቲኺ ትወስድየን፣ ኣይፈተኽን ትገድፍየን" ተባሂለ ማለት እዩ። ሕጂ ከምኡ ስለ ዘሎ ብልክዕ ኣብቲ ናተይ CV እቲ ናተይ ማልቲታስክ ደኣ እየ ፅሒፈ እምበር፣ ቆልዑ ከም ዘለዋኒ ገለ ክማስ ኣየበልኩ ምሻ ኣሎ። ሞር ከማንሲ እንታይ ደኣ፣ እቲ ናተይ ሰርቲፊኬት ዲስቲንክሽን ከም ደምፃእኩ፣ እቲ ናተይ ኤክስፒሪየንስ ከም ደለኒ፣ ቅድሚ ሕጂ፣ ከምቲ ዓንቲ ዝብሎ ነበርኩ ኣብ መኩዳና ገለ ዝሰርሕ እውን ስለ ዝነበርኩ ካስተመር ስኪልስ ኣለኒ። ሴልስ ከዓ ምስ ቨርጂን ዝሰርሕ ስለ ዝነበርኩ ቨርጂን ሚድያ ሴልስ ኣለኒ። Which means ብቴሌፎን ይኹን ብገፅ ንገፅ ኤክስፒሪየንስ ኣለኒ ስለ ዝብል CV እዮም ንዓይ ኢንተርቪው ፀዊዖምንና። So ኣብቲ ኢንተርቪው ግን፣ ኦኬ፣ ክንደይ ዓመት ጌርኪ ገለገለ ትሕቶታት ምስ መፀ ከምዚ ራሄል ትብሎ ፀነሐት፣ ምስ ሓተተትኒ ነጊረያ መሊሰላ ማለት እዩ። ቆልዑ ኣለውኺ ድዩ ትብል ምስ መፀት ግን ከምቲ ሳሚ ድበሎ ብልክዕ መን ክሕዘልኪ እውን ተባሂለ። ስኩል ክላብ ከእትወኒ ኢለ እያ። ነርሰሪ፣ ዴይ ኬር ከፊልና ኢና ነእትወን ኣነን ሰብኣየን። ናይ መጀመርታ ሰራሕተኛ ኮንኩን ሰብኣየ የውፀን፣ ካልእ ካዝን ከኣ ኣለውኒ የውፁለይ ምስ በልክዋ ብልክዕ እሞ ኔክስት ዊክ ፅባሕ ሰውኒ ብሎሚ ዓንቲ ሰሉስ እዩ፣ ብሎሚ ሰሙን ትጅምሪ ትኽእሉ ዶ ተባሂለ ኣታካ ጀሚረ ማለት እዩ። ሕጂ፣ ኣስመራ ሓፍተይ፣ I hope ተመሊሳትልኪ ትኸውን እዚኣ ነገር እዚኣ። ሓንሳ ሓንሳ ናትና ከም ሓበሻ መጠን ጥራይ ይኹንስ ከም ሰብ መጠን እንታይ ላትና ከምቲ ዓንቲ ወይሳ ምስ ዝበልካዮ ሓንሳ ወድእኒ ኣይተቋርፅኒ ዝበልካዮ ጃምፕ ንገብር ናብ ኮንክሉዥን። So I hope ተረዲኣትኪ ትኸውን ኣስመራ ስዩም እታ ኮመንት ፅሒፍክያ ዘለኺ። እታ ጠቕላላሲ እንታይ እያ እቲ ስኪል ዳኣና ክንፅሕፍ ዘለና እምበር ምስ ንሕተት ከዓ ብልክዕ ክንምልስ ኣለና። ግን ከምቲ ሳሚ ዝበሎ ሲንግል ማዘር ምስኡ ትሰርሕ ኣላቶ ኖ ኣይበለን። እንታይ ደኣ he knows ሳፖርት ከም ዘለዋ ፈልጥ እዩ። ቆልዑ ከዓ መን ከም ድሕዘላ ድዩ ገለስ ሓቂ ዶ ሳሚ? ሓቂ ኣብዚኣ? እወ እወ፣ ማለት ኣነ እንታይ ሎጂካል ክገብሮ ስለ ዝደለኹ እየ ማለት እቲ ኖርማል ሰብ ሓንሳብ ሓንሳብ ኣብዚ ንሕና ትዛረብ ምሽ እሰምዓካ እዩ። ሕጂ ካይጋገይ ኢለ ሕጂ ኩሉ ክእትዎ ክእሉ እዮም ኖ። ሕጂ ድሕር ከምኡ ኢለን እትየን ኦሲ ሉዝ ክገብራ እየን። ዳሕራይ ወላ ክፈልጣ ከማን ኣይክእላን እየን ዋይ ሉዝ ገብራ ከም ዘለዋ። ድሕር ኣረዲእኻየን ከምዛ ንዓን ክርደአን ኢለ ነተን ሲንግል ማም ክእትዋ ከለዋ ኣለውን ስኬል፣ yes of course ናይ ማዘር ሞር ስራሕ ኣሎ፣ ግን እቲ ብሬክዳውን ክገብርኦ ከለዋ ሴፍ ወይ ገይረን ብሬክዳውን ክገብርኦ ኣለዎን። ንዐን ምንታን ስራሕ ንክረኽባ ኢለ እየ እምበር ብካልእ ኣይኮንኩን ሓሲበ ማለት እየ። So maybe sometimes ካብ እንታይ ዝበሃል ካብ ሚስኣንደርስታንዲንግ ካብ እግርስ ኣፍ ዕንቀፍ እዩ ዝበሃል። እወ እወ። ሰላመይ፣ እንኳዕ ደሓን መጻእኺ፣ እንኳዕ ምሳና ተሳተፍኪ። ገጽ ተትርኢና ደስ ምበለና ነይሩ፣ ግን ርዳእና ደኺምኪ ክደለኺ ኮዝ ሎማዓንቲ ብቻሪቲ ገለ ውዒልክ ነርኪ። ፕሊዝ ንዓኺ ገዲፍና ልክለና ተዛረቢ። እወ፣ ቴሌፎን መስመር እንዲ ዘሎ ሙና። ሄሎ። ሰላም፣ የቐንየለይ ዝዕድል ስለዝሃብክኒ። ግን ናተይ ሕቶ እንታይ ነይሩ ንራሄል፣ ተመክሮ ዘይብሉ ሰብ ኮይኑ ከበርም ሕጂ ደይሰርሐ ወላ እውን ናይ ዝኾነ ዓቕሚ ዘይብሉ ሰብ እንድሕር ኮይኑ ኣብ ግዜ ስራሕ ምርካብ ሰብ ከመይ ክትሕግዝዮ? እንታይ ዓይነት ኣገባብ እዩ ክትጥቀሚ ክፈልጥ ምደለኹ። Thank you. I didn't hear the question. እንደ ሓደ ሰብ ስራሕ ኤክስፔሪየንስ ዘይነበሮ ሲ how does he find a job if he never had an experience work wise ማለት እዩ? Okay, but one creates a functional CV. ኤክስፒሪየንስ ስለ ዘይብልካ ስራሕ ክትረክብ ኣይትኽእልን ኢኻ ኣይኮነን። You can። ንምንታይ ኩልና ክእለት ኣለና እዩ፣ ፓሽን ኣለና። እዚታት ኩሉ ኣብ ፋንክሽናል CV ተእቱ መጀመርያ። The other one is we volunteering። ቅድሚ መንሽን ጌርናዮ ነርና። ቮለንቲር ምግባር especially ኣብ ስራሕቲ እቲ ዓይነት ክትገብሮ ትደልዩ እቲ ስራሕ ትደልዮ ዓይነት ቮለንቲሪንግ እንተደሊኻ that would be a good one። ኣብኡ ቮለንቲር እንዳገበርካ ሓደ እቲ ኦፖርቹኒቲ ከማኒ ነቲ ካምፓኒ ክወስደካ፣ they could hire you. I think that's what happened with ሲሳይ። And then እቲ ሓደ ካልእ ድማኒ ኤክስፒሪየንስ ሒዝካ ሬፈረንስ ምስ ሓዝካ ንካልእ ስራሕ ኣፕላይ ክትገብር ከማኒ more employable ትኸውን። እንተዘይኮይኑ any ስራሕ ጥራሕ ነቲ ካምፓኒ እንዳዓበኻ ምእንቲ ኣብቲ ናትካ ትደልዮ ቦታ ምእንቲ ክትኣቱ ነቲ ካምፓኒ ክተሪኦ ኣለካ ክትሰርሕ ከም ትደሊ፣ ክእለት ከም ዘለካ፣ ማኔጅ ክትግበር ከም ትከኣል ማለት እዩ። And reliable ምዃንካ ሬፈረንስ ምእንቲ ክትረክብ ኣብ ዝኾነ ስራሕ ምጀመርኩ anything። ሽዑ ንዑ እንዳሰራሕካ ናብቲ ካልእ ትጅምር ማለት እዩ። ናብቲ ካልእ ከዓኒ you don't give up። ነቲ ካልእ ድማኒ CV ኻ ዓዲኻ እንደገና ናብኡ ከዓኒ ኣፕላይ ትገብር። There's ሕጂ ኣብ UK 80% of the jobs are not advertised. Only 20% of the jobs are advertised. I think Rahel mentioned ጌራቶ, it's who you know earlier ኢልኪ። 80% of the jobs are within. So ወይ ድፈልጥዎ ሰብ እዮም ደእተዉ ብሬኮመንዴሽን ወይ ድማኒ ኣብቲ ውሽጢ ነቲ ካምፓኒ ደሎ፣ ኣብቲ ካምፓኒ ደሎ ዝሰርሕ ደሎ ኦልሬዲ ሰብ እዮም ፕሮግረስ ትገብርዎ ማለት እዩ። So ኣብዚ ከምዚ ነዞም ኣብዞም ውሽጢ 80% ክትከውን እንተደሊኻ there's two ways. The first one is volunteer ወይ ድማኒ you write speculative letter ትበሃል ኣሎ። ሕጂ ካብ letter apply ትጥቀመሉ ንሱ ጆብ ኣድቨርታይዝድ እንተተገይሩ ማለት እዩ። ስፔኩሌቲቭ ድማኒ ነቲ ካምፓኒ ትደልዮ ኣድቨርታይዝ ዋላ ዘይኮነ ኣፕሮች ክትገብር እንተደሊኻ ማለት እዩ። ንዕኡ ነቲ the main hiring manager ማለት እዩ። እንተዘይፈሊጥካ ኣብቲ ናይ ሊንክድኢን ኣሎ ሕጂ ብዙሕ ነገር ክትፈልጥ ትኽእል ማለት እዩ፣ ነቲ ኮንታክት ኔምስ ክትረክብ። ናብኡ ዳይሬክትሊ ፅሒፍካ ፍሪ try me for 2 weeks ገለ ኢልካ ስኒ ኢንትሮዲውስ ትገብር ማለት እዩ ምስቲ ሃይሪንግ ማነጀር። ሕጂ ኣይደሊን እዩ ዘሎ ሰብ ግን ኢንትሮዲውስ ትገብር፣ ኔትወርክኻ ተግፍሖ ኣለኻ ማለት እዩ። ነቶም ቀንዲ ካምፓኒ፣ ነዚ ካምፓኒ ንሶኒ ክሰርሕ ደሊ እየ እንተኢልካ ናብቶም ሶኒ ዘለዉ እንዳተፀሓሓፍካ you apply። ንዓና ግን from ፍናን looking ኣብ ፍናን ሃፕን ዝኸውን መብዛሕትኡ ግዜ ኮንፊደንስ ስለ ዘይብሉ እዩ። መብዛሕትኡ ሰብ ኣይፈትንን እዩ። ስለ ዘይፍትን ድማኒ ኣብኡ ንድሕሪት ትተርፍ፣ ብደይ ስራሕ ትተርፍ ሓንሳእ፣ ወይ ድማኒ እታ ዘይትደልያ ንግዚኡ ጥራሕ ትጠቕመካ ጥራሕ ሒዝካ ትተርፍ ማለት እዩ። ኣነ the biggest advice I can give is ደፊርካ ኩሉ ነገር ክትፍትን ኣለካ። ኣብዚ ክትዓቢ እንተኮይንካ ከይፈራሕካ፣ ቋንቋ ይኹን ስራሕ ይኹን ኤክስፒሪየንስ የብልካን ግን ድሌት ኣለካ። እታ ድሌት ሓንሳእ ኢናፍ እያ። ኣብዚኣ ክውስኸሉ ኣነ እንድሕር ኣለኻ ሽኮይና ምሳና፣ ብቐዳማይ ሲ ኣብ ስራሕና እንታይ ኢላ እታ ማናጀርና፣ ኦ ጆብ ሰንተር ውዒለ መፅየ ኢላ። ሕጂ ሓዳሽ ነገር መፅያ ኣላ ኣብ ጆብ ሰንተር። ሰራሕቶም ኣሳራሕቲ NHS እዮም፣ ሓደ ሓደ ትካላት ከም እስራኤል ትብሎ ፀኒሐት ይመፁ ኣብ ጆብ ሰንተር እንታይ ይብሎም፣ መን ኣሎ ምሳኹም ድፍርም ደሎ ክኣቱ ደሊ ምሳና ስራሕ፣ ባዕልና ንሓንቲ 6 ወርሒ ድያ ንዓመት ቁሩብ ክንከፍሎም ኢና። ሚኒማም ዌጅ ዘይኮነሲ ብ3 ቅርሺ ድዩ ብ4 ቅርሺ እዮም ክኸፍሉኻ ንሰዓት፣ ግን እታ ናይ 6 ወርሒ ድያ እታ ናይ ዓመት ሞያ ይህቡኻ። ሕተተላ ኣብ ጆብ ሰንተር ኣላ። ኣብዚ እዋን እዚኣ ቅድሚ ወርሒ ድያ ገለ እያ እዛ ዘረባ እዚኣ ንዓይ ሓቲታትና፣ መን ኣሎ ትፈልጥዮ ምሳና ዝሰርሕ ምሳት ዋ ኣሎ ኣለዉ ኢለ ኣነ እውን ከምዚ ዝበልናዮ ማለት እዩ። ንመን ትፈልጥ እዩ እምበር እንታይ ዲግሪ ኣለካ ኣይኮነን። ሓቲተን ዝፈልጦም ምሳና ክሰርሑ ዝኽእሉ ሓታቲተ ማለት እዩ። ሽዑ ኣይ በቃ ጆብ ሰንተር ውዒለ መፅየ። ምሳት ጆብ ሰንተር እንታይ ክትገብሪ ከድኪ ኢለያ ኖ። ከም ምክንያቱስ ኣለና ኮንትራት ምስ ጆብ ሰንተር ን6 ወርሒ ድዩ ንዓመት ብሕሱር ኢላ ምሳና ሞያ ነውህቦም። ድሕሪኡ ረፍረንስ ዝኾኑኻ ኬድካ እውን ወይ እንተፈትዮምካ ትቕፅል ምስኦም፣ እንተዘይፈትዮምካ ከዓኒ ኬድካ ኣብ ካልእ ኣፕላይ ትገብር ማለት እዩ። ኣብዚኣ ሲሳይ ወይ ሳምሶን ኣብዚኣ ክውስኸልኪ ራሄል፣ ኣብዚኣ ሕጂ እንታይ ኣሎ ምስልክ ናይ ጋቨርንመንት ስካም ምስዚ ናይ ሎክዳውን ሕጂ ከም ኢምፕሎየር ከም ኣስራሒ እንድሕር ሓደ ሰብ ኣብ ጆብ ሲከር ኣላዋንስ ኣሎ፣ እንድሕር ኣነ ከስርሖ ደሊ ኣነ ናባይ ኣነ ከስርሖ መንግስቲ 1500 ፓውንድ ህበኒ ማለት እዩ። ካቨር ከዓ ገብረለይ፣ ደሞዙ ከዓ ካቨር ገብረለይ። ስጋብ 10 ኢምፕሎየር ክወስድ ይኽእል እየ ኣነ። ኣነ ስሞል ቢዝነስ ስለ ዝኾነ ናተይ ከምኡ ክወስድ ኣይክእልን ኣብዚ ሰዓት እዚ ማለት እዩ። ምክንያቱ እቶም ከስርሖም ዝኽእል ካብቲ ናተይ ቡክ ንላዕሊ ክገብሮም ኣይክእልን። ምክንያቱ ስሞል ቢዝነስ ስለ ዝኾነ ናተይ። ግን ደሓን ዝኾነ ቢዝነስ እንድሕር ከም ዝብልዮ ዘለኽሲ ነቲ ሰብ ኣይኮኑ ፌቨር ዝገብሩ ዘለዉ፣ ንገዛ ርእሶም እዮም ፌቨር ዝገብሩላ ዘለዉ። ኣለዎም of course። እቲ መንግስቲ ሲ ደሞዝ ዝኸፍል ኣሎ ናይ ሰራሕተኛ ፕላስ 10,500 ከዓኒ ንነፍሲ ወከፍ እተዎ ሰብ ይህብ ኣሎ። ሕጂ እዚኣ ግዜ ዘለና ቤስት ታይም ስራሕ ክትደልዩ ማለት እዩ። እቲ ስኪም ድሕር ናይ ብሓቂ ስራሕ ትደሊ ኣለኻስ ወላ ንዕኦም ኢሎምስ ክእትውካ እዮም። ሕጂ እቲአን እንታይ ዝደልይወን ሰብ ናይ ሕጂ ናይ ሄልዝ ሱፐርቫይዘር ክትብሎ ትኽእል ወይ ከዓ ፈርስት ኤድ ወይ ቲል ኮንትሮል ዝገብረልካ ጥራሕ። ነቲ ሰብ ክትእትዎ ከለካ ታይትል ክህልዎ ኣለዎ። እንታይ ኢኻ ከተስርሖ ታይትል እንድሕር ሂብካዮ ማናጀር ድዩ ሱፐርቫይዘር ድዩ ኩል ሃይጂኒስት ክትብሎ ስፔሻሊስት ክትብሎ ትኽእል። ስጋብ 10 ሰብ የፍቅዱልካ ሰብ እዮም። ዳርጋ 15,000 ትወስዳ ኣለካ ማለት እዩ ናይ 10 ሰብ ማለት እዩ። ሕጂ ቤስት ታይም እቲ ሰብ ስራሕ ክሓተሉ ዝግብኦ ግዜስ በዚ ናተይ ኣረኣእያ ኣብዚ ግዜ እዚ እዩ ማለት እዩ። Hello, and if I can add some more. ክልተ ስኪም ኣሎ ሕጂ ክትጥቀምሉ ትኽእሉ ማለት እዩ። Especially majority unfortunately ካብ 25 ንታሕቲ ዝኾነ እዩ ግን ኣሎ። ሓንቲ apprenticeship ትበሃል እያ። Apprenticeship is a good way of getting into a job. Yes, okay. መብዛሕትኡ ግዜ if you're under 21, you're not gonna get the minimum wage፣ ግን እቲ experience፣ እቲ reference፣ እቲ qualification ብምሉእ ኢኻ ትረኽቦ። If you're over, I think you get the minimum wage or near enough ኣብኡታት እትክፈል ኢኻ። እቲ ሓንቲ ዓባይ ደላ ሕጂ፣ I think what Samuel is talking about is Kickstart ትበሃል። Kickstart ሕጂ ኣብ ኩሉ እዩ ደሎ። እና ነቲ ካምፓኒ ኤክስፐንስ የብሉን ከም ዝበሎ ሳሙኤል ማለት እዩ። ግን ፍሪ ማን ፓወር፣ ማን ሌበር እዩ ንዓኣቶም። So መዓት እዩ ዝወስድ ሰብ። ሊሚት ኣለዎ፣ ን6 ወርሒ እያ ነይራ፣ ሕጂ ኤክስተንድ ተገይራ እንደገና ማለት እዩ። If you're under 25, the first thing I would do፣ ኣብ ጆብ ሰንተር እንተለኹም ወይ ድማ ኣብ ዩኒቨርሳል ክሬዲት እንተለኹም፣ Kickstart opportunity ኢልካ ትደሊ። You get paid minimum wage. It's not below minimum wage. Minimum wage እዩ። ን6 ወርሒ ስጋዕ ዓመት እዩ። Full benefit እዩ ዝወሃበካ፣ as in ናይ ሲክ እንተ ሓሚምካ፣ ሕጂ ብስራሕና ናትና ሕጂ ሲክ ፔይ የለን። Kickstart ግን get sick pay. You get good benefits. So there is lots of, and train ክገብሩካ ኣለዎም። One of the responsibilities title ክህቡካ ኣለዎም፣ responsibility ክህልወካ ኣለዎ። And train እንዳገበሩ ኣብታ ውሽጢ 6 ወርሒ ስኒ ከዕብዩካ ኣለዎም። So ብዙሕ ክትብለፀሉ ትኽእሎ ግዜ እዩ ሕጂ። So I would start if ትሓትተ ሰብ ትሕቲ 25 እንተኮይንካ especially, that's the first thing I do. Kickstart ትበሃል እቲ ፕሮግራም። I hope ተመሊሳትልካ ትኸውን። ኣሎ ድዩ? ዓፂዋ ግን እታ ሕቶ ዝነበረት ናይ ዝሓውና ራሄል ሲ እንታይ እያ ንሞያ እንደይብሉ ቋንቋ ንዘይክእል ሲ ንስራሕ ንክረክብ ሲ እንታይ እያ ሓገዛት እትህቦ እያ ነይራ እታ ሕቶ። እታ፣ sorry, so ፍናን። ፍናን is where we can help you. ፍናን ሰርቪስስ። So ፍናን ሰርቪስስ። ዓርቢ ዓርቢ ፍናን ኣሎ ሓንሳብ እስከ። እሺ። ናይ ቋንቋ ነምህር ኢና። So ናይ ቋንቋ ምእንቲ ሰብ እንግሊዝኛ ክለማመድ ማለት እዩ። Conversation ESOL club run ንገብር ኢና every Friday. ክትሓትት ካልእ ሕቶ? ቀዳም ድማኒ employability ንገብር። ኦኬ፣ ሓራይ፣ እሺ። ኦኬ፣ ፀገም የለን። ሶሪ፣ እታ ሕቶስ ተመሊሳ፣ thank you. ኦኬ። ተዓፅያቶ ፀኒሓ መስለኒ ካልኣይ ግዜ ደው ኢሉ thank you ክብል። ሶሪ፣ እታ ሕቶ ተመሊሳትለይ ኢሉ። ኣቶ ታደሰ፣ ስቕ ኢልኩም ደሃይኩም ጠፊኡና፣ ደሃይኩም ኣይጥፋኣና፣ እንታይ ደኣ ስቕ ኢልኩም ኣለኹም? ኣንዳ ፅቡቅ እሰማዕ ኣለኹ። ወታ ኣሎ ትውስኹሉ ወይ እንታይ ኣሎ ኣብ ናትኩም ከዓኒ? ንሕና ዳርጋ ኩላና ዓዲ እንግሊዝ ወኒና ሓኪምና ኣሎ እዛ ነገር። ኣብቲ ናይ ስራሕ ዳርጋ ተመሳሳሊ እዩ። እንታይ እዩ ዝብል ግን ከምዚ ናይ ፍናን ትካል ናይ ብሓቂ ማሪኹን ማለት እዩ። ብፍላይ ኣብዚ ሃገር ሕጂ ኣለኹም ትካላት ናይ ስራሕ ዘእትዉ፣ ኬድካ ስራሕ እውን ትሓትት ማለት እዩ። ግን ከምዚ ልክዕ ናይ ፍናን ዓይነት ብቋንቋኻ ኬድካ ምሉእ ሓገዝ ዝህቡኻ ሓበሬታ ዳርጋ ብዙሕ የብልና ዘረባ። ስለዚ ከምዚ ምርካቦም ብጣዕሚ ፅቡቅ እዩ። ከምኡ እውን ተዝምዕብል ኣብ ካልእ ሃገራት ኤውሮጳ ሕጂ ወሃብቲ ስራሕ ኣለዉ። ኬድካ ዋላ ሓፂር ስራሕ ድዩ ሓፀርቲ ኮንትራት ክትገብር ትኽእል ኢኻ። ግን ናብ ዝኾነ ሰዱኻ ንሱ ዋላ ኣብቲ ናይ ደሞዝ ድዩ ናይ ገለ ብዙሕ ሕግታት ስለ ዘሎ ከምቲ ዝሓሰብካ ኣይትረክብን ኢኻ። ከምዚ ብቋንቋኻ ሓደ ትካል ተኸፊቱ ግን ንስኻ ብቋንቋኻ ከይድካ ሲ ሓደ ኩሉ ሓበሬታ ናይቲ ስራሕ ክወሃበካ እዩ፣ ናይቲ ዓዲ ክወሃበካ እዩ ብቋንቋኻ ማለት እዩ። ካልኡ ናብቲ ሕጋዊ ሸነኻት እውን ዳርጋ ብዙሕ ኣይክውፅዓካን እዩ። እቲ ፍናን ናትካ ስታይ ስለ ዝኾነ ኣብ ደሞዝካ ድዩ ኣብ ዝተፈላለዩ ኮታ መሰላትን ሕግን ስለ ዘሎ ሓንሳብ ኣብ ስራሕ ምስ ኣተኻ ናትካ ትካል ስለ ዝኾነ ብቐረባ እውን ተወሳኺ ምኽርታት ይህቡ እዮም ማለት እዩ። እንዳ ስራሕ እንዳ ፍናን ባህታቶም እንተኮይኑ ተወሳኺ እውን እንዳኸድካ እቲ ዘለካ ፀገማት ክትገልፅ ትኽእል ኢኻ። ዘጋጥም እንታይ እዩ ዝተባህለሉ ኣነ ሓደ ስራሕ ዝጅምሩ እዮም ብዙሓት መንእሰያት ስራሕ ይጅምሩ። ሓደ ክልተ እውን ነይሮም ዝሓተትኩም ብፍላይ ኣብዚ ፍናን ክትመፅእ ስለ ዝኾነት ኢለ ዝሓተትኩም ነይሮም ክልተ ሰለስተ ሓደሽቲ መንእሰያት ይሰርሑ እዮም። ሕጂ ሓደ እንታይ ኢሉኒ ነዊሕ ኣይገበሩን 4-5 ዓመት እዮም ገይሮም። ፅቡቅ ይሰርሕ ኣለኹ ኢሉ። ኣብቲ መጀመርያ ቀጨውጨው ኢሉኒ እዩ። ስለምንታይ ኢለዮም፣ ሓደ ቋንቋ ኣይክእልን እየ፣ ካልእ እቶም ዝኣተኽዎን ዝተፈላለዩ ክስታይ ስለ ብዙሕ ኣፍልጦ ኣይነበረኒ። ጠባየይ እውን ብጣዕሚ ውዑይ እዩ፣ ከምዚ ዝገለፀቶ ሓቢርካ ምስራሕ እውን ኣይለመደን ክመፅእ ከሎ። ሕጂ ሃንደበት እዩ ኣብ ብዙሓት ሓቢሮም ዝሰርሑን ካብ ዝተፈላለየ ቦታ ዝመፁ እዮም። ጥራይ ናብ ሓደ ኤርትራውያን ኣይኮኑን፣ ዝተፈላለዩ። ሕጂ ኣብቲ መጀመርያ ብዙሕ ፀገማት ኣጋጢሙኒ። ድሕሪ ምልማድ ግን ኢሉ ሓደ ቋንቋ ክኢለ፣ ካልእ ምስኣቶም ከዕልል ጀሚረ። መጀመርያ ኣብ እዋን ዕረፍቲ እውን ምስኣቶም ኮፍ ኢለ ቡን ሻሂ ኣይሰትን ነይረ። ደሓር ግን ቀስ እንዳበልኩ ለሚደዮም። ሕጅስ ይናፍቖም እኳ ኢሉኒ፣ ድሕሪ 2 ዓመት ማለት እዩ። ሕጂ ብዘይ ምኽሪ ናይ በዓል ፍናን ትካል ሰብዚ ባዕሉ ፈጢርዎ ማለት ካብ ውሽጡ። ስለዚ ኣቐዲምካ ከምዚ ዓይነት ሓበሬታ ዝህቡ ምርካብ ብጣዕሚ ጸጋ እዩ እሞ ከምኡታት ክበዝሕ ጥራይ እየ ዝደሊ። ናይ ብሓቂ። ሲሳይ፣ ኣብዚኣ እንታይ ኣላ ትውስኽያ ወይ ትሓትዮ ነገር እንተሎ? ኣነሲ ንድሕሪት ቁርተይ ክምለስ ብዛዕባ፣ ቢካዝ ድሕሪ እቲ ኣብ ሓደ ፓነል ናይ ጆብ ኢንተርቪው ወይ ሾርት ሊስቲንግ ክትብል ወይ ተተዋሂቡካ እቲ ዕድልሲ ብዙሕ ነገር ኢኻ ትመሃር። So ከምቲ ራሄል ትብሎ ነበረትሲ ካብቲ ሲቪ ፀሓሕፋ ኤግዛምፕል ተሂበሲ እቲ ኣፕሊኬሽን ፎርም ብኢድካ ዲኻ ትፅሕፎ፣ ብኮምፒውተር ዲኻ ትፅሕፎ? So ነቲ ሰብ ሾርት ሊስት ክትግበር እቲ ክእለትካን እቲ ኳሊፊኬሽንካ ኣብቲ ሾርት ሊስቲንግ መጀመርያ እቲ ኣፕሊኬሽን ምስ ኣእተኻዮ፣ ዳሕራይ እቲ ምስ መፃኻ ናብ ኢንተርቪው ምስ ተፀዋዕካ ኢኻ እቲ ናትካ ፍልጠትካን ፀባይካን ኣከዳድናኻን ቪዚታት ትገብር። ሕጂ ክንዲ ምንታይ ኣብ ሾርት ሊስቲንግ እቲ ኣነ ዝተዓዘብክዎ ብናተይ ተመክሮ እየ ዝብል ዘለኹ፣ ነቲ ሰብ ንክትፈልጦ ሲ እቲ ካብቲ ፀሓሕፋ ጀሚሩ ማለት እዩ። ከይረኣኻዮ እንታይ ይመስል ሽም እኳ ይግበሮን ሾርት ሊስት ክትገብር ኮንካ እቲ ሽም ነቲ ሰብ ይሕባእ እዩ። ኣብ ሓደ ፓነል ተቐሚጥካ መን እዩ ፅሒፍዎ ኣይትፈልጥን ኢኻ። So ካብታ መጀመርያ እታ ፎርሙ ተመሊኣ ክትመፅእ ከላ ሲ እቲ ሰብ ተገዲሱ ድዩ መሊእዋ፣ ድርቢ ድርቢ ድዩ ቢሉላ፣ ኮቨር ሌተር ኣለዎ ድዩ? እዚታት ኩሉ ሲ ክንዲ ምንታይ ኣድላይ ኣገዳሲ ከም ዝኾነ እቲ ሰብ ክርድኦ ክኽእል ኢለ እየ ንድሕሪት ዝምለስ ዘለኹ። ዳሕራይ ከዓ ኣብቲ ሾርት ሊስት ተገይሩ ኣብ ኢንተርቪው ክፅዋዕ ከሎ ካብታ መጀመርያ ክኣቱ ከሎ መፂኡ ተቐቢልካዮ፣ ሰላም ኢልካዮ፣ ኮፍ ኣቢልካ እቲ ድሚን ኣብቲ ኣከዳድንኡ ትዘራረቡ፣ እቲ ህድኣት፣ እቲ ግዜ ረኺቡ ምሕታት ሕቶ ተቕርብ ተኾንካ፣ ኖ ሕቶ የብለን፣ እዚታት ኩሉስ how much importance ከም ዘለዎስ ክርዳእ ምእንታን። So I'm sure within community ከዓ ከመይ ጌርካ ኢንተርቪው ትገብሮም ኣሉ ኮርስታት ዝወሃብ። So እቲ ዝበዝሐ እቲ ሰብሲ እቲ ነዊሕ ትምህርቲ ምግባር ጥራሕ ከይኮነስ እቲ ሾርት ኮርስታት ዝውሰድሲ ኣሎ፣ ኣቬይለብል እዩ። So እስኻ እንድሕር ኣብ ሓደ ኣብ ኬተሪንግ ቢዝነስ ክትኣቱ ተኾንካ ሲ፣ for example, health and safety, food hygiene እዚታት የድልየካ። It's free, it's there, ትገብሮ። ሽዑ ንዓኻ ሲ ድሉው ኮንካ ትፀንሕ ኣለኻ ንክትከይድ ምእንታን ናብቲ ስራሕ ንዓኻ ተቐባልነት ካብ ስራሕ ምስ ረኸብካ ብሕጂ ክገብሮ እየ። I'm sure ሓደ ሓደ ስራሓት ዝህቡኻ ዕድል ኣሎ፣ ኣብ ውሽጢ 3 ወርሒ 2 ወርሒ ክትገብሮ፣ ግን ገርካዮ ተፀኒሕካ it's a plus ንዓኻ። ቀዲምካ ገርካዮ ኣለኻ፣ ሓሲብካዮ፣ ፕላን ገርካ ሲ ኣብዚ ቦታ ክሰርሕ ደሊ ኣለኹ እሞ ድልየቱ ስለ ደለልካ ተርኢ ኢኻ ዘለኻ። እዚኣ ክውስኽ ኢለ ነረ ካብ ተመክሮ ኣብ ፓነል ወይ ኣብ ኢንተርቪው ዝገበርናዮ ዝረኣኽዎ ማለት እዩ። Definitely. እቲ ፕሬዘንቴሽን እንዲ ክልቲኡ፣ እታ ሲቪ ሕጂ እቲ ፎንት፣ እቲ ከለር፣ ብምንታይ እንታይ ከለር ታይፕ ጌርካ፣ እቲ ሳይዝ ናይቲ ሌተር ከመይ እዩ፣ ላይን ኣፕ ዶ ገብር፣ ታይዲ ድዩ? እዚ ክትሪኦ ኩሉ ከለካ ገና ከየንበብካዮ ስሕበካ። ስትሬት ኣወይ ምስ ረኣኻዮ ሲ ኣትራክት ይገብረካ ድዩ ነቲ ዝመርፀካ ሰብ ሲ ብኸመይ ጌርካ? ቢካዝ ስራሕ ኣብ ኢንተርቪው ምኻድ ነብስኻ ምሻጥ እዩ፣ almost you selling yourself, because ኣነ ንዓኹም ዘድልየኩም ኢልካ ኢኻ ትኸዶም ዘለኻ። So ከመይ ጌርካ ተሪኦም ሲ እዚ ካብታ መጀመርያ እታ ወረቐት ፎርም ክትመልኣ ከለኻ፣ እታ ኣፕሊኬሽን ፎርም ትመልኣ ስጋዕ እታ ኢንተርቪው ጌርካ ካብታ ገዝኦም ተፈሊኻ መኪናኻ ኣቲኻ ትርሕቕ ስቲል ኢንተርቪው ኢኻ። ናይ ፍርቂ ሰዓት ዝኾነ ሲ 2 3 ሰዓት ክኸውን ይኽእል። Yeah, it's very ናይ ብሓቂ፣ ናይ ብሓቂ። ክቡራት ተዓዘብትና መደብ ማህፀን፣ ብፍላይ ድማ ኣብ ዓዲ እንግሊዝ ዘለኹም finan.org.uk፣ ሓቀይ ራሄል ሓፍተይ? ከምኣ ኢልኩም እተው። ፃዕቂ ኣብ ዝኾነ ናይ CV ድዩ ናይ ካቨር ሌተር ድዩ ናይ ምድለዋት ናይ ኢሶል ናይ ብዙሕ ነገራት ክሕግዙና ስለ ዝኽእሉ፣ በተለይ ከዓኒ ብፍላይ እዞም መንእሰያት ሕጂ መፂኹም ዘለኹም ናይ ሕማመይ፣ በጃኹም በጃኹም በጃኹም። ናይ ሕማመይ። ናይ ሕማመይ። ሕማመይ እዮም። ናይ ሕማመይ ተቐይራ። ተቐይራ ድያ? እንታይ ኮይና ኣላ ሕጂ እስከ ናይ ንገሩኒ። ናይ ሕማመይ፣ ናይ ሕማመይ ይኹን፣ ናይ ሕማመይ። ኣነ ገና ኣብታ ሕሜክስ እየ ዘለኹ። ሕሜክስ በጃኹም ሓደራኹም። ናይ ዕማም ቀይርናያ፣ ተቐይራ ናይ ሕማመይ ኮይና ኣላ። በቃ ቀይርና ኣለና። እዛ ናይ ዕማመይ እንዳ ንኩላ ነዛ ኤርትራ ሒዛታ ዘላ ብምስዳድ ገንዘብ። That's why እኳ CV ምስዳድ ብዙሕ ዘይክእልዎ ዘለዉ። ዘሎ። ስድራ ጠምዮም ስደድ እናበሉካ ኣበየናይ ኢሶል ወዲ ኢሶል ክእትውካ። ኣበይ ናይ ብሓቂ መሳኪን። ያ ናይ ብሓቂ እዛ ሳሚ ዝበላ ዘረባ ዓባይ ዘረባ ናይ ብሓቂ። ኣብ ደሊቨሪ ኣብ ታክሲ ኣብ ኩሉ ኣቲኹም ብጣዕሚ፣ በቲ ሓደ ጎን ንፉዓት እንዲኹም ትሰልዲ ምሓዝኩም፣ ግን እዚኣ I think እዛ ሕቶ እዚኣ ንኩልኩም ጥራይ ዘይኮነስ ብፍላይ ከዓ ንኣቶ ታደሰ እያ። እንታይ ክንሓስብ ክንክእል ኣለና? መወዳእታና ከ እንታይ እዩ? ሕራይ ሕጂ ሰልዲ እቲኹም ሓጊዝኩም ፋሚሊ ገለ፣ ግን መወዳእታ ከ ኣብዚ ዓዲ ፔንሽን ጥሮታ ክንወፅእ ከለና ከ እንታይ ኢና ክንከውን ክትሓስቡ ከ ኣለኩም? እንታይ ኢኹም ክትኮኑ? ሕጅስ ሕራይ ፅቡቅ ትሰርሑ ኣለኹም ተእትዉ ኣለኹም፣ ግን ገለ ነገር ሲ ክትገብሩ ከዓ ከኣሉ ዋላ ከምዚ ናይ ሳም ትካል ድዩ ፅባሕ ንጎስ ንዓኹም ጥራይ ዘይኮነስ ንደቅኹም ንውላድኩም ንውሉድ ውለዶ እውን ክትከይድ እብል ብናተይ ማለት እዩ። ግን እንታይ እዩ ጥሮታ ምስ ወፃናስ እንታይ ክንከውን ኢና ከዓ ክትሓስቡ ክትኽእሉ ኣለኩም። ሕጂ ከዓ እንታይ ክሓትት ዝደሊ ማለት እዩ፣ ግዜና ሰዓትና እንዳኸደ እንድዩ፣ ምስ ሰዓትና እንዳተጓየና። ጥሮታ ምስ ወፃእና ማለት ሲ ኣብ ስራሕ ምስታፍ ጥቕሚ ኣለዎ ዶ ኣቶ ታደሰ? እዚኣስ ንዓኹም እያ መስለኒ ብቐንዲ። ድሕሪ ከዓ ናይ እቶም ካልኦት ብፆተይ ክሓትት እየ ማለት እዩ። ግን ጥሮታ ምስ ወፃእካ ሓንሳእ ሲ ኣብ ስራሕ ምስታፍ ጥቕሚ ኣለዎ ዶ የብሉን? ናብ ራሄል ተስለ ይሰድያ ደኣ፣ ራሄል ምስቲ ናይ ሞያ። ቅድም ንዓኹም ክንሓትት ሽዑ ናብ ራሄል ክነስግራ ኢና። እቲ ዝያዳ ትምህርቲ እቲ ኩሉ ገሊፃቶ እንድያ ነቶም መንእሰያትና ማለት እዩ። ከመይ ገይሮም ሰሪሖም ማዕቢሎም ኣብቲ ናይ ጥሮታ ግዜ ክበፅሑ ማለት እዩ። ኣብዚ ሕጂ ብዙሕ ከፍሪ እዮም። ኩሉ ዘድልዮም ነገራት ከዓ ከም ዝሪኦ ዘለኹ ኣብቲ ናይ ፍናን ሕጂ ከንብቦ ፀኒሐ ብዙሕ ነገራት እዮም፣ ብዙሕ ኣገልግሎታት እዮም ትህቡ። ኣብዚ ሕጂ ዋትሳፕ ሪኦ ኣለኹ ናይ ማህፀን ብጣዕሚ ብዙሕ እዩ። ስለዚ ሰብ ኣብኡ ኣትዩ ከንብቦ ብዙሕ ሓገዛት ክረክብ ይኽእል እዩ ማለት እዩ። ጥሮታ ምስ ኣተዉ እንታይ ይገብሩ? ኣብዚ ሕጂ ብዙሓት ኣነ ጥሮታ ኣትየ ኣለኹ ማለት እዩ። ሕጂ ጥሮታ ስለ ዝኣተዉ ምስ ብዙሓት ጥሮተኛታት ይሰርሕ፣ ከምኡውን ምስ መንእሰያትን ዋላ ስራሕ ዘለዎም። ሕጂ እቲ ንሰርሓሉ ትካል ዳርጋ ብሆላንድ ደረጃ ኮይኑ ኣብ ኔዘርላንድ ሓደ ትካል ናይ ስደተኛታት ዝሕግዝ እዩ። ከም ዘይመንግስታዊ ትካል እዩ። ሕጂ መሰል ናይቶም ስደተኛታት ካብቲ መዕቆቢ ቦታ ምስ ወፁ ኣብ ዝኾነት ከተማ፣ ሕጂ እዛ ዘለኹዋ ከተማ እንተ ደኣ ተመዲቦም ምስቲ ምምሕዳር ከተማ ዘራኽቦም እቲ ትካል ንሕና ንሰርሓሉ እዩ። ስለዚ ካብ ገዛ ምሃብ ጀሚርካ ንሓደ 2 ዓመት ሙሉእ ኣገልግሎት ሂቦም ቀፃሊ ፍሉይ ሰብ ምደበሎም። ስለዚ ዝተርፎም ነገር የለን። ዝኾነ ነገር ከም ዝልክዕ ናይ ፍናን ቀፃሊ ን2 ዓመት ኣብ ገሊኡ ዓመት ኣገልግሎት ይወሃብ። ኣብዚ ሕጂ እቲ ምምሕዳር ከተማ ነቲ ትካል ንሕና ንሰርሓሉ ገንዘብ ይህብ ማለት እዩ። ክንደይ ሰዓታት ኣገልጊሎም ንመምስኣቶም ርክባት ኣለዎም። ሕጂ ትካል ዓቢ ኮይኑ ዳርጋ 90% ናይቶም ሰራሕተኛታት ኣብ ሙሉእ ሆላንድ ሕጂ ክሳብ 12,500 ወለንተኛታት ኣለዉ ኣብዚ ትካል እዚ። ኣብ ዝኾነ ንእሽተይ ከተማ ርከብ ካብዚኦም 12,500 90% ወለንተኛታት እዮም። 10% ጥራይ እቶም ሞያውያን ኮይኖም ብላዕሊ ኩሉ ምምሕዳራት ዘካይዱ ዓበይቲ ሰብ ሞያ ማለት እዩ። ወረቓቕቲ ዘለዎም ብዙሕ ክእለታት ዘለዎም። እቶም ዝተረፉ ስለምንታይ እዮም፣ ኣየኖት እዮም እቶም ወለንተኛ እንተኢልካ መብዛሕትኦም እታ ዓንተወይ ትገልፆ ነበረት ራሄል ተመክሮ ንክወስዱ ዋላ ተምሃሮ ኣብኡ ይመፁ። ከምኡ እንዳተማሃሩ ከለዉ ወይ ዩኒቨርሲቲ ወዲኦም ድዮም ካብ ጠጠው ዝብሉ ንወርሒ ትኹን ን2 ወርሒ ኣብኡ መፂኦም ይሰርሑ ማለት እዩ። ገሊኦም እውን ጠበቃታት ኣለዉ ኣባና ዝመፁ ማለት እዩ። ጠበቃታት እንዳሰርሑ ከለዉ እንደገና ኣብ መዓልቲ ኣብ ሰሙን 2 ሰዓት ዝሰርሑ ኣለዉ። ነቲ ብድሌት ከም ዝሰርሑን ካልእ ከዓ ምስ ሰብ ርክባት ክገብሩ ከም ዝደልዩን። ስለዚ ብከምዚ ክትሪኦ ከለካ ማዕረ ክንደይ ኣገዳስነት ኣለዎ እቲ ብወለንታ ምስራሕ ይረኣየካ። ሓደ ብዙሓት ጥሮታ ምስ ኣተው ኣብ ገዛ እዮም ኮፍ ክብሉ ማለት እዩ። እቶም ኣብዚ ዓዲ ከም ዓድና ኣይኮነን። መብዛሕትኦም በይኖም እዮም። እቶም ስድራ ቤት ገለ የለን። ኣባና እኳ ባህልና ካሊእ ግን ሓደ በይኖም እዮም ገዛ ክኾኑ። በይና በዛ ኮፍ ምባል ጭንቀት ኢኻ ትሕድር፣ እንታይ እዮም ክገብሩ ዝውዕሉ። ስለዚ ሓደ ርክብ ምስ ሰባት፣ ካልእ በቲ ሞይኦም እውን እንተ ደኣ ዝለዓለ ደረጃ ዝሰርሑ ነይሮም፣ ሓደ ማናጀር ናይ ባንክ እንተነይሩ፣ ሓደ ጠበቓ እንተነይሩ፣ ሓደ ከንቲባ እንተነይሩ፣ ሓደ ሚኒስተር እንተነይሩ፣ ኣብ ገዝኡ ኮፍ ተኢሉ ትርጉም የብሉን። ንዑ ብዝያዳ ኣብዚ ዓበይቲ ትካላት ከምዚ ናትና ሕጂ ኣብኡ ኣማኸርቲ ኮኑ ማለት እዩ፣ ብወለንታ። እዚኦም ሕጂ ዓብዪ ስራሕ ንዖም ክብሪ፣ ነቲ ትካል እውን ዓብዪ ክስታይ ይገብርሉ ማለት እዩ፣ ብዘይ ወፃኢ ብዘይ ገንዘብ። ስለዚ ብዙሕ ጥቕሚ ኣለዎ። ከም ውልቂ ጥቕሚ ኣለካ ንዓኻ፣ ምስ ሰብ ትራኸብ፣ ሌላ ትገብር፣ ካልእ ሒዝካዮ ዝፅናሕካ ፍልጠት እውን ተማዕብሎ ማለት እዩ። ብኸመይ ተማዕብሎ? ቤት ትምህርቲ ከድካ ዘይኮነ ሓደሽቲ መንእሰያት ክትላለ ኢኻ፣ ካብኦም እውን ክትመሃር ኢኻ። ነዊሕ ዓመታት ዝወሰደ ኮይኑ ትምህርትኻ፣ ንስኻ ብወለንታ ክትሰርሕ ከለኻ እውን ሓድሽ ዝኸይድ ዘሎ ምዕባለታት ንስኻ እውን ትመሃር። ከምዚ ካብ በዓል ራሄል ዓይነት ክመሃር ይኽእል እዩ። ሕጂ ሓደ ነዊሕ ኣብ ጡረታ ዝኣተወ ከምቲ ናታ ሞያ ዘለዎ ካብ ገዝኡ ኮፍ ዝብል እንተ ደኣ ኣብዚ ትካል ናይ ፍናን መፂኡ ብወለንታ ሰሪሑ ዝያዳ ክምዕብል እዩ ማለት እዩ። ሓደ ናቱ ተመኩሮ የካፍል ነቲ ትካል፣ ካልእ ከዓ ንሱ እውን ይኸስብ፣ ይመሃር፣ ይምዕብል፣ ካልእ እውን ርክባት ይገብር ከምቲ ትገልፆ ነበረት እሞ ብዙሕ ረብሓታት ኣለዎ። ስለዚ እቲ ናይ ወለንታ ስራሕ ግን እንታይ እየ ዝብል ኣነ ሕጂ እቲ ናተይ ፃዕሪ እውን እቲ ዘካይዶ ወይ እቲ ዝቦ ስልጠናታት ነዞም ሓደሽቲ ንሕና ሒዝናዮ ዝመፃና ባህሊ ልምዲ ክብርታት ኣሎ ኣብ ሃገርና ማለት እዩ። ኣብ ምዕራብ ኤውሮጳ ምስ መፃና ግን እቲ ሒዝናዮ ዝፀናሕና ኣብዚ ከመይ ነተግብሮ? ኣብ ኤውሮጳ መፂኡ ሓደ ሰብ ከምዚ ክትብለና ዝፀንሐ ብወለንታ ስራሕ ኢልካዮ ፈፂሙ ሰብ እንታይ እዩ ብወለንታ እውን ኣይርድኦን ኣሎ ክሳብ ሕጂ ሓቂ ዘረባ። ከም ሲሳይ ዝበለትና ደፊራ ኣብቲ ናታ ትካልሲ 30 እንተ ደኣ ሃልዮም ደቂ ካልእ ሃገር ስለምንታይ እሞ ሓደ ዜጋና ዘየሎ? ምክንያቱ ብወለንታ ምስራሕ ዓቢ ትርጉም ስለ ዘይሃብናዮ እዩ። ተስፋ ገብር ግን በዚ ሎሚ ዝተዋህበ ኩሉ መግለፂታት ማዕረ ክንደይ ብወለንታ ምስራሕ ንዓኻ ይኹን ነቲ ንነብስኻ ንምምዕባል ሓጋዚ ምዃኑ ውሕዱ እዚኣ ሒዝና ንኸይድ ኣለና እሞ ከይንወሓልኩም ኣብ ካልእ ግዜ ብዛዕባ እዚ ክንዛረብ ንኽእል፣ ግን በዚኣ ብሓፃራ እዚኣ ክገብር ይቐኒየልና። ገንዘብኩም ኣቶ ታደሰ ብጣዕሚ የቐንየልና። ሰዓትና ቁሩብ ትኸደና ኣላ እሞኒ ሓደ ክልተ ሰለስተ ደቂቕ እንደለዋና። ክቡራት ተዓዘብትና ኣብ ኩሉ ዓለም ዘለኹም ርሑስ በዓል ልደት ድዩ ዝበሃል፣ ርሑስ ሓድሽ ዓመት፣ ሰላምን ራህዋን ቅሳነትን ዘለዎ ይግበረልና። ብናይ ኦብቪየስሊ ናይ ክሪስማስን ናይ ሓድሽ ዓመትን ዝመፅእ ዘሎ ሰሙን፣ እዘን ክልተ ሰሙን ኣየለናን። ድሕሪ ሓድሽ ዓመት የራኽበና። Merry Christmas and Happy New Year። ቴሌፎንና ዓፂና ኣለና። ኩሎም ዕድል ክህብ እየ ኣለኹ ጆኻ። እዋ ኣብዚኣ ናይ ክስታይስኒ ኣብዚ ናይ ትምህርቲ የብልናን የጨነቐና እዩ ኩሉ ግዜ እዞም ሕጂ ዝመፃና ማለት እዩ። ምስ ናተይ ወለዶ ካባይ ንታሕቲ ዘሎ ተማሂርና ኢና 12 ግሬድ ኣብ ኤርትራ ገለ፣ ግን እዚ 12 ግሬድ ሲ ትምህርቲ ኢኻ ወዲእካዮ እምበር ብዙሕ ፍልጠት ሲ የብልካን። ኣነ ሓቂ ምዝራብ ድፈቱ። ኣብዚ ክመፅእ ከለኹ ኣነ ሲ ተሸጊረ ነይረ። I think ሲሳይ ትህሉ ትኸውን፣ I don't know። ሲሳይ ከማን ኣፕሊኬሽን ፎርም መጀመርያ ክንመፅእ ከለና በዓል በላይ የሴፍ ሽሙ ነይሩ፣ እሶም ድሕግዙና ነይሮም መጀመርያ ክንመፅእ ከለና ኣብዚ ዓዲ ነቲ ፎርም ክገብር፣ እቲ ናይ ረፊጂ ፎርም ክገብር ማለት እዩ። ስጋብ ከምኡ ኢና ንኽእል ነርና ዋላ ሓንቲ ነገር። ግን ክኽእሎ እየ እንድሕር ኢልካ፣ እንድሕር ክኽእሎ ኣለኒ ክመሃር እየ እንድሕር ኢልካ ግን ክትቅይሮ ትኽእል ኢኻ። ካብ ሰብ ኣፕሊኬሽን ፎርም ንዓይ ዝመላለይ ዝነበሩ በዓል ሲሳይ፣ በዓል እቲኦም ዝነበሩ በዓል ኣቶ በላይ ገለ ኣሎ፣ በዓል ዮሴፍ ዝበሃል ሳንራይዝ ዝሰርሕ ነበረ። I don't know ዝክረ ዲኺ ሲሳይ ትፈልጦ? Anyway ሲሳይ በዓል ናተይ እንግሊሽ ከመይ ከም ዝነበረ መጀመርያ ክመፅእ ከለኹ ኢና። ናተይ ዝኸበድ ነይሩ እንታ ሳብ ሓወይ። እወ እወ፣ ግን ኣትሊስት እቲ ኣካዳሚክስ ደሓን እየ ክስኸ ክትመፅእ ከለኻ። Of course, yeah. ሕጂ እንታይ ንሕና ግን ኣብ ክንመፅእ ከለና ካብ ሚሊታሪ ኢና መፂና። ሕጂ እቲ ናይ ኣካዳሚክ ኮምፒውተር ገለመለስ ኣፍልጦስ ኣይነበረን ሓቂ ምዝራብ። Of course, እቲ ቴክኒካል፣ yeah. ንምንታይ ደምፆ ዘለኹ ግን ኣለዉ ከምዚ ከማይ ክከኣል ኣይክእልን ኢሎም ድሓስቡ ናተይ ኣዕሩኽተይ መሓዝተይ ካልኦት ብዙሓት ከ ኣለዉ ዝፀዓሩ ከምዚ ከማና ከዓ ብዙሓት ከዓ ለውጢ ገይሮም እዮም። ሕጂ ኣነሲ ካብ ኣፕሊኬሽን ምፅሓፍ ሓሊፈሲ ናተይ ሊስ ናይቲ ሾፒንግ ሰንተር ክገብሮ ከለኹ ጠበቃ ይሓስኩን ባዕለይ ናይ ገዛ ርእሰይ ጠበቃ ነይረ። So ክንደይ ዲፈረንስ ገይረ ኣለኹ ማለት እዩ። ሕጅስ anything is possible። እንድሕር ክገብሮ ኣለኒ እንድሕር ኢልካ is possible። ምክንያቱ ኣነ ገንዘብ ስለ ዘይነበረን ሽዑ ንጠበቃ ሽሕን ገለመለን 2,000ን ገለመለን ክኸፍል ኣይክእልን እየ። So I have to ስራሕ ወዲየ ምስ መፃኹስ ንዑ ከንብቦ ሓድር ነይረ ነቲ ሊስ እቲ terms and conditions ገለመለ ሪፈረንስ እናረኣኹ ኦንላይን ጉግል እናገበርኩ ኣበየናይ ከጋግዩ ንኽእል ኣየናይ ክጥንቀቀሉ ክእል ሪሰርች እናገበርኩ እየ ገይረዮ። ብዙሕ እዩ፣ ዓብ ነገር እዩ ነቲ ሰብ ዝፈልጦ ግን ክኸውን ይክእል እዩ። ክኸውን ዘይክእል ነገር የለን። ንውፃእ፣ ንንቀሳቀስ፣ ነንብብ፣ ሪሰርች ንግበር። መዓት ሚንስ ኣለና ኣብዛ ዓዲ። እዚኣ ክብሎም ደሊ ነቶም መንእስያት ነቶም ኣሕዋተይ ደንቆሮ ገለ ኢልካ ኣይትሕሰብ። ካባይ ዝገድስ ሰብ ኣይነበረን። ኣጥፊኻ ጥፋእ ኣስመራ ከለኹ ግን ኩሉ ነገር ክትቅይሮ ትኽእል ኢኻ። ኣይንሰከፍ ማለት እዩ። ኣምላኽ ክህበና ከሎ ብሬን ብጣዕሚ ማለተይሲ it's machine እንድሕር እስኻ ሂብካያ ስራሕ ትገብር እያ። So ክመሃር እየ ተልካ ቋንቋ ክፈልጥ እየ ትብል ትኾንካ እቲ ቱል እቲ መሳርሒ ስለ ዘሎ እንድሕር ተጠቂምካሉ ደን ክትፈልጥ ትኽእል ኢኻ። ቋንቋኦም ፈሊጥና ኣይመፃናዮም ግን ናይ ባዕልኻ ኒሕ እንድሕር እዚ ትምህርቲ ክኸይድ ስራሕን ትምህርትን ብሓንሳእ ክኸይድ ይኽእል እዩ። ስራሕ ጥራሕ ወይ ትምህርቲ ጥራሕ ክኸውን የብሉ። እንድሕር እንተደሊኻ እንዲያውም እቲ ኢምፖርተንት ቁርተይ ስራሕ እንዳገበርካ ደን ጅባኻ ገንዘብ ኣለካ ብሓደ ጎኒ ከዓ ትምህርቲ እንዳተምሃርካ ናይ ምሸት ትምህርቲ ኣሎ ኢሶል ኮይኑ ካልእ ንግሆ ኣሎ ናይ ምሸት ድሕሪ ፋዱስ ኣሎ። So ንዓኻ ዝጥዕመካ ገርካስ ክትመሃር ትኽእል ኢኻ። ኢቭኒንግ ክላሳት ኣሎ። There is plenty ኣብ ዝኾነ ሲቲ ከድካ። ሕጂ ሲ እቲ ሕብረተሰብና ሲ ክርድኦ ዘለዎ ሲ ኩሉ ክተካይዶ ትኽእል ኢኻ። ካብ ዜሮ ተበጊስካ ከዓ እዚ this is the land of opportunity ይበልዎ። It's possible። ሎሚ ዝለኻ ፅባሕ ንጎ MP member of parliament ክትከውን ትኽእል ኢኻ። ድኻልኣካ ሰብ የብልካ። ንስኻ እንድሕር ደሊኻ if you aim high እቲ ኤም እንድሕር ላዕሊ ኮይኑ then nothing stop you, you know ትኽእል ኢኻ። Possibility ትደፍሮ ኣለካ፣ ደፊርካ እተዎ ኩሉ። Yeah, just jump። ወይ ክትጥሕል ኢኻ ወይ ክትወፅእ ኢኻ። Yeah, there's nothing, you don't lose anything at the end። ኮፍ ተልካ እኮ እቲ ኮምፎርታብል እዩ። ኮምፎርታብል ትኾንካ ከዓ ኣይትዓብን ኢኻ። ትፈርሕ ፍርሒ ኣለካ ኮንካ ንቕድሚት ክትከይድ ኣይትኽእልን ኢኻ። ግን ዋላ ፈሪሕካ እንድሕር ኬድካዮ ግን ሓደ እታ ፍርሓኻ ክተልግሳ ኢኻ፣ ካልኣይ ነገር ከዓ maybe ክትከስብ ኢኻ። ክኸስብ ኢልካ ክትሓስብ ክትክእል ኣለካ። እቲ ክሳራ ጥራሕ ኣይትርኣዮ። ክሳራ ከዓ የብሉን ከዓ፣ I don't think so። ማለተይ ሲ ጌጋ ክትገብር ትኽእል ኢኻ፣ ግን ካብታ ጌጋኻ ተማሂርካ ከዓ ን-next time ተመሓይሻ ኢኻ። ናይ ብሓቂ ሳምሶም ሲሳይ ናይ ብሓቂ የቐኒልና። ራሄል ሓፍተይ ዕድሜና ኣኽቢርኩም ንስኺ ኣብዚ ሎመዓንቲ ምሳና ምስታፍኪ ናይ ብሓቂ ኢና ነመስግነኪ። ምኽንያቱ እንታይ እዩ ዘርኢ፣ ዕድለኛታት እዮም እዞም ሕጂ ድመፁ። ከምዚ ሳሚ ድበሎ ቋንቋ ትኺሎም ስፔሻሊ ካብ ዓድና ክመፁ ከሎ ሚሊታሪ ገለ መለ ብሕልፊ ክመፁ ከለዉ ሲ ዋላ እቲ ሚሊታሪ ይምፅስ ባሕርን ገለን ጥሒሶም ክመፁ ከለዉ ቋንቋኻ እውን ጠፍኣካ እዩ። ንሓቂ ክንዛረብ እንተኮይንና ማለት እዩ። ብልክዕ ነድንቆም እየ፣ ምሻሎ ከም መፂኦም እውን ንፉዓት ምዃኖም ሓርኮትኮት ምባሎም ብጣዕሚ ግን እንታይ ደኣ ከምዚ ሳይ ዝበለቶ ከዓኒ ኣይንሕመቕ፣ ንድፈር፣ ንሕተት። ዕድለኛታት ኢኹም። Finan.org.uk ኣለዉ ቮለንቲር መዓት ክሕግዝኹም ድኽእሉ። ንሲቪ ድዩ ንስራሕ ምእታው ድዩ ንገለ ድዩ ሲ ዋሲ ኩላህና እውን ኣለና። ፍናን ጥራይ ደይኮነስ ኩላህና በብወገንና ኣለና። ኣነ ዘይፈልጣ እንተኮይነ ክሓትት እየ ንሲሳይ፣ ንሳምሶም፣ ታደሰ፣ ንካልእ እውን ክሓትት እየ። ከምኡ እንዳበልና ከዓኒ ኢና ክነሰጉም ንኽእል፣ ክንምዕብል ንኽእል። ንዓና ጥራይ ከዓ ደይኮነ ክንሓስብ ዘለና ንደቅና መፃኢ እንታይ ክኾኑ እዮም፣ እንታይ ኣጣጢሕናሎም ክንፀንሕ ክንክእል ኣለና፣ እንታይ እቲ ሕማቅ ሕማቅ ነገራት ሲ ኣልጊስናስ ኣሊና ክንፀንሓሎም ክንክእል ኣለና እብል ኣነ ኖ። እምበኣርከስ ሰዓትና ከይዳ ኣላ እሞ ንቁሩብ ደቃይቕ ኣብዚኣ ከዓኒ እዚኣ ራሄላ እቲያ ናይ ኣብኡ ከሎ ውስኽ ከነብለላ ስኒ እምዚ ሕጂ ፍናን ኣሎ። ፍናን ናይ መጀመርያ maybe ኣብ ሎንደን ዲኹም ዘለኹም ፍናን? ራሄላ? ኩሉ ዲሊቨሪ ንገብሮ ኦንላይን እዩ። So at the moment ብኮቪድ ኣለዉ፣ ግን ኮቨንትሪ ቮለንቲርስ ኮቨንትሪ ኣለዉ፣ ኣብ በብቦትኡ ኣለዉ። ግን እቶም ሰርቪስ ዩዘርስ are from everywhere in England, even ካብ ሆላንድ ኣለዉ፣ ካብ ንላንጉጅ ክመሃሩ፣ ካብ ኤምፕሎይቢሊቲ ክመሃሩ፣ ካብ እስራኤል ድውሉ እዮም፣ ይኣትዉ እዮም። So it's online. So everybody is welcome. IT skills ኣሎ፣ computer technical skills ዝገብሩ እዮም፣ ቋንቋ ኣሎ፣ መዓት ናይ ኣካውንቲንግ ኣሎ፣ በብዓይነቱ ናይ ኮንስትራክሽን ግሩፕ ኣለዉ። So for anyone ኣብዚ ገለ ጀሚሩ ክውድ እንተደልዩ ናይ any idea, any support, ፍናን is a good organization. ኪዱ ተመዝገቡ። ሰርቪሳት ኣብቲ ዌብሳይት ተፃሒፉ ኣሎ፣ just register ግበሩ። It's a good one. ሓንቲ ክውስኽ ድደሊ ኣነ ነቶም ንኣሽቱ፣ I suppose ጆብ ሰንተር ክትኣትዉ ከለኹም መጀመርያ remember እታ ሓደ ሪስፖንሲቢሊቲ ኣለዎም እዩ፣ ኦብሊጌሽን ደይኮነ ሪስፖንሲቢሊቲ፣ ሳም ሪስፖንሲቢሊቲ ኣለዎም። ኩሉ ግቡእካ ደይኮነ ግን እቲ ብንእሽተይ ቋንቋ የብለይን እሞኒ ቋንቋ መጀመርያ ክገብር እየ ክትብሉ ትኽእል ኢኻ መጀመርያ ምስ ኣተኻ። So don't be scared ክትሓቶም። ኦኬ፣ ቋንቋ ክመሃር ኣእትውኒ፣ ቮለንቲር ኣእትውኒ እንተኢልካዮም ንሳቶም መዓት ሊንክ ኣለዎም፣ ከእትዉኻ ክእሉ እዮም። ኢንሰንቲቭ ናይ ጋቨርንመንት እዚ ናይ ኣፕረንቲስሺፕ ኣለዎም፣ ኤምፕሎየር ኤንጌጅመንት ኦፊሰርስ ኣለዎም ከእትዉኹም ትኽእሉ። እዚ ደልየ ኢልኩም ኮሚትመንት እንተልኢልኩም እዞም ጆብ ሰንተር ኣድቫይዘርስ፣ the coach፣ እንተ ድሌትካ እንተሪኦም፣ ክትፍትን እትደሊ እንተደሊኻ እንተሪኦም ጎዮም እዮም ደእትዉኻ። ንምንታይ? ታርጌት ናይ ባዕሎም ኣለዎም እዩ። ኦኬ። They have to tick the boxes, yeah. So it's good. And ኣብዚ ዓዲ the worst thing they say, where there's a will, there's a way. እንተ ደሊኻ ገለ ነገር ኣብዚ ኩሉ ክትረኽቦ ትኽእል ኢኻ። እምቢ ድብለካ ሰብ የለን። ንድሕሪት ክትተርፍ ንባዕልኻ ኢኻ ክተትርፍ። ንምንታይ? You're not willing to try. ደፊርካ ስኒ ኩሉ ፈቲንካ እንተ ኣብዩካ ኣብዩካ። ግን እንተ ናይ ድሌት እንተልዩካ፣ እንተ ደፊርካ ፈቲንካዮ ኩሉ ሻዕ ትስዕር ኢኻ። ንምንታይ? እቲ ድሌት ባዕሉ it will take over. ኦኬ፣ እቲ ድፈሩ እየ ድብል ኣነ። ደፊርካ ምእታው፣ እቲ ቋንቋ ደፊርካ ምፍታን ከይሓፈርካ ማለት እዩ። ኣብ ሓበሻ ምስ ሓበሻ ጥራሕ ምእካብ ድማ ሓሓንሳእ ኣይጠቕመካን እዩ። ውፅእ ኢልካ ድማ ምስቲ ሶሳይቲ ሚክስ፣ ምስኦም ናይ ግድን ክትዘራረብ ስለ ዘለካ ነቲ ቴምፕራመንት ናይቲ ዓዲ ክትፈልጦ ኣለካ። ንምንታይ? ኣብ ስራሕ ምስ ኣተኻ ምስ ሓበሻ ኣይኮንካን ክትሰርሕ፣ ኣንለስ ናይ ሓበሻ ካምፕኒ እንተኣቲኻ ምስቶም ፃዕዱ ምስቶም ፀለምቲ ኢኻ ትኣቱ ዘለኻ። So ጠባዮም ክትፈልጦም ኣለካ። ንምንታይ? ከማና ኦኬ፣ ምሳኻ ኣይኮኖም ክመሳሰሉ ዘለዎም፣ ንስኻ ኢኻ ምስኦም ክትመሳሰል as a new employee ማለት እዩ፣ ስጋዕ ዝፈልጡኻ። መብዛሕትኡ ግዜ ሓበሻ ኣብ ስራሕ ከእቱ ከለኹ ኣነ ኮምፕሊመንት እምበር ኮምፕሌንት ረኺበ ኣይፈልጥን እየ። I think ሳሙኤል ኢልዎ ኣንተወይ፣ ሓበሻ ጠባዩ ፍተው እዩ፣ ደፊሩ ሓገዝ ኣይሓትትን እዩ። ንሳ ጥራሓ ንድሕሪት ኦር ደፊሩ እዚኣ ክፍትን ኣይብልን እዩ። ንሳ ጥራሓ ሳምታይምስ ንድሕሪት ተትርፎ። ሓደ ኤምፕሎየር እንታይ ኢሉ፣ ካብተን ኣዋልድ ናይ ኤርትራውያን፣ ኖ፣ ካብቶም ኣወዳት ናይ ኤርትራውያን ናይተን ኣዋልድ ደፍራ ብል። እሳተን ደፊረን ቀልጢፈን እየን። ኤርትራዊ ኣብ ካምፕኒ ክኣቱ ከሎ ቀልጢፉ ይዓቢ። እቶም ኣወዳት ይኮርዑ ድዮም? ሓጂ ሓጂ ኩርዓት። ደይ ምሕታት ግን ንፍዓት ሪላየብል ዝኾኑ ድማ ንሳቶም እዮም። ኦኬ ሳሚ፣ ሶሪ ራሄል፣ ሰዓት እናኸደና እንዲ። ሳሚ፣ ኢድካ ጠቢልካ ኣለኻ፣ እንታይ ትምልኦ ነገር ኣሎ? ያ፣ እቲያ እንታይ ብዛዕባ ናይ ኢምፕሎይመንት ገለመለ ተዛሪብና ኣሎ፣ መዓልቲ ፅቡቅ እዩ። እቲ ዝዓበየ ሕጂ ኣብዚ ክትሪኦ ከለካ ኣብ ኢሮፕ ኣብ ኩሎም ሕብረተሰባት፣ ኣብ ናይ እስራኤላውያን ተሪኢኻዮም፣ ኣብዚ ናይ ሂንዲ ፓኪስታን ተሪኢኻዮም፣ ኣብ ፃዓዱ እንድሕር ሪኢኻዮም እንታይ ዝበሃል ኣሎ፣ እዚ ግሩፕ ኢኮኖሚክስ ዝበሃል ኣሎ። እዚ ግሩፕ ኢኮኖሚክስ ማለት ገንዘብካ ስኒ ካብ ናትካ ዓሌትካ ይወፀት ክንደይ ግዜ ትዘውር ኣብ መንጎ ዓሌትካ ማለት እዩ። ሕጂ እቲ ግሩፕ ኢኮኖሚክስ ኣንሕና ገንዘብ ምስ ተቐበልናዮ ደሞዝና ኣብ ካልእ ዜጋ ኢና ነጥፍኦ። ኣብቲ ውሽጢ ናትና ዜጋ ግን ከም ነጥፍኦ ከም ዘለና ብዙሕ ዳርጋ ትምህርቲ የለን ኣብ ሕብረተሰብና። ድሕር ንዓይ ሕጂ ኣባይ ዝመፀ ገንዘብ ኣብቲ እናፀለምቲ ዘሎ መወሳይድ ዘሎ ኣብኡ እየ ድሕሽሽ። ኣነ ክገዝእ ከለኹ መብዛሕቲ ገንዘበይ ኣብቲ ናትና ኣብ ኮሚኒቲ ካይጠፍአ ክወፅእ ኣይደልየን እየ። ኣብ ኮሚኒቲና ዘየለ ነገር ጥራሕ እየ ዝገዝኦ ወፅአ ማለት እዩ። ሕጂ እዚ ግሩፕ ኢኮኖሚክስ ዝበሃል ነቲ ሕብረተሰብ ናትና ኣብዚ ዓዲ ስፔሻሊ ናይቶም ናቶም ቢዝነስ ዘለዎም ሰባት ካብ ሕብረተሰብና ሓገዝ ኣይረኽቡን እዮም። ከምዚ ሕጂ ናትና ቢዝነስ ኣብ ኤርትራውያን ወይ ካብ ሓበሻ ዝተመርኮሰ ቢዝነስ ኣይኮን ናተይ፣ ኣብ ኢንተርናሽናል ድዩ ንኩሉ ዜጋ ዘካፈለ። ግን ብዙሓት ከ ኣለዉ ናይ ኣሕዋትና ከዓኒ ኣብ ናይ ኣባና ዝተመርኮሰ ቢዝነስ ገብሩ እሞ ከምቲ ዝድለ ሳፖርት ኣይረኽቡን እዮም። ሕጂ ናትና ሬስፖንሲቢሊቲ እዩ ነቲ ናትና ዓሌት ዘሎ ቢዝነሳት ሳፖርት ክንገብሮ። ምክንያቱ ንሕ ሳፖርት ጌርናዮ እሱ ክዓቢ ስለ ዝኾነ እቲ ኢምፕሎይ ዝገብሮ ወዲ ዓዲ። ሕጂ ናይ ኢምፕሎይመንት ኦፖርቹኒቲ ከዓ ንኸፍት ኣለና። ፎር ኤግዛምፕል ናተይ ሕጂ 12 ሰብ ኣለውኒ። ካብቶም 12 ሰብ እቲኦም ሽዱሽተ ሓበሻ እዮም። እቶም ካልኦት ሽዱሽተ ከዓ ካልኦት ዜጋ እዮም። ባላንስ ትገብሮ ማለት እዩ። ሕጂ ናይ እንድሕር ናትካ እቲ ናትካ ገንዘብካ እንድሕር ኣብቲ ናትካ ኢንቨስት ዘይትገብሮ ኮንካ መብዛሕትኡ ግዜ ግዙእ ወይ ከዓ ብፍቶት ናይ ካልኦት ዓሌት ኢኻ ክትግዛእ ማለት እዩ። ሶ ኣነ እዚኣ ንኩሉ ሰብ ከም ሓበሬታ ማለት እዩ። ሌትስ ሰንተር ኣወር ናትና ፎካስ ኣብቲ ናትና ግሩፕ ኢኮኖሚክስ ክንፀቕጠሉ ክንክእል ኣለና። ሕጂ ሓፍትና ራሄል ኣላ፣ ኣቶ ታደሰ ኣለዉ፣ ሲሳይ ኣላ፣ ራሄል ኣለኺ፣ ኩላና መፂና ዘለና ኣብዚኣ እንታይ ነቲ ኮሚኒቲ ናትና ሳፖርት ክንገብሮ ኢና። ዋይ ናትና ስለ ዝኾነ ምሽ። ሶ ሓሳብና ጥራሕ ኣይኮናን ከነፍስስ ዘለና፣ ገንዘብና ኮላይ ኣብቲ ናትና ዓሌት ከነጥፎ ክንክእል ኣለና። እዚኣ ናይ መወዳእታ ናተይ ክስታይ ማለት እዩ። ናይ ብሓቂ ኣብዚኣ ክውስኸልካ ሳሚ ሓወይ፣ ናብ ካልእ ክስታይ ደኣ ሜስና ንውስኽ ኣለና እምበር፣ ኣነ ኮሻ እንታይ ብል ማዘረ ዓባይ እያ፣ ኣክቹዋሊ ዓባይ እንታይ ትብል፣ ዋእ ምብልዕ ምብልዕ ሓዊ ክብልዓዮ ትብል ነይራ። እዛ ምስላ እዚኣ ብል ነይረ። ደሓር ግን ኣብዚ ምስ መጻእኩ ከም ዝበልካዮ ሓቅኻ ኢኻ። ምክንያቱ ስክፍታ ዝበሃል ቀዳማይ ነገር ጠጠው ክብል ኣለዎ ኣባና። እዋእ መጀመርት እዞም ሕጂ ብምንታይ ከምኡ ድብል ዘለኹ ከዓኒ ታክሲ ድራይቨርስ ዝህልው ሓበሻ እሞኒ ሓበሻ ምስ ዝሪኡኻ ምስ ቆልዑ ገለ ምስ ረኣዩ እንታይ ይገብሩ? እውይ ኖ ኖ ደሓነይ ደሓነይ ንመጀመርታ ግዜ እንዲና ነብፅሓ ዘለና። ኖ ተብፅሓኒ ኮንካ ኣለኻ፣ ኦርደር ገይረ መፂኻ ፒክ ጌርካ ንካብታ ናተይ ደዎ ትኸፈል። ምክንያቱ ንካልእ ዓሌት ትኸፍል ኣለኹም እዛ ሳሚ ዝበልካያ ማለት እዩ። ዋይ ነቲ ሓወይ ደኣ ደይከፍሎ ብታክሲ ዋይ ብጥርሑ። ሕጂ ተማልኣኒ እንተኢለ እወ ሕራይ ፅቡቅ ወይ ኣተሓሳቢ ሓወይ ተማልኣኒ እንተኢለካ ተማልኣኒ እያ ኖ ንኸፍለካ ኣይኮንኩን ማላእ ድሓደ ዝኸውን ኦኬ ወይ ከዓ ክማልኣክ ንዕና እንተኢልካ ደሓን ሕራይ። እዛ ኦርደር ጌርካ እንተ ደኣ መፂኹም ግን ብታክሲ ድዩ ብገለ ድዩ ኖ ኖ ደሓነይ ገለ ዝብል ነገር ክትገድፎ ኣለኩም። ምክንያቱ መዓስ ደኣ ኢና እሞ ክንምዕብል ደኣ? ሓቀይ ዶ? ኣነ ብከምኣ ብል ኖ። ሕጅስ እታ ምብላዕ ምብልዑ ሓዊ ይብልዓዮ ነገርሲ እዚኣ ከም ምዃናስ ሕጂ ተረዲኣትኒ ኖ። ሕጂ ብዙሕ ግዜ ብከምኡ በኣስ ኣነ ባዕለይ ማለት እዩ። ምክንያቱ እንታይ ብል ኖ ሕጂ እንታይ ክገብር ዘምጥ ኣብዚ ዓዲ ደሓን ኣፕ ኣምፂኦም ኣለዉ ኖ። እንተ ደኣ ድውል ኣቢልካ ሕጂ ሰዱለይ ምሽ ድራይቨር ሓበሻ እንተኮይኑ ኣይቐበሉን እዮም ኢለ ቀልጢፈ እንታይ ገብር ድውል ኣቢለ ብካርደይ ክኸፍል ክእል ዶ ብሎም። ምክንያቱ ገዛ ምስ ኣብፅሑኒ ክበኣስ እየ ምስ ኣሕዋተይ። እሶም ከዓ ድሕር ክንደይ ረኪብናከ ሕጂ ኣብፂሕናክ ምስ ቆልዑ ገለገለ ክብሉ እዮም። ናይ እወ ግን ስራሕካ እዩ። ስራሕ ስራሕ እዩ። ስራሕ ስራሕ እዩ። ኣብ ስራሕ ፀወታ የለን። ሕጂ ከምዛ ሳሚ ሓወይ ዝበልካ ናይ ብሓቂ ኣነ እድግፋ እየ። እወ ነቲ ሬስቶራንት ዝኸፈቱ ስፖርት ክትገብሮም ኣለካ። እንዳቐምጠምቲ ነቲ ዝተፈላለየ ቢዝነስ ዝተኸፈተ ሲ ንስኻ ስፖርት ከድካ ተደይ ንሕና ኢና ባህልና ንፈልጦ፣ ንሕና ኢና ከመይ ካልኦት ድና ሒዝና ክንከይድ ነቲ ናህና ሬስቶራንት ድዩ ገለ ድዩ ኣለካ ሙሽ ስራሕ ድዩ ብገለ ሲ ስፖርት መግበሪ መካኒዝም ክንፈጥር ኣለና። ነንሕድና እንድሕር ደይተሓጋጊዝና ሲ ካልእ ዓሌት ክሕግዘን ኢለ ክፅበይ የብለይን። ብጣዕሚ በቃ ክቡራት ተዓዘብትና ብጣዕሚ የቐንየልና። ኣቶ ታደሰ ኣብዚኣ ትውስኾ እንታይ ኣላ? ምክንያቱ ደሓን ሕደሩ ክንብሎም ብዙሓት ተዓዘብትና እኮ እንዳደኸሙ እዮም። ራሄል እውን ደኺማ እያ ትመስል ዘላ ሕጂ። እንታይ ነዚኣ ትውስኾ? ይውዳእ ኣሎ። ዝውስኽ የብለይ። ካልእ ግዜ እውን ራሄል መፅያ ንሓድሽ ዓመት ማለት እዚ መጨረሻ ሕጂ ዘምፃኽኖ ናይ ስክፍታታት ንሱ ግምት ኣእቲኻ ተወሳኺ ክስታይ ክንዛረበሉ እምበር ዓቢ ርእስቲ እዩ ዝትብልዮ ዘለኺ። ስለዚ ተስፋ ገብር ንዓመታ ምስ ፍናን ከዓ ክራኸብ እየ ማለት እዩ። ሓዊ ፍናን ተስፋ ሕጂ ቀጥታ ምስ ፍናን እውን ክራኸብ እየ። ፅቡቅ ዕድል ረኪበ ማለት እዩ። የቐንየለይ። እሞ ተዓዘብትና፣ you welcome። ናይ ብሓቂ ራሄለይ፣ ካብ ልቢ ኢና ነመስግነኪ። ካባይ ጥራይ ዘይኮነስ ካብ ሙሉእ ማህፀን ግሩፕ ማለት እዩ። ሳሚ ሲሳይ፣ ቃላት የብለይን መግለፂኹም። ኣቶ ታደሰ፣ ቃላት የብለይን ንመግለፂኹም። ምክንያቱ ብጣዕሚ፣ ሰላመይ እውን ኣላ እንድያ፣ ግን ባዕልና ነንሕድሕድና እንተዘይተሓጋጊዝና ወላ ሓደ ዝሕግዘና ሰብ የለን። ባዕልና ነንሕድሕድና ኣጆኹም እንተዘይተባሂልና ወላ ሓደ ሰብ ድብለና የለን። እሞ ካልኦት ዜጋ ካልኦት ዓሌት ትርእይዎም ኣለኹም። መደብና ክንዓፁ ስለ ዝኾንና ርሑስ ሓድሽ በዓል ልደት፣ ርሑስ ሓድሽ ዓመት፣ ሰላምን ራህዋን ቅሳነት ግበረልና። ኣሜን። Merry Christmas and Happy New Year ብእንግሊሽ ተደሊኹም፣ ብዓረብ ተደሊኹም ከዓ كل عام وأنتم بخير እንዳበልና ድሕሪ ሓድሽ ዓመት ኢና ክንራኸብ። ካብ ሙሉእ ግሩፕ ማህፀን ቻው እንዳበልናኩም ድሕሪ ሓድሽ ዓመት የራኽበና ንብል ማለት እዩ።